ሰላም ሰላም ሄኒ። ሰላም ድዩ? ሚት ጌርካ ኣለኻ። ድምፂ ወስኸላ፣ ይስማዓኒ ኣላ። ኦኬ፣ ሕጂ ይስማዕ ኣለኹ? ያ፣ ይስማዕ ኣለኻ። ኦኬ፣ ኣራይ ሙት ግበር ሓንሳእ በልሳ። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብልና ኣይጠራጠርን እየ። ንምንታይ? ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ሰላም ሰላም፣ ከመይ ኣለኹም? እምበኣር ናይ ሎሚ ምሸት ኣርእስትና ኳሓልቲ መሲልን መንቆርቲ ዝብል ኣርእስቲ ክንከይድ ኢና። ሰናይ ምክትታል ግበረልና። ስለዚ ብሃይማኖት ኣምሲልካ ኳሓሊ መሲልካ መንቆር እያ ትብል እታ ኣርእስትና ማለት እዩ። ስለዚ ኣብዚ ዝተተኮረ ኣርእስቲ እዩ ዘለና። ዝኾነ ሰብ ከዓ ኣብዚ ክዛረብ፣ ርእይቱ ክዛረብ፣ ሓሳቡ ከቕርብ ሙሉእ መሰል ኣለዎ። ጥራሕ ጸርፊ ዘይፍቀድ እሞ ሰናይ ምክትታል ንዓኹም፣ ሰናይ መደረኻ ንዓይ። ልዮ ክትጅምር ትኽእል ኢኻ። ኦኬ። ኦኬ። ምናልባት እቲ መደብ ደሓን ኣነ ክጅምረልኩም። ቴንክ ዩ። ኩላኹም ማይ ነፍሒ ደሴት ከም ሕጂ ትኣትዉ ዘለኹም ኮፒ ሊንክ ሸር እሞ ግብርብር ኣብልዎ ክሞ ከለኹም ገለ ነገር ግብርግብር ኣብሉ። ነንሽተይ ነንሽተይ። ሕራይ ተኸታተልቲ መደብና፣ ኣብዚ ናይ ሎሚ ምሸት ገለ ኣብ ገለ ገለ ኣርእስቲ ክህበኩም እዮም፣ ካብኡ ተመርኪስኩም ክትቡ መታን መበገሲ ክኾነኩም። ገለ ኳሓልቲ መሲሎም መንቆርቲ ኣቕሽሽቲ እዮም፣ ግን ናይ ኣቕሽሽቲ ቃላት ዘይጥቀሙ ማሕበረ ተሃድሶ እዮም። እንታይ እዮም ዝብሉ? ቀሺ ሓደሲ ንሕናን መንግስትን ሲ ኢድን ጓንትን ኮይንና ኢና ንሰርሕ ኢሉ። ሃየ፣ መንግስቲ ኤርትራ ሲ ብ10 ትእዛዝ ኢና ንምራሕ፣ ስለዚ ብኡ ኻይና ኢድን ጓንትን ኮይንና ንዓይ ኢሉ። ሃየ፣ ስለዚ መንበረ ጵጵስና እንታይ ኮይኑ እዮም ዝብሉ ዘለዉ? ወይ ቀሺ እንታይ ኮይኑ እዮም ዝብሉ ዘለዉ? ምስ ሓራዲ ዶ፣ ምስ ቀታሊ ዶ፣ ምስ ሓደ ከምዚ ዶ ርክብ ዘለዎ፣ እዚ ሃይማኖት ኣይኮነን፣ እዚ ፖለቲካ ኣይኮነን፣ ኣብ ከምዚ ድብል እዩ። ሓደ ኣቦና እውን እንታይ ይብል? ዕድመን ጥዕናን ንመራሒ ሃገረ ኤርትራ ነቢ ኢሳያስ ኣፈወርቂ ኢሉ እያ ትብል። ንዑ ኸዓ ነቢ ኢልዎ ኢልካ፣ ነዚ ዲ ነቢ ተባሂሉ፣ እዚ ዲ ሓራዲ፣ ነዚ ዲ ቀታሊ ኢልካ፣ እቶም ማሕበረ ተሃድሶ ዝበሃሉ ኣብዚ እውን ፕሮፓጋንዳ ቆቢዕ ሰቒሎም ኣብ ርእሲኦም ዘይገበርዎን ዘይተዛረብዎን ነገር የለን። ክትሪኦም ከለኻ መዓርግ ናይ ቅሽነት እዩ ዘለዎም። እንቶ ኣዘራርብኦም ግን ምስ ቅሽነት ዝተኣሳሰር ኣይኮነን። ምኽንያቱ ቀሺ ዋላ ንዝተጋገየ ሰብ እንታይ እዩ ዝብል? ጸሎት እዩ ንሰማይ ዘዕርግ። ብጸሎት ገይሩ ኸዓ እዩ ኩሉ ግዜ ነቲ ዝወርድ ዘሎ መዓት ወይ ነቲ ተፈጢሩ ዘሎ መዓት ከርግእ ዝፍትን። ኣብዚ ንሕና ንሪኦ ዘለና ግን ካህን መስቀል ዝሓዘ ክጻረፍ መጽእ። ኣይትፍረዱ ከይትፍረዱ ስለ ዝብል ክፈርድ ከኣ መጽእ። ስለዚ ሕጂ ካብ ናይ ቀሽነትሲ ናብ ሄኖክ ገጾም ዝወረዱ ይመስሉ። ናብ ዓለም ገጾም ማለት እዩ። ስለዚ ሕጂ እንታይ ኢና ክንብል ንዕኦም መልሲ ክንቦም ኢና ኣንገለገለ ማለት እዩ። ኣጸቢቖም መታን ክሰምዕዎ። ስለዚ ሕጂ እቲ ከም ፕሮግራም ናተይ ሒዝዮ ዘለኹ እንታይ እዩ፣ ኩሉ ግዜ ኣብዚ ኣተኪርኩም ክትብልዎ ነገር እንተሎ ደሓር ኣነ ምስ ወዳእኹ እውን ዕድል ክበኩም እየ። ምናልባት መንግስቲ ኤርትራ ኣየናይ መንግስቲ ኢና ንዛረብ ዘለና ገለ መብርሂታት ክቦም ስለ ዝደለኹ እየ። 10 ትእዛዝ ኣብ መጽሓፍ ቅዱስ ኣሎ። ሓንቲ ቃል ግን ንሎሚ ክጥቀመላ እየ። ንብጻይካ ከም ነብስኻ ኣፍቅር እያ ትብል። እዚ ኣብ መጽሓፍ ቅዱስ ዝተጻሕፈ ብቅዱሳን እዩ። ስለዚ ኣብ መጽሓፍ ቅዱስ ንብጻይካሲ ከም ነብስኻ ኣፍቅር እዩ። ሕጂ እዚ እንታይ እዩ? ኣብዚ ዘለናዮ ዘመን ንብጻይካ ከም ነብስኻ ክተፍቅሮ ከቢድ እዩ። ንምኽንያቱ ዋላ ንመሳርሕቱ እዩ ዘየፍቅር እዞም ዝዛረቡ ዘለዉ ተሃድሶ። ዋላ ነንሕድሕዲኦም እዮም ዘይተኣማመኑ። ንብጻዮም ስትረፍ ብጻይነት ዝበሃል ነገር ከኣ የብሎምን። ሕጂ እቲ ብጻይነት እንታይ ምዃኑ ግን ኣነ ከረድኦም ስለ ዝደለኹ እየ። ኣብ መጽሓፍ ቅዱስ 10 ትእዛዝ ኣሎ። እተን 10 ገዲፍና ሓንቲ ክንወስድ ኢና ሎሚ። ካብተን 10 ንብጻይካ ከም ነብስኻ ኣፍቅሮ እያ ትብል። ኣብ ህዝባዊ ግንባር ከኣ 11 ትእዛዝ እዮም ዝጥቀሙ። ሓንቲ ኣላ ኣብ መጽሓፍ ቅዱስ ዘይተጻሕፈት ግን ብግብሪ ዝዓየዩላን ዋጋ ዝኸፈሉላን ዝተሰውኡላን። ኣነ ክጸንሕ እወ ዘይኮነ እስኻ ጽናሕ ኣነ ክስዋእ ኢሎም በጃ ብጻዮም ንሞት እናረኣዩ ህይወቶም ዝኸፍሉ፣ ኣብ ሓዊ እናረኣዩ ዝጥጠቑ፣ ንሞት ዝቃዳደሙ ኣብ መጽሓፍ ቅዱስ ደሊኹም ኣይትረኽብዎ፣ ኣብ 10 ትእዛዝ ከኣ ደሊኹም ኣይትረኽብዎን ኢኹም። ምኽንያቱ ንብጻይካ ከም ነብስኻ ኣፍቅር እያ። ኣብዚ ግን ከምኡ ኣይኮነትን ኣብ ህዝባዊ ግንባር። እቲ ህዝባዊ ግንባር መን ምዃኑ ክትፈልጥዎ ክንጽረልኩም ስለ ዝደለኹ እየ። ንብጻይካ ከም ነብስኻ ዘይኮነስ ካብ ነብስኻ ኣብሊጽካ ርኣዮ። እሱ ክጸንሕ እስኻ ተሰዋኣሉ፣ ሕለፈሉ፣ ብግብርኻ ዓይሉ ህዝባዊ ግንባር። ስለዚ እዚ ህዝባዊ ግንባር ዝበሃል ዘሎ እስኹም ዘይትገብርዎ ኣብ መጽሓፍ ቅዱስ ዘይተገብረ ታሪኽ ዝደግም እዩ። ኣብ መጽሓፍ ቅዱስ ተጻሒፉ ዘሎ ታሪኽ ብዝጸንሓና ንብጻይካ ከም ነብስኻ ኣፍቅር፣ ንብጻይካ ኩሉ ሕለየሉ ከም ነብስኻ ማለት እዩ። ኣብ ህዝባዊ ግንባር ግን ካብ ብጻይካ ንላዕሊ ንነብስኻ ትሕስር፣ ብጻይካ ኩሉ መስዋእቲ ትኸፍል። ስለዚ እቲ ህዝባዊ ግንባር ዝበሃል እዚ እንድሕር ኮይኑ እንታይ ደገርመኩም ዘሎ? ግርም ዝብለኒ ነገር እቲ ሒዝኩሞ ዘለኹም መስቀል ንሃገር ጸሎት እንተትጥቀምሉ፣ ንብጻይኩም ጸሎት እንተትጥቀምሉ፣ ንዝሓመመ ምሕረት እንተትልምንሉ፣ ዝተደነሰ ምሕረት እንተትልምንሉ ጽቡቕ ነይሩ። ምኽንያቱ ከም ኣተሓሕዛኹምን መልክዕኹምን ምስ እግዚኣብሄር ዘለኩም ርክብ ኢኹም ትመስሉ። ኣብቲ ፍረ እንተሪኢኻ ግን ልክዕ ኣብ ደረጃ ሄኖግ ኣቲኹም ኢኹም ትምድሩ። ስለዚ ነቶም ሓደ ክልተ መስቀል ኣብዚ ቆቢዕ የብለይን፣ ቆቢዕ ከይገብር ከምቲ ናቶም ክብሪ ስለ ዘለኒ መስቀል እውን የብለይን። ግን ብትዕድልቲ ግን ካብቲ ክርስትና ስለ ዝተወለድኩ ገለ ፍንጭል ኣቢለ ኸኣ እፈልጥ እየ ናይቲ ክርስትና። ክርስትና እንታይ እዩ? ነንሕድሕድካ ተፋቐር እዩ ድብል፣ ነንሕድሕድካ ተሓለለ እዩ ድብል። ንዝሓመመ እንታይ ኢኻ ትብል? ምሕረት ትልምነሉ። ንዝተኣስረ ከይድካ ትበጽሖ፣ ንዝሓመመ እውን ከይድካ ትበጽሖ። ንዝጠመየ ንዝዓረቐ ኸኣ በቲ ዘለካ ጸጋታት ከይድካ ኢኻ ተዕንግሎ። ካብቲ ዘለካ ተማቒልካ ብላዕ እዩ ድብል። ስለዚ እዚ ካብ ኮነ፣ እዚ ንብሎ ዘለና ህዝባዊ ግንባር እዚ ካብ ኮነ ኩሉ ግዜ እንታይ እዩ? ንሕና እዚ ኣሚንና ንኸይድ ክርስትያን ኢና ማለት እዩ። እዞም ሕጂ ንሪኦም ዘለና ኣቕሽሽቲ ግን መሰረቱ ንቕሽነት ዘይኮነስ ንክርስትና ዝበቅዕ ቃላት ኣይጥቀሙን እዮም። ሓደ ካህን እንታይ ክገብር እዩ ኣብ ፖለቲካ መፂኡ ድምድር? ኣብ ኤርትራ ዝተዛረበ ጸሎታን ልማናን ናይ እግዝእትነ ድንግል ማርያም ሲ ንሃገርና ኤርትራ ካብ ናይ መዓት ወዳ የድሕና ድብል ካህን ኣለኩም ድዩ? ጸሎታን ልማናን ናይ እግዝእትነ ድንግል ማርያም ንመራሒ ሃገር ወይ ንንጉስ ሃገር ኤርትራ ኢሳያስ ካብ ኩሉ መዓት ናይ ወዳ የድሕኖ ድብል ካህን ኣለኩም ድዩ? ኣብቲ ቅዱስ ቃላት ዝተጻሓፈ እውን ንዕኡ ደጊምኩም ከተንብቡ ዘይትኽእሉ ኢኹም። ስለዚ ሕጂ ኣቕሽሽቲ ዲኹም? ዝተጻሓፈ ቅዱስ እኳ ክትደግሙ ዘይትኽእሉ፣ እቲ ንስኻትኩም ትዛረብዎ ግን ናይ ፖለቲካ ትኣትዉ ማለት እዩ። ኣብ ፖለቲካ እንድሕር ኣቲኻ ሰራቒ ከም ኢዱ ሓሳዊ ከም ኣፉ እዩ። ብስጋ ኸኣ ኩላህና ኣይንሳነፍን ኢናን። ብመንፈስ ክትሓልፉና፣ ብመንፈስ ከኣ ልዕሌና ክትኮኑ ኢና ንምነ። እንተኾነ ግን ኣብ ኩሉ የለኹምን። ኣብ መንፈስ የለኹም። ኣብ ስጋ እውን ሳላ እቲ መንግስቲ እውን ማዕሬኹም ኢና ተማሂርናዮ ኣብቲ ሃገር። ማዕሬኹም ከኣ ኢና ነይርናሉ። ስለዚ ሕጂ ወይ ኣብ መንፈስ ኩኑ፣ ናይ መንፈስ ስርሑ፣ ናይ መንፈስ ከኣ ተዛረቡ። ወይ ከኣ ዓለም ኩኑ ከምዚ ከማና፣ እቲ መስቀል ደርብዎ፣ እቲ ቆቢዕ ኣውርድዎ እሞ ብዓለም ከኣ ምሳና መድሩ። ሽዕኡ ሰራቒ ከም ኢዱ፣ ሓሳዊ ከም ኣፉ ኮይንና ኣብ ሶሻል ሜድያ ክንነብር። ስለዚ ካህን እንተኾንካ፣ መስቀል እንተለካ፣ ነቶም ንስኻ ትመርሖም ደቅኻ፣ ንዝሓረሰት ከይድካ ብጽሓያ፣ ንዝሓመመ ከይድካ ብጽሓዮ፣ ደሃዮም ፍለጡ ከይድኩም፣ ጓስይዎም። ሓንቲ በጊዕ ከይትጠፍኣኩም ከኣ ተኸታተልዎም። ሓንቲ በጊዕ እንተጠፊኣ፣ ደመይ ካባኹም፣ ደም ኣባጊዐይ ካባኹም እየ ደልየ እዩ ድብል እቲ ቅዱስ ቃል። ወየ ደኣ ኣይተንብብዎን ኢኹም ሕልፍ ትብልዎ እምበር፣ ጉስነትኩም ንህዝቢ ደኣ እምበር ንመንግስቲ ይኮነን። ጉስነትኩም ግን ንስኹም እንታይ ኢኹም? ኣብ ሶሻል ሚድያ፣ ኣብ ቲክቶክ ትውዕሉ ምሳና፣ ኣብ ፌስቡክ ትውዕሉ ምሳና፣ ኣብ ዩቱብ ትውዕሉ ምሳና። ኖ፣ ከምኡ ይኮነን። ክትውዕለሉ ንቅዱስ ነገር ጽቡቕ እዩ። መራኸቢ ብዙሃን ስለ ዝኾነ ተጠቐምሉ። ንጸርፊ ዝኸውን ግዜ ግን እስኻትኩም እንታይ እዩ? ፍጹም ኣይፈለጥኩሞን ኣለኹም እቲ ክርስትናን እቲ ተዋሂብኩሞ ዘለኹም ማዕርግ ቅድስናን። ካህን ኩሉ ግዜ ካህን ዝገበሮ ኣይትግበር፣ ካህን ዝበለካ ግበር እዩ ዝብል። ግን በዚሑ ምጽዋር ስኢንናዮ። ኣብ ዝኾነ ቤተ ክርስቲያን ስለ ኤርትራ ጸሎት ኣይትፈልጡ፣ ንሃገርና ኢኹም ትብሉ። ናይ መን ሃገር? ክንደይ መዓልቲ እያ ነዛርበ፣ ዋላ ቅድሚ 10 ዓመት። ዝኾነ ካህን ናይ ተሃድሶ ሕማም ተልኦ ንሃገርና ኤርትራ ባርኸልና ብል። ናይ እንዳ መን ሃገር? ናይ ቻይና፣ ናይ ጃፓን፣ ናይ ኢትዮጵያ፣ ናይ ኡጋንዳ? ንሃገረ ኤርትራ ኢልካ ዓው ኢልካ ዘይትጽልየላ። እዛ ስኻ ደላ ሒዝካያ ዘለኻ መስቀል እኮ ሳላቶም ብሉጻን ሕሩያን ዝተኸፍሉ ኢኻ ሒዝካዮ። ጎጃም ከይድካ ጵጵስና ትደሊ ዝነበርካ፣ ግብፂ ከይድካ ጵጵስና ትደሊ፣ ኣብ ሃገርካ ካብ ጵጵስና ከም ዝቕባእ ዝገበረ ዕድመን ጥዕናን ዝግምነዮም ነቶም ዘለዉ ጀጋኑ ኣቦታትና፣ ክብርን ሞሳን ዝግብኦም ከዓ ነቶም ዝሓለፉ ጀጋኑ ሰማእታትና እዩ። ብዘይ ሃገር ሃይማኖት የለን። ብዘይ ሃይማኖት፣ ብዘይ ሃገር ክብረት የለን። ብዘይ ናጽነት ከዓ ህላወ ሕብረተሰብ የለን። ንኹሉ ዘረጋገጹ ግን ጀጋኑ ሰማእታትና። ንስለ ሰማእታትና ኢልኩም ናብ 20 ሰነ ጸሎት ዘይተብጽሑ እኮ ኢኹም ሕጂ ክርስትያን ኮንኩም ትዛረቡ። ሓለይቲ ናይ ክርስትያን ኮንኩም ከዓ ትቐርቡ። ስለዚ ሕጂ ስም ኣይጠቅስን እየ እቶም መደረ። ምናልባት ሓደ ኣቦና ኣብ ኤርትራ ስሙ ኣብዚ እንተዘልዓልክዎ ጽቡቕ ስለ ዘይኮነ፣ እንታይ እዩ ድብል? መንግስትን ንሕናንሲ ኢድን ጓንትን ኮይንና ኢና ንሰርሕ። ስለዚ መንግስቲ ኤርትራ ከዓ ብ10 ትእዛዝ መሪሕን ተመሪሕን ዝኸይድ እዩ። ነዚኣ ቁጭቁጭ ኣቢላትኩሞ፣ ተወሳኺ ሓንቲ ከዓ ኣብ 11 ትእዛዝ ከዓ ኣሎ ህዝባዊ ግንባር። ንብጻይካ ከም ነብስኻ ፍቅር ዘይኮነስ ቅድሚ ብጻይካ ንመስዋእቲ ተቐዳደም ይብል። ንመስዋእቲ ተቐዳዲሞም ከዓ ነዛ ኣነ ንስኹም ንዛረበላ ዘለና ሃገር ደምጽኡ ኣቦታትና፣ ኣዴታትና፣ ኣሕዋትና፣ ኣያታትና እዮም። ስለዚ እስኻትኩም እዛ ሒዝኩማ ዘለኹም መስቀልሲ ስለ ክርስትና ኢልኩምሲ ዋጋ ምኸፈልኩም ዶ? ካብ እዛ ዓይነይ ትረክስ ኢልኩምሲ ነዛ ዓይንኹም ብንቁር ኣቢልኩም ሓንቲ ዓይንኹም ምኾንኩም ዶ? ካብ ርኽሰት ትዛረብ እዛ መልሓስ ኢልኩምሲ ቁሩጽ መበልኩማ ዶ? ምኽንያቱ እዚ ዘይትገብሩ መራሕቲ ሃይማኖት ኢኹም። መራሕቲ ሃይማኖት ተባሂልኩም ኣብ ፖለቲካ ዓለም ቆምጣዕጣዕጣዕጣዕ ኢልኩም ትጎዩ ዘለኹም። መንግስቲ ኤርትራ ክኽበር ዝግብኦ መንግስቲ እዩ። ሰብ ዘይገብሮ ዝገብር፣ ሰብ ዘይጻወሮ ዝጻወር፣ ኣብ ገዳም ኮንኩም ጸሊም ተኸዲንኩም ክትጻወርዎ ዘይትኽእሉ እዮም ኣቦታትና ተጻዊሮም ዝኸዱ ዘለዉ። እመኑ ኣይትእመኑ፣ መለኮታዊ ምትሃት ዘለዎም ኣቦታት እዮም። ኣብ 21 ክፍለ ዘመን ዘይሰርቕ ካህን ኣለኩም? ዘይሕሱ ካህን ኣለኩም? ብዛዕባ ስግኡ ዘይሓስብ ካህን ኣለኩም? ብዛዕባ ደቁ ዘይሓስብ ካህን ኣለኩም ወይ ፈላሲ ኣለኩም? የብልኩምን። ምሳና ስለ ዘለኹም መጺኹም ሓሲኹም ትነብሩ ምሳና፣ ገንዘብ ሓሶት ትበልዑ ምሳና። ሓቂ ዶ ኣይኮነን እዩ? መንበሪ ፍቓድ ናይ ሓሶት ዘለኩም ከማና። ስለዚ ነቲ ምሕሳው ንገዛ ርእሱ ምእንቲ ስጋኻ ክብል ድንበር ሓሶት እዩ እምበር ሓቂ ጠፊእዎ ኣይኮነን ሰብ ድሕሱ። ካብ ሓሶት ናጻ፣ ካብ ሕሜት ናጻ፣ ካብ ጸርፊ ናጻ ኣበይ እንተልካ ኣብ ገዳም፣ ኣብ ገዳም ኣይኮንካን ትረኽቦ፣ ግን ኣብ መሪሕነት ህዝባዊ ግንባር ንዲሞክራስን ፍትሕን እዩ ዝርከብ። እመንዎ ኣይትእመንዎ፣ ተቐበልዎ ኣይትቀበልዎ፣ ተምሳል ሃዋርያ ተመሪሖምን መሪሖምን ዝኸዱ ዘለዉ ኣቦታትና እዮም። ነዚኦም ሞሳ ግብኦም፣ ክብሪ ከኣ ግብኦም። ኣብ 21 ክፍለ ዘመን ዘብለጭልጭ ክዳን ዘይክደኑ፣ ዘብለጭልጭ መካይን ዘይገዝኡ፣ ሰማይ ጠቀስ ፓላሶ ዘይነብሩ፣ ንመጻኢ ወለዶ ኢሎም እቲ ዝኸፍአ መከራ ተቐቢሎም ንስጋኦም ቀቲሎም ዝነብሩ፣ ብስጋ ዝነብሩ ግን ልዕሊ መንፈሳውያን ህይወት ዝሕልፉ ዘለዉ ኣቦታትና እኮ እዮም እዚኦም። እዚኦም ዘይከበረስ መን ክኸብር ደሊኹም? እዚኦም ዝሓገግዎ ሕጋግ፣ እቲ ሕጋጋት ዘይተቐበልካስ ናይ መን ሕጊ ክትቅበል ትደሊ? ናይዚ ዘለኻዮ ናይ ሓሶት ዘመን፣ ናይዚ ብገንዘብ ሓሶት ትነብሮ ዘለኻ፣ ናይዚ ብገንዘብ ሓሶት ቤት ትነብሮ ዘለኻ ድዩ? እዚ ድዩ ቁጭቁጭ ደብለኩም ዘሎ? ስለዚ እንተ ብመንፈስ ልዕሌናኹም ናቲ ዘለኹሞ መዓርግ ስለ ዘይንበጽሖ፣ እንተ ብስጋ ግን ክትሓልፉና ኣይትኽእሉ ኢኹም። ብስጋ ማዕረ ኢና። ኣብ ስጋ ኸኣ ኣምጺእና ማሕበራዊ ፍትሒ ክነንግስ ከኣ ነፍሲ ወከፍ ተሰዲድና ንሕሱ። ናበይ ኢኻ እሞ ክትከይድ? ክትንሳሕ እንድሕር ኮንካ ናብቲ ሓሳዊ ኸኣ ኢኻ ትኸይድ። ምኽንያቱ ክትሕስዉ ትውዕሉ ስለ ንርእየኩም ዘለና፣ ክትሰርቁ እውን ንርእየኩም ስለ ዘለና። ስለዚ ሕጂ ኣብ ከምዚ ኣቲና መን ንመን ኣይኮንኩን፣ ንኩላኹም ኣይኮንኩን። ኣብቲ ከምኡ ተዋፊርኩም ዘለኹም መራሕቲ ሃይማኖት እየ ዝብል ዘለኹ። ኩላኹም ክትቁጥዑ የብልኩምን። ምስ እግዚኣብሔር ዘይራኸብ ካህን፣ ንእግዚኣብሔር ዝሕጉስ ካህን የለን ማለት ኣይኮንኩን። እቶም ኣብኡ ተዋፊርኩም ዘለኹም ናይ ሓሶትን ናይ ሕሜትን ናይ ጸርፍን ግን። ስለዚ ሕጂ ካብ 10 ትእዛዝ ወጻኢ እውን መበል 11 ናቱ ኣለዎ ህዝባዊ ግንባር። ንብጻይካ ከም ነብስኻ ፍቅር ዘይኮነስ ቅድሚ ብጻይካ ንመስዋእቲ ክፈል እዩ። ብጻይካ ህሉ እስኻ ትስዋእ። እዚ መሪሕነት እዩ። እስኹም ዘይትገብርዎ፣ ጸሊም ዝተኸደነ ፈላሲ ዘይገብሮ እዩ ዝገብር መሪሕነት ህዝባዊ ግንባር እሞ ኣጸቢቕኩም ክትቅሕምዎ፣ ኣጸቢቕኩም ክትውሕጥዎን ክትሰትይዎን ኢለ ዝደግመልኩም ዘለኹ። ካልኣይ፣ ሓደ ኣቦና እውን እንታይ ኢሉ? ዕድመን ጥዕናን ንነቢ ክቡር ፕረዚደንት ሃገረ ኤርትራ ኢሳያስ ኢሉ። ነቢ ኢልካዮ ኢልካ ቁጭ፣ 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 ውሕ፣ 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 ውሕ። ብሙሉአን እተን ኣኽላባት ዝበሃላ ወይ ከዓ ውሕ፣ ውሕ ዝብላ ሜድያታት ናይ ተሃድሶ ተላዒለን። ነቢ እንታይ ማለት ድዩ? ንዝመጽእ ዝንበ እኮ እዩ። ነቢያት እንታይ ድዮም? ንስግኦም ሕሲሞም ንነፍሲ ዘናድዩ እኮ እዮም ነቢያት። እግዚኣብሔር ኣምላክ ከዓ ዝገለጸሎም። እወስ እኮ እዩ ነቢያት፣ ካልእ ትርጉም ኣለዎ ድዩ? ነቢያት ኣብ መጽሓፍ ቅዱስ ስለ ዝተጻሕፈ እሶም ጥራሕ ነቢያት ዲኹም ክትብሉ ደሊኹም? ትርጉም ነቢያት እንድሕር ትፈልጡ ኾንኩም፣ ነቢ እንታይ እዩ እንተልኩሞ፣ ነቢ ኸማን ክውሕዶ ንመራሒና። እዛ ኣነ ንስኹም ንዛረበለና ዘለና ሃገር ካበይ ድያ መጽያ? ሃገረ ኤርትራ ሕጂ እኮ ኣይኮነትን ተፈጢራ፣ ግን ኣብ ኣፍ ሓራግጽ እያ ነይራ። ካብ መንጋጋ ሓራግጽ ኣውፅኤ ሃገረ ኤርትራ ክገብራ ኢለ ዝተነበየ መርሓ እኮ እዩ ዘለኩም። 30 ዓመት እኮ እዩ ነቲ ዝፈትዎ ቤቱ፣ ነቲ ዝፈትዎ ትምህርቱ ራሕሪሑ፣ ነዚ ኩሉ ሃብትን ጸጋን ናይ ስድራ ቤቱ ራሕሪሑ እኳ እዩ ናብቲ በረኻ ሰፊሩ። ካብ ቤት ኣቦኡ ወፂኡ ኣብ በዓቲ ዝሰፍር ፈላሲ ጥራሕ ኢኹም ትፈልጡ ንስኹም። ህዝባዊ ግንባር ካብ ፈላሲ ንላዕሊ መከራን ሽግርን ዘሕለፈ ውድብ እዩ። መራሒ ህዝባዊ ግንባር ከዓ ክቡር ፕረዚደንት ሃገር ኤርትራ ነቢ ኢሳያስ ኣፈወርቂ እዩ። ፍተዎ ጽልእዎ ክደግመልኩም ስለ ዝደለኹ እየ ኣጸቢቐ። ነቢያት እንድሕር ደሊኹም ናይ ዝመጽእ ዝንበን ናይ ዝሓለፈ ዝንበን መራሒ ኸ ኣለና። መራሕትና ኩሎም ነቢያት እዮም እንተልካኻን ምግናን ኣይኮነን። እዚ ሕጂ ንነብሮ ዘለና ዓለም ትሪኦ ኣለኹም። ቅድሚ 10 ዓመት እንታይ ኢልኩም? ኤውሮጳ ኣብ ዘይፈልጦ ዓዘቕቲ ኣትየን፣ እወ፣ እሳተን ዝሕመሳሉ ንሕና ንረግኣሉ ዘመን ክመጽእ ኢልዎ። ሕመሳ ኣለዋ። ኣፍሪቃ ኸዓ ሕጂ ረኣይዋ ኸይድኩም ኤርትራ ትረግኣሉ ዘመን መጽእ። መን ነቢ እዩ ዝናብዮ? ቃል ናይ መራሒና እየ ዝነግረኩም ዘለኹ፣ ናይ ነቢ ኢሳያስ እየ ዝነግረኩም ዘለኹ። እወ። ስለዚ ሕጂ ነቢያት እንተበልኩኹም ንስኹም ነቢ፣ ነቢ ኢልዎ፣ እወ ነቢ እዩ። መጽሓፍ ኣብ ቤተ ክርስቲያን ከይዱ ኣርኪሱ፣ እስኹም እኳ ጻድቃናት ትብሉ። ዕጸዋ መን ኢኻ? ዕጸዋ። ዕጸዋ ዮናስ። ኦኬ። ሮራ፣ ንስኻ ኢኻ መስለኒ ከፊትካ ዘለኻ። ስለዚ እቲ ትርጉም ናይ ነቢያት እንተፈሊጥኩሞ ቀሊል እዩ። ስለዚ ሕጂ፣ ሓደ ፕሬዚደንት እዚ እኮ ቀታሊ ሓራዲ፣ ይሂ፣ ከምዚ ገይሩስ ኣብ ቤተክርስትያን ኣትዩ። እስኹም እኳ ትሕዝዎ ኣለኹም ቤተክርስትያን። እስኹም እኳ መስቀል ሒዝኩም ኣለኹም። እስኹም እኳ ቆቢዕ ጌርኩም ኣለኹም ኣብ ርእስኹም። ንስለ ሓውኹም ኢድኩም ዘይትቕርጠሙ፣ ንስለ ህዝብኹም ኣጻብዕትኹም ዘይትቕርጠሙ፣ ንስለ ህዝብኹም ጠሚኹም ዘይትጽልዩ፣ ንስለ ህዝብኹም ጠሚኹም ዓሪቕኩም ዘይትጽልዩ፣ ንስለ ህዝብኹም መስዋእቲ ዘይትኸፍሉ፣ ዋላ ንሃይማኖትኩም ንእምነትኩም እየ ድብል ዘለኹ። እስኹምሲ ክትፈርዱሲ መን እዩ ብቕዓት ሂብኩም? ካብ ኣውራ ናይ ኣውራ፣ ካብ ነቢ ናይ ነቢያት እንተደሊኹም፣ ክቡር ፕሬዚደንት ሃገረ ኤርትራ እዩ። ፍተዎ፣ ጽልእዎ። ነዚ ተቐበሎ ኣይትቀበሎ፣ ናትና መዐቀኒ ስለ ዘለና እዩ። በይነየ ኢልካ ኣይትዛረብ፣ እዝኒ ኣለዎ ገረብ እዩ። እስኹም መን ኢኹም ንፈልጠኩም? እስኹም ከኣ ንሕና መን ኢና ትፈልጡና? ነቲ መንግስቲ ኤርትራ ግን ንስኹም ክትፈልጥዎ ኣይትኽእሉን ኢኹም። ቤተ ክርስቲያን ሰይጣን ኣትዩ ተሳሊሙ ትብሉ። ዋእ! ሰይጣን ደኣ ብዘካ ድሕሱ ዶ ሓቂ ዝዛረብ ሪኢኹም ኢኹም? ብዘካ ንነብሱ ስጋ ክትብትብ ኣብ ስርቅን ኣብ ገለን ጎነፍነፍን ድብል ዶ፣ ንነብሱ ሕሲሙ ንሃገርን ህዝብን ኢሉ መስዋእቲ ዝኸፍል ሪኢኹም ኢኹም? 30 ዓመት ኣብ በረኻ፣ 30 ዓመት ሕጂ እውን ኣብ በረኻ፣ 60 ዓመት ንመስዋእቲ ንህዝብን ሃገርን ነብሱ ስግኡ ኣሕሲሙ ዝነብር ኣብ ዓለም ሪኢኹም ትፈልጡ ዲኹም? ገዳም እንታይ ዲኻ፣ እንታይ ዲኻ ትገብር ገዳም? እንታይ ዲኻ ጸሊም ትኽደን? ብፍላይ እቶም ፈለስቲ ኣብዚ ኸዓ 3 ኪሎ መስቀል ኣለኩም፣ ከዓ ፍሉይ ዝኾነ ናትኩም 3 ኪሎ፣ 3 ሜትሮ ዝኸውን ትገብሩ። ምኽንያቱ ኣብቲ ናትኩም ፍርዲ እየ ክኣቱ። ረኣዩለይ፣ ረኣዩለይ፣ ኣነ ካህን እየ፣ ኣነ ካህን እየ፣ ዘፈርፈር ተኸዲንካ ኢኻ ኸዓ ትኸይድ። ረኣዩለይ፣ ረኣዩለይ። እንታይ ክገብር እዩ ሰይጣን ካብ ሰማይ ናብ ምድሪ ተደርብዩ? ኣነ፣ ኣነ ስለ ዝበለ። እቲ ናትኩም ክህነት ከዓ እንታይ ሕጂ? ኣነ፣ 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 ኣነ ሓቀኛ፣ ኣነ ጻድቕ፣ ኣነ ለባም፣ ኣነ በቃ ከምዚ፣ ንዓይ መን ድወዳደረኒ? ንዓኹም ድወዳደረኩም ደኣ መን ክህሉ? ፈጣሪ ከማን ንስኻትኩም ረሲዕኹሞ። ንፍርዲ ንእግዚኣብሔር ክንዲ ትገድፉ ኣብ ፍርዲ ኣቲኹም። ንሓቂ ንእግዚኣብሔር ክንዲ ትገድፍሉ ባዕልኹም ሓቀኛታት ኢና ኢልኩም ትምስክሩ። ስለዚ እዝን ወዲ እዝን ከኣ እዩ ኩሉ ግዜ ኣብዚ ማስ ሜድያ ሃገር እንድሕር ተላዒሉ ኩሎም ተሃድሶ ምስ ኣኽላባቶም ወፁ። መራሒ ኤርትራ እንድሕር ኢሳያስ ተባሂሉ ኩሎም ምስ ኣኽላባቶም ወፁ። ስለዚ እዛ ሃገር እዚኣ ሃገረ ሰማእታት እያ። ንስለ ሰማእታት እንተጸለኹም ጽቡቕ፣ ከይጸለኹምሎም መንግስተ ሰማይ ዝወርሱ ግን ሓሊፎም እዮም። ንስሊኦም ኢሎም ዘይኮኑ፣ ንስለ ሃገር ኢሎም። እዞም ሰማእታት ንብሎም፣ ጻድቃናት ንብሎም፣ ንስለ እምነቶም እኮ እዮም ሓሊፎም፣ ንውልቆም ጥራይ ክድሕኑ። ናትና ግን ፍሉያት እዮም፣ ናትና ነቢያት፣ ናትና ሰማእታት ፍሉያት እዮም። ንስለ ህዝቢ፣ ንስለ ሃገር እታ ዝፈትዋ ህይወቶም ከፊሎም፣ ስለ ናጽነት ህይወቶም ከፊሎም፣ ብናጽነት ነብር ኣሎ ህዝቢ ኤርትራ። ናጽነት የለን ትብሉ፣ ሕጂ ኣብዚ ኣለኹም ውሕውሕ ክትብሉ ትደልዩ ኢኹም። ናጽነት ኣሎ። ናጽነትን ዲሞክራስን ፈላሊኹም ከኣ ኣይትፈልጥዎን ኢኹም። ዲሞክራሲ የለን። ድኽነትን ሃብትን ፖለቲካን ፈላሊኹም ኣይትፈልጥዎን ኢኹም። ሓንቲ ሃገር ድኻ ተኾይናስ ናጽነት ደይብላ ኢልኩም ድኣምኑ። እስኹም ዝደለኹሞ ነገር እንድሕር ዘይኮነልኩም ናጽነት የለን፣ ዲሞክራሲ የለን ትብሉ። ን3 ሚልዮን፣ 4 ሚልዮን ብሓደ ውልቂ ናትካ ኣይትዕቆነን ኢኻ ኣብ ሃገር። ስለዚ እዚ ኩሉ እዝን ወዲ ከምዝን ኣብ ኤርትራ ዝግበር ዘሎ፣ ኣብ ኤርትራ ዝስራሕ ዘሎ፣ ንሕና ከም ደቂ ሰባት ግን ኩሉ ግዜ እንታይ ክንገብር ኢና ንሕና? ንሕና ከም ደቂ ሰባት ኤርትራውያን ኢና። መራሕትና እንታይ ይመስሉ ንፈልጥ ኢና። ንሕና ኣባጊዖም ኢና፣ እሳቶም ግን ጓሶትና እዮም። እስኻትኩምሲ ጓሶት ኢኹም፣ ግን ንመን ኢኹም ትጓስዩ ንስኹም? ንጸርፊ ዋናታታ ንስኹም፣ ንጽልኢ ዋናታታ ንስኹም፣ ንሓሶት ዋናታታ ንስኹም፣ ንስርቂ ዋናታታ ንስኹም። ስለዚ ቅዱስ መንፈስ ዝበሃል በየን ይቐርበኩም? ኣይትፍረዱ፣ ከይትፍረዱ ክትፈርዱ ትውዕሉ። ሕጂ ብስነ ስርዓት ከ ተማሂርኩሞ ዲኹም እቲ ቅሽነት ሒዝኩሞ? ተሃድሶ ዝጸልአን ሰለስተ፣ ኣብ ኤርትራ ዘለዋ ሰለስተ ነገር እዩ ተሃድሶ መለለይ ኩሉ ግዜ ክንጥቀመሉ። መጀመርያ ኤርትራ ትበሃል ክለዓል ኣይደልን እዩ ተሃድሶ። መራሒ ኤርትራ ዝበሃል ክለዓል ኣይደልን እዩ። መንበረ ጵጵስና ዝሓንጸጾ ሕጊ ኣይኣምንን እዩ። ምኽንያቱ ኣቦ የብሉን በዓል እዩ ኣቦ ድኸውን። ሃገር የብሉን በዓል እዩ ሃገር ዝሰርሕ ኣብ ደስ ዝበሎ። መሪሕነት የብሉን በዓል እዩ መራሒ ዝኸውን። ሕጂ ኣብዚ ማስ ሜድያ ከም ኣቦታትና ንሓፍረኩም፣ ከም ኣቦታትና ክንደፍረኩም ኣይንደልን። እዚ መስቀል ሒዝካ ኣብ ፖለቲካ ዓለም ምሳና ኣብዚ ቲክቶክ ትውዕሉ፣ ኣብዚ ማስ ሜድያ መራኸቢ ብዙሃን ትውዕሉ። እዚ ግን ናበይ ገጹ እዩ ዝመርሓና ዘለና ኢልኩም ተተሓቱ ነርኩም፣ ናብ ጥፍኣት ገጹ ይመርሕ ኣሎ። ምኽንያቱ ንስኹም ፍቕሪ ከይትጉስጉሱ ጽልኢ ትጉስጉሱ፣ ሰላም ከይትጉስጉሱ ባርነት ትጉስጉሱ። ኣብ ኤርትራ ዘሎ ጸጋታት ኣይንታይኩምን እዩ። ኣብዚ ዘለኹሞ ኸኣ ብልዑ እንዶ፣ ሓሪጭኩም ኣጥሒንኩም እንዶ ደቅኹም ዕብዩ። ሕጂ ሓፍ ኮፍ ንብል ንሕና ሓደ ሓደ ግዜ ኣብዚ ገለገለ ሰባት ኣለዎም፣ ኣቦታትና ከምዚ ገይሮም፣ ኣቦታትና ዋላ በዚ ሕጂ ተፈጢሩ ዘሎ መንበረ ጵጵስና ወይ ከዓ ሕጊ ናይ ሰነዶስ ዝወፀ ቤት ጽሕፈታት ኣሎ። ንዑይ ንቕበሎን ኢልካ ሸንፈረይ ትግበር ኣሎ። 11 ዓመት መንዳባ ሓጎኻ ግራት ባንኪ መሲልካ ድፋጩ ተውፃኻዮ። ሕጂ ንዓባ ጸብጻብ ኣረክብ ተበልካ ጲላጦስ ክትከውን፣ እዚ ጽሑፍ እዩ፣ ብፍትሃ ነገስቲ ኢና ንምራሕ ዶ፣ እዚ ኣቦና ደይበሎ ዶ፣ በስመ ኣብ ኢሉ ዘይተጻሕፎ ዶ ኢልካ ሓፍ ኮፍ፣ ሓፍ ኮፍ፣ ሓፍ ኮፍ። ተሃድሶ ምልክቱ እዩ እዚ። ተሃድሶ ኣብ ስርቅን ምጥፍፋእን፣ ኣብ ሓሶትን ስርቅን ኣብኡ እዩ ድዋፈር። ኣነ ብዓይነይ ዝረኣኽዎ፣ ካብዞም ተወጊዞም ዘለዉ ለንቀነ ዝረኣኽዎም ሓደ ካህን ክሕሱን ክሰርቕን ብዓይነይ ርእዮ። ሓሳዊ ካህን ሰራቕን ርእየ ኣይፈልጥን እየ። ከመይ ኢሉ ከገብረሎም? ርስሓት ክነጥፍእ ከይድናሲ፣ ኣብኡ ምስ ከድናሲ፣ ውልክ ንርእሲኡ ረሳሕ ከመይ ገይሩ ከንጽሃካ ክእል? ንርእሲኡ ሰራቕስ ከመይ ገይሩ ካብ ስርቂ ከገላግለካ ክእል? ንርእሲኡ ሓሳውስ ከመይ ገይሩ ካብ ሓሶት ከገላግለካ ክእል? ዘፈንፍን ስራሕ ኣብ ቅድሚ ሓደ ካህን ሰሪሑ። ሕጂ ደብረ ኤርትራ፣ ደብረ ኤርትራ። ሕጂ ደብረ ኤርትራ ተስፋ ኣለም። ሕጂ ከምዚ ሓደ ሓደ ግዜ ከምዚ ከማኻ መዛምራን ኣብ ዩቱብ እትዩ ስለ ዝሸጠ፣ ቃል ናይ መዛምራን ስለ ዝተዛረበ፣ ኩሉ ግዜ በስመ ኣብ ስለ ዝበለ መንገፍገፍ ነፊሩ ዝጸድቕ እዩ ዝመስሎ። ሕጂ ኣብ ምንታይ እዩ ዝውዕል? ኣብ ከምዚ ከማይ ሓጢኣተኛ ንዓይ ክፈርድ፣ ንዓይ ክጸርፍ፣ ንዓይ እንታይ ይብሉ ሕጂ ሓደ ሓደ ግዜ ገለ ዝብልዎ በዓል ንስኻትኩም ክትጥመቕ ምስ ረኣኻያ ንቤተ ክርስቲያን ክትመውት ኢኻ ትሪኣ። እቲ ሰማይን ምድርን ዝፈጠረ ኣቦ ሓጢኣተኛታት ስለ ዝኾነ ሓጢኣተኛ እንደ ንዓይ ኣይገድፈንን፣ ኣይትጨነቑ ብዛዕባይ። እቲ ዝጸልእ ግን ከምዚ ከማኹም ሓደ ሓደ ግዜ ደዋፍርዎም፣ ውሕውሕ ድብላ ኣኽላባት እየ ድብል። ውሕውሕ ድብላ ኣኽላባት ንምንታይ? መዛምራን ኢሎም ኣምፅዎም፣ ናይ መዛምራን ቃላት ዘይጥቀሙ። ቅዱሳን እዮም ኢሎም ይሸምዎም። እቲ ቅዱስ ቃል ይፅሕፉ ኣስማቶም፣ እቲ ዝፅሕፍዎን እቲ ደውፅዎ ቃላት ግን ናይ ርኹሳት ማለት እዩ። ስለዚ ኣነ ከዓ ኩሉ ግዜ እንታይ እዩ ኣብቲ ስጋ ስለ ዘለኹ ከም ዘማራይ ዳዊት ወንጭፈ ሒዘ ንከምዚኦም በዓል ደብረ ኤርትራ ዝበሃሉ ንዕኦም ከየሳደድኩ ከዓ ሰላም ኣይብልኒ ኣነ። ምክንያቱ ሃገረይ ደገድሰኒ። ብዛዕባ እምነት ከዓ ከም ንጉስ ዳዊት ክገብረኒ ንእግዚኣብሔር ከዓ ይልምን። ኣብራኸይ ዓፂፈ ይሰግድ፣ እልምኖ ከዓ ንዑ። ሓጢኣተኛ ስለ ዝኾንኩ ንሓጢኣተኛ ካብ ዝመፅእ። ነዞም ከም በዓል ደብረ ኤርትራ ግን ፃድቃናት እዮም። እንታይ የድልዮም? ካብቶም 99 ሓጢኣት ዘይብሎም እዮም። ሕጂ በዓል እዚኣቶም ትሪእዎም፣ ዩቱብ ኣለዎም፣ መዓት ዘይተኣደነ ጥዑም ቃላት እዮም ዝዛረቡ። ናይ መዛምራን ኣምፅኦም ቢዝነስ እዩ። ኣብ ዩቱብ ኣቲኻ ላይክ ግበር፣ ሳብስክራይብ ግበር ብልውዕሉ። እንታይ ኢኻ ትኣቱ ትደሊ? ገንዘብ። እንታይ ኢኻ ትደሊ? ኣታዊ። እንታይ ኢኻ ትደሊ? ስምካ ክትዕቢ። ንጽድቂ ዝበሃል ግን ኣብ ከምዚ ዓይነት ድዋፈር የለን። ስለዚ ኣነ ካብ በብሓደ እየ ዝፈልጦም። ከም በዓል ደብረ ኤርትራ ሰለስተ ኣርባዕተ ኒክኔም ዘለካ፣ ተስፋ ኣለም ማለት እየ። ሰለስተ ኣርባዕተ ኒክኔም ኣሎ። ብደቂቀ እየ ዝፈልጠኩም። እንድሕር ኣብ ከምኡ ተዋፊረ ብስጋ ካብ ሃመማ ሓኸለ ውፅእ ኣብ ሶሻል ሚድያ ብዕድለይ በቲ ዘምሃረኒ መንግስትኻ፣ በቲ ዝሃበኒ ፈጣሪ ሓይልኻ እየ ድብለካ። ንኸምዚኣቶም ካብ ሃመማ ሓኸለ ውፂኻ ከም ንጉስ ዳዊት ወንጭፍ ሒዝካ ምስዳዶም ጥራይ እቲ ዕላማ ተታሒዙ ዘሎ ሕጂ። ስለዚ ትጣበቁሎም ቀሺ የብልኩም፣ ትጣበቁሎም ፈላሲ የብልኩም። ነናቶም ሓይጣት ኣለዎም፣ ነናቶም እከይ ግብሪ ኣለዎም። ንነብሶም ባዕሎም እጣበቁላ። ነቲ ሓደ ክትድግፉ፣ ነቲ ሓደ ክትንእዱ፣ ነቲ ሓደ ክትመርፁ፣ ነቲ ሓደ መዓር ክትለኺ ኣይትውዓሉ። ኣብ 21 ክፍለ ዘመን ንዓና ንህዝቢ ኤርትራ ከዳናግር ዝኽእል ካህን ይኹን ወይ ከምዚ ከማኹም ወይጦት መዛምራን ተባሂሎም ኣብ ዩቱብ ዝሽቅጡ ፍጹም የለን። እመኑ ኣይትእመኑ እየ ድብለኩም። የለን፣ ኣይትሕሰብዎ። ሸለል ክንብለኩም እንተዘይደሊና ኣብቲ ማእኸልኩም እንድሕር ኣቲና ትኺልኩም ናብ ኣባ መንቀርዮስ ኢኹም ትኸዱ። ካልእ ዋላ ፍታሕ የብልኩምን። ንስኹም ትደለኹሞ ካህን ጥራሕ ኢኹም ከገልግለኩም ትደልዩ። 11 ዓመት ደብከኹሞም ኣቦታት ግን ኣለዉ። ስለ ኤርትራ ስለ ዝዝምሩ፣ ስጋ ኤርትራ ስለ ዝብሉ፣ ንስለ ኤርትራ ስለ ዝጽልዩ። ነዚኣ ተጠቒምኩም 1000 ኣኽላባት ኣዋፍርሎም። ነዚኦም ከምዚኦም ንቁኑዓት ኣቦታት 1000 ውሕውሕ ዝብሉ ናይ ዩቱብ ሸቃጦ ኣለዉ። ንዖም ኣዋፍርሎም። ጓሎም ወዶም ሑሕ ኣብ መጽሓፍ ብዘይ ደሞዝ ዘገልገሉ 11 ዓመት ኣቦታትና ኢድ ይቅርጠምን እዩ ካህን። ምሽ ንስኻትኩም ትብሎ ኢድ ይቅርጠምን። ኣካን በሊዖሞ ንህዝብና። ኣካን ከም ደሙ ሰትዮሞ። ክተዳናግሩኒ ኣይትኽእሉን ኢኹም። ኣብቲ ውሽጢ ክኣቱ ድሌት እየ ዝፈልጥ ኣነ። ስለዚ ሕጂ ደብረ ኤርትራ ብኽብረትካ ሰላሕ ኢልካ ተወጻኻ ጽቡቕ ወይ ከኣ ጽን ኢልካ ስማዕ። ስለዚ ብዛዕባ ሓጢኣት ናተይ ኣይትናዘዝ፣ ሓጢኣት ናትካ ቅድም ኣኽለካ። ሓጢኣት ናተይ እግዚኣብሔር ጥራይ ዝፈልጦ። እስኻ ኸኣ ስለ ሓጢኣተይ ክትፈርድ ዓቕምን ብቕዓትን የብልካን እሞ ማሸልሓል። ስለዚ ኣብ ደይኮን ከይትእትወኒ። ብዝኾነ ንቐጽል። ሕጂ እቲ ዝዛረብዎ ዘለዉ ለንቀነ ውሕ ውሕ ዝበሃል ዘሎ ፈቲና ጸሊእና ብሕጊ ሰነዶስ ዘይምእዘዝ ካህን እንተሎ ትኺሉ ናበይ ክኸይድ እዩ? ኣባ መንቀሬሱ ሕቶን ርእይቶን ደይብላይ ወይ ኸዓ ቅሬታ ሓቲቱ ነቦታቱ እግሩ ሓጺቡ ምስኦም ክምርሽ እዩ። ኣይምርሽን እየን። ተወጊዝካ ኣለኻ ተባሂልካ ቅዳሰ ድግበር እንተኾይኑ ወይ ትቕድስ ተኾንካ ትኺልካ ናባ መንቀሬስ ኢኻ። ቀደም እውን እቲ ዕላማ ንጹር እዩ። ማሕበር ቢዝነስ ደኣ እምበር ማሕበር ካህናት ወይ ማሕበር ቅድስና ኣይነበረን። ማሕበር ቢዝነስ እዩ። ኩሎም ተሳጋሲጎም ብዓሌት ብዓዲ ብዓሌት ብዓዲ ተጫንዮም ተጫንዮም ንህዝቢ ኤርትራ ፋሕፋሕ ከም ዝብል እቲ ስትራተጂ ኸዓ ከምኡ እዩ። ሓደ ካብቲ መሓውር ናይቲ መንግስቲ ኤርትራ ወይ ናይቲ ሃገር ኤርትራ ኸዓ ሃይማኖት እዩ። ስለዚ ተሃድሶ ስውር ኣጀንዳ ዘለዎ ንኦርቶዶክስ ዝመስል ብግብሩ ግን ዘይመስል ኣከዳድንኡ ዝመስል ኣብቲ ውሽጢ ኣቲኻ ግን ካልእ ዝመስል 3 ኪሎ መስቀል ዓቲሩ ድኸይድ፣ 3 ሜትሮ ጠልጠል ኣቢሉ ድኸይድ፣ ረኣዩኒ ረኣዩኒ ደብዝሕ ካህን እንድሕር ኮይኑ ተሃድሶ እዩ። ስለዚ ርኢናዮ ዘይንፈልጥ እምነት ከኣ ኣብ ህዝብና ተስርጹ ስለ ዘለኹም ንዓኹም ሕሸኩም ትሕት ተበልኩም፣ ተዘይኮንኩም ከኣ ካብቲ ካብ ሰማይ ዝወረደ ሰይጣን ኣብዚ ምድሪ እውን ምውዳቕ ኣሎ፣ ብዙሕ ስለ ዝረኣና ማለት እዩ። ስለዚ እዚ እየ ክብለኩም ዝደሊ። እቲ ነቢ ዝበሃል ሕጂ እውን ክደግመልኩም፣ ነቢያት ንዝመጽእን ንዘሎን ንዝሓለፈን ዝንበይ እሞ፣ ነቢ ክቡር ፕሬዚደንት ሃገረ ኤርትራ ነቢን ፈረቓን እዩ። ኣይደለኹሞን ትውሕጥዎ፣ ኣይደለኹሞን ትሰትይዎ፣ ኣይደለኹሞን ከኣ ኣባ መንቀርዮስኩም ትኸዱ። ሃተፍተፍ ኣይትበሉ። ኣብዚ ማስ ሜድያ መጺኹም ስለ ኤርትራ ኣይትዛረቡ። ስለ ኤርትራ ጸሊኹም ዘይትፈልጡ ስለ መንግስቲ ኤርትራ ትዛረቡ። ንሃገርና ይባርኸልና። ናይ እንዳመን ሃገር? እዞም ሕጂ ትብሎም ዘለኻ ደብረ ኤርትራ ንሃገርና ባርኸልና። ሃገር ዝበሃል የብሎምን። ሃገሮም ገንዘብ፣ ሃገሮም ረብሓ። ዋ፣ ስለዚ ሕጂ ኣብ ምሕሳውን ኣብ ምስራቕን ዝዋፈር ብዛዕባ ሃይማኖት ክምህረኒ ንዓይ ኣይክእልን። ኣነ ኸዓ ድረኣኽዎ ብዓይነይ እየ ድብል ኣለኹ። ድረኣኽዎ ደብረ ስኻ ትጣበቐሎም ዘለኻ ብዓይነይ ድረኣኽዎ ካብኦም። ንዓኻ ቀሽኻ ክኸውን ይኽእል እዩ። ሓሳዊ ቀሺ ግን የብለይን ኣነ። ንዓኻ ኣባት ነብስኻ ክኸውን ይኽእል እዩ። ሓሳዊ ኣባት ነብሲ ግን የብለይን ኣነ። ስለዚ ኣብዚ ከምዚ ዓይነት ከኣ ኣይንእቶ። ኣብ ነንሕድሕድና ከኣ ደባእስ የብልናን። ገበን ዘሎ ብገበኑ ፍረድ። እቲ ሕማቕ ዝዛረብ ዘሎ፣ እቲ ሕማቕ ዝዘርእ ዘሎ ግን ንእግሪ መገድና ወስ ክብለሉ ተደልየ እምበር፣ ኣብ ከምዚ ዓለም እንድሕር ኣቲና ኩሉ ግዜ እንታይ እዩ? ሕማቕ እምበር ጽቡቕ ነገር ዝመጽእ የለን። ስለዚ ኣብዝን ወዲ ከምዝን ኣቲና፣ ስለዚ እንታይ ኢና ክንገብር? ንከባበር። ሃገር ሰብ ኣለዋ፣ ዋናታት ኣለዋ። ንዋናታታ ግደፍዋ። ልዕሊ ጳጳስ፣ ልዕሊ ፈላሲ ዘይክፈል ከፊሎም፣ ዘይጽወር ጸይሮም፣ ንህዝብን ሃገርን ደመ ረሃጾም ዝኸፍሉ፣ ህይወቶም ዝኸፍሉ፣ ነዚኦም ነቢያት ኣይኮነን እንድሕር ትብል ኮንካ፣ ነቢ ናትካ ደሊኻ ኪድ ሰዓቦ፣ ነቶም ነቢያትንን ሃዋርያት ናትና ግን ኣይትተንኩፉልና ዝብል በዚ ሓሳበይ ክዓጹ እየ። ማይክ ሮብራ ወይ ከዓ ማይ ነፍሒ ዮናስ፣ ሓዲኹም። ማይ ነፍሒ ቀጽል። እቲ ደኣተው ቅድም ደኣተው ኣነ ከዓ ሮብራ፣ ሮብራ ኢለ እንዴ ደይሰማዕኹ። ዮብራ፣ ዮናስ። መርሓባ ዮናስ። መርሓባ፣ መርሓባ፣ ከመይ ኢልኩም? መርሓባ ዮናስ፣ ከመይ ውዒልካ? ደሓን ዶ ኢልኩም? ሰላም ዲ? ሰላም እዩ፣ ሰላም። እንታይ ግዲ መሲልኩም ኣሕዋት? እዚ ቀደም እንዲና ነቢዕናሉ ኣብ 2021 2022 ዝነበረ ሃይማኖት ሲ ደጋፋይ ንተቃዋማይ ኣይብልኒ ሃይማኖት። ኣብዚ ቤተክርስትያናት ክፈርስ ከሎ፣ ብፍላይ ኣነ ኣብ ጀርመን እንድየ ዘለኹ፣ ሕጂ ናይ ጀርመን እየ ክዛረብ። ልዕሊ 500 ህዝቢ ዝነበርናዮ ቤተክርስትያን ፈሪስና እዩ፣ ብዚ ተቃወምትን ደገፍትን ተባሂሉ ፋሕፋሕ ኢሉ። ሓደ ጠርናፊ ዝነበረና ኣቦና ፈላሲ እዮም ነይሮም። እታ ቤተክርስትያን ፋሕፋሕ ኢላ፣ እቲ ህዝቢ በይ ገጹ ከም ዝኣተወ ኣይርእየን ስጋብ እዛ ሕጂ ሰዓት ዝተኣከበ የለን። እቲ ኣብታ ቤተክርስትያን ዝቕድስ ዘሎ ቀሺ ውጉዝ እዩ። ስጋብ ሕጂ ቅዱስ ኣለዉ። ከምዚ ዓይነት ኣነ ርእየን ሰሚዐን ኣይፈልጥን እየ ብህይወተይ። ምክንያቱ ኣብ ሃይማኖት ከምዚ ዓይነት የለን። ሃይማኖት ሲ ክቡር እዩ። ቅድሚ ኩሉ ሃይማኖትካ እንተዘየኽቢርካ ክብረት ዝበሃል የብልካን እዩ። ቀሺ ተባሂሉ ክጥርንፈካ ዝኽእል መንገዲ ኢኻ ዳ ትሰርሓሉ እምበር፣ ከምዚ ዓይነት እዚ ናይ ደገፍትን ናይ ተቃወምትን ናይ ስርዓት ተባሂልካ፣ ናይ መንግስቲ እዮም እዚኣቶም ተባሂሉ ቤተክርስትያን ደፍርሱ ፋሕ ደብሉ ግን ኣነ ርእየን ሰሚዐን ኣይፈልጥን። ኣብ ሃይማኖት ከ ከምኡ ኣሎ ድዩ ተቃዋማይን ደጋፋይን ዝብል? እንዴ፣ I don't know። ኣነ ብጣዕሚ ደስካሕክሓኒ ማለት ስጋብ ሕጂ ኣነ እታ ቤተክርስትያን ካብ 2021 ስጋብ እዛ ሕጂ ዘለኹዋ ኣነ ስጋብ ሕጂ ከይደያ ኣይፈልጥን እቲ ቤተክርስትያን። እንታይ ኢኻ እሞ ክትገብር ክትከይድ? ጥዑይ እንድሕር ዘይትርኢ እንድሕር ኮይንካ፣ ጥዑይ እንድሕር ዘይትሰምዕ እንድሕር ኮይንካ፣ ዋላ ሓንቲ ጸሎት ዝበሃል ከማን ኣነ ሰሚዐን ርእየን ኣይፈልጥን እየ። ድሕሪ 21 ንብለካ ኣለኹ፣ 2021 ኣጽሊእና። ምክንያቱ ናይ ቢዝነስ እንድሕር ኮይኑ ቤተክርስትያን ቀሺ ኮይኑስ ቀሺ ክኸውን ኣለዎ፣ ሃይማኖት ኮይኑስ ሃይማኖት ክኸውን ኣለዎ። ደጋፊ ይብል ተቃዋማይ ኣይብል። ኣብ ጀርመን ዘሎ ቤተክርስትያናት ተትርእይዎ ነናቱ ናይ ተቃዋማይን ናይ ደጋፋይን ተባሂሉ ተፈላለዩ ዘሎ። እንታይ እዩ ትርጉሙ እዚ ሕጂ? I don't know ኣሕዋት፣ ንዓይ ክርዳእኒ ይክእልን እዩ። ብጣዕሚ እዩ ደስካሕክሓካ። Thank you። You're welcome ዮናሰይ፣ thank you። ሮብራ ኣለኻ ዶ? ቀጽሊ ማይ ነፍሒ። ሮብራ ምናልባት ኣብ ስራሕ ከይህሉ። ማይ ነፍሒ። ኦኬ፣ ኣነ እኮ ክብል ዝደለኹ ኣብዚ ኣነ ዘለኹ ዓዲ እተን ቤተክርስትያን በቲ ሲኖዶስ ናይ ኤሪትራ ገይረን እየን ዝኸዳ። ኩሉ ሓደ ኣይኮነን። እቲ ኣብቲ ትነብርዎ ዓዲ ኣቕሽሽቲ ኩሉ ሓደ ኣይኮነን። ኤኒወይ ኣብቲ ዘለኹሞ ከምኡ ከጋጥም ይኽእል። ከምዚ ሕጂ ሓውና ዮናስ ክብሎ ዝፀንሐ ኣብቲ እሱ ዘለዎ ዓዲ ከምኡ ኣሎ ይኸውን። ኣብ ካልእ ግን ኣብዚ ኣነ ዘለኹ ግን ብቕሽሽቲ ዘማርር ኣይኮንኩን። እቶም ኣቕሽሽትና ፅቡቅ ገይሮም ኣገልግሉና ኣሎ ብዚ ኣነ ዘለኹ ዓዲ ማለት እዩ። እቲ ናይ መራሒና ግን እቲ ዝበሎ ሕጂ እውን ነቢ ኢሳያስ ኣፈወርቂ ዓድና ድኾነ ባዕዳዊ መፅኡ ኣነ ኣትያ ኣውፅያ ኣለኹ ድምፂ። ቀፅሊ ቀፅሊ። ድኾነ ብዓድና ኣትዩ ቅጩ ደብኩዓሉ ኣይኮነን ከም ድሌቱ ዝገብር ዓድና። እቲ ሕራይ ዋላ እቲ ጉድለት ኣሎ የለን ኣይኮነን ኣይንብልን ኢና ዘለና። ንምንታይ ሓንቲ ኢድ ኣይተጣቕዕን እያ። ኩሉ ናብኦም እንድሕር ደርቢናዮ ንሕና ኣብዚ ኮይንና ክንፈርድ ጥራሕ ከምዚ ደይገበሩ ከምዚ ደይሰርሑ ከምዚ ደይገበሩ ክንብል እንድሕር ኮይንና፣ በቲ ናቶም ዓቕሚ እዮም ዝገብርዎ። እዚ ከማን ንሳቶም እግዚኣብሄር ፅንዓት ሃቦም ካብ እግሪ ተኽሎም እስካዕ ሕጂ ሓንቲ እምኒ ደየልዓለት ከምዚ ከማያ ክትፍክር ትውዕል ደላ፣ ንመንግስቲ ትፀርፍ፣ ግን ደሓን በሎ እዚ ፍራስትሬሽን ኣለዎም ጭንቀት ኣለና ኣብዚ ዘሎ ሰብ ክፃረፍ ብኣፍልጦ ኣይኮነን። ኣፍልጦ እንተትህልዎ እቲ ቫልዩ ናይቶም ኣብኡ ናይቶም ኣርካናት ቫልዩ ከማን ምፈለጥዎ። ኣብዚ ኮይኖም ሕጂ ከምቲ ሓንቲ ተስሕቐኒ ዜና ዝሰማዕክዋ እዛ ናይ ሃገረ ሓማሴን ትብል፣ እንታይ ሽሙ ትብል ደላ፣ እዚኣ ጋዜጠኛ ከም ኣብ ዜና ትዛረብ ደላ እንትርፊ ፀርፊ ብኢሳያስ ጀሚራ ብኢሳያስ እንታይ ዓይነት እዩ እዚ? ሎም መዓልቲ ከምዚ ተተገበረ፣ ሓደ እስላማይ ንሓንቲ ክርስትያናይ ተመርዒዋ ከምዚ፣ ዋ፣ እቲ መርዓ ናይ ክርስትያን ናይ እስላም ካብ ቀደም ዝነበረ እዩ። ከምዚ ተትብለኒ እቲ መራሒና ኣብ ቤተክርስትያን ኣትዩ ኣርኪስዎ። ዋ፣ እዚታት፣ እዚ እኮ እቲ ቤተክርስትያን እኮ ንኩሉ ዝኣትወሉ ኩሉ ዝግልገለሉ እዩ። ንክስተወ ንክስተኖ ዝበሃል ኣይኮነን። ሕጂ እታ ዓድና ኣብዚ ንሕና ድለፍለፍና ተለፍለፍና ተፃረፍና እንተተፃረፍና ብቁዕ ሰራዊት ብቁዕ መንግስቲ ማንም መፂኡ ደየጋላብጣ ባሕራ ውሑስ መሬታ ውሑስ፣ ዓድና ብስ ዓዲ ነብሪ ዓዲ ኤሪትራስ ማንታ ውለዲ፣ ሓደ ንመከላኸሊ ሓደ ንቤተክርስትያንን ንመስጊድን ዝበሃል መፂኡ ዘሎ ደርፊ ኣነ ብጣዕሚ እዩ ክስታይ ደብለኒ፣ ብጣዕሚ እዩ ዝምስጠኒ። ሕጂ እንታይ ንኽብል እየ ኣነ? እዚኦም ኣብዚ ውሕውሕ ድብሉ ዘሎ ብዛ ዓዲ ከምቶም ኣብዚኣ ድተረፉ፣ ኣብዚኣ ድሞቱ፣ ኣብዚኣ ድተረፉ፣ ኣብዚኦም ክተርፉ። ሶሪ። ኦኬ። ኦኬ። ሕራይ ተደዊልዋ። ሮብራ እንተዘየለኻ ሰላም ከ? ሰላም ክትቅፅሊ ትኽእል ኢኺ። ሰላም እንተዘየለኻ ከዓ ሻም ቀፅሊ። ሰላም ሻም። ሄኖካ። መርሓባ ሻም፣ ከመይ ኣለኺ? ከመይ ኣለኻ? ጥዕና እንኳዕ ረኣናኻ። ኣሜን፣ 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 ኣሜን። እንኳዕ ገጽ ብዙሕ ንገጽ ኢና ኣራኣየና። እናፍቐካ። ብዙሕ ኢና እወ፣ እናፍቐካ። ዋርድያ ከይትገብረና ከዓ ከምቲ ናይ ሓደ መዓልቲ። እዋ፣ ስምዐ እንዶ፣ ሙሉእ ለይቲ፣ ሙሉእ ለይቲ ኣብኣ ሓዲርኩም፣ ተግ ትበልና ሓዲርኩም ሙሉእ ለይቲ። ውዒልና ከዓ እምበር፣ ሓዲርኩም ደኣ ንቡር እንዲ። ሰጥ ሰጥ ኣቢልኩማ ግን ዓዲ ኢሎሞም ብድሕረይ። ብኡ እኮ ንዝከር ኣለና ክሳዕ ሕጂ። ኣዋኒ። ዋርድያ ተባሂልና፣ ዋርድያ። ታዲያ ዋርድያ ከምኣ፣ ዋርድያ ሓሉ ተኮይኑ ሓሉ እዩ። ዋርድያ እየ፣ ሓልውና ኢሉና ኣሎ እዩ ስዝኒኖ። ከመይ ከ ደሓን ዶ? ኩሉ ኩሉ ሰላም ድዩ? ሰላም እዩ ሻም፣ ኩሉ ሰላም እዩ ሻም። ኣውደ ዓመት ከመይ ሓሊፉ? ርሑስ ኣውደ ዓመት ኣውደ ዓመት መሸል ሓሊፉ፣ ኩሉ ጽቡቕ፣ ጽቡቕ። ኬሪ፣ ኬሪ፣ ኬሪ። ኩሉ ብወገንኩም? ግዜ ኣውደ ዓመትና እዩ እኮ ንሕና እኮ ሕጂ ርኤ እሞ ዓያ ዒድ ኣሕሊፍና፣ ኣውደ ዓመት ኣሕሊፍና፣ 8 መጋቢት ኣሕሊፍና፣ ብዓቢኡ ከዓ ናጽነት መጽያ። ዋው። ዕረፍቲ ኮይና ደይብልና ካብ ጽቡቑ። ኩሉ፣ ኩሉ ጽቡቕ ወኒ፣ ጽቡቕ፣ ኩሉ ጽቡቕ እዩ። ኩሉ ጽቡቕ። ኣርእስትኻ እኳ ኣይነበርኩን ሓቂ ትሓይሽ፣ ግን፣ ምናልባት ወኒ እታ ኣርእስቲ ድንጉይ ኢልኪ ስለ ዝመጻኻ ቁሩብ ከዓ ሓውሲ ኣብቲ መግለጺ ክብሉ ዳርጋ ተባቲበየ። ምናልባት እንታይ ድብል ግን ኣብቲ ሓደ ሓደ መንግስቲ ኤርትራ ኢልኩም ኣይተልዕሉ ድብሉ ኣቕሽሽቲ መጺኦም ኣለዉ። መንግስቲ ኤርትራ ዝተዛረቦ ምስ ሰይጣን ነተኣሳስርዎ፣ ነቢያት ኣይትበልዎም፣ ነቢያት ነቢ እውን ኣይኮነን ኢልካ ገለመታት ነይሩ እቲ ርእስትና ገለመለ። ግን ሕጂ ኳሓል ተመሲልካ መንቆርቲ ተባሂሉ ኣብ ተሃድሶ ዝግበር ዘሎ ጎስጓሳት እዩ። ብሓፂሩ ብዛዕባኡ እውን ገለ ተመክሮ ተለኪ ፈይ ክተብልና ትኽእል ኢኺ። ዘይኮነ ግን ደሓን። ወኖ እቲ ቀደም ክንደይ ዓመት ካብ ግዜ ባልቶ ጌርናሉ ተዛሪብኩምሉ ተዛረብሉ ነበርኩም፣ ኣርእስቲ ትህብሉ መልሲ ዝነበርኩም ድሕለም ድነበረ ቀደም ትብልዎ ድነበርኩም እዩ። ምሳኻ ኣብ ፌስቡክ ኣብ ዝነበርኩምሉ ግዜ ሲ ኩሉ ንፈልጦ ኢና። ዝኸፍአ ግዜያት እኮ ሓሊፉ እዩ። ዋላ ሽዑ ሎሚ ግዳ ዓለም ኩላ ነቢ ትብለላ ኣይኮነን። ንሕና ዓለም ብምልእታ እኮ ነቢ እስያስ እያ ፀዊዓቶ ደላ፣ ንሕና ጥራሕ ኣይኮናን። እቲ ነቢ ሲ ንሕና ጥራሕ ደጠመቕናይ ከይመስሉ ሓደ ግብሩ እዩ ነቢ ኣቢልዎ። ነቢ ክንብል ከለና ከዓ ንሕና ነቢና እዩ ክንብል ከለና ኣብ እምነትና ሕማቓት ኢና ወይ ከዓኒ እምነትና ደይንኣምን ሰባት ኣይኮንናን ማለት እዩ። ኣብ ታሕቲ ብዙሕ ይፅሕፉን ይፃረፉ ነይሮም። ብዘይገድስ እዚ ፀርፊ ንሕና ከም ቀመም ናይ መግቢ ኢና ንወስዶ። ሓደ ስቕ ኢልና ተስላያ ወይ ከዓ ከምዚ ምዝንጋዕ ኢልና ሓደ ሓደ ግዜ ንፅሕፈሎም መልሲ ንህበሉ ገለ እዚ ዓይነት ተደይ ኮይኑ ሲ ወላ ሓንቲ ኣይቅርፀና ኣይነፍሓና። ሓደ ኣንብያ ኣብ ሃይማኖትና ክንበሃል ከለና ሲ ብስድራና ኣነ ንኣብነት ምስልም እንድሕር ኮይነ ብስድራይ ፀኒሕኒ፣ ክርስትያን ሓወይ ከዓ በቶም ስድርኡ ፀኒሕዎ መፃሕፍትና ብዝንበበልካን ብዝምህሩኻ ከዓ ተብሉ። ኣነ ንሓደ ወተሃደር ዝነበረ ንሓደ ኣብ ደረጃ ሓላፍነት መፂኡ ደሎ እዚ ኩሉ ሽግራት ቀንጢጡ በይኑ ይኮነን። ኦኬ፣ ብኩሉ ህዝቢ ኤርትራ ሲ ብሓደ ሰብ ኢና ንጠቕሶ ኩሉ ግዜ። ኩሉ ሓደ እዩ ማለት እዩ። ኣብቲ ርእሲ እስያስ ኣፈወርቂ፣ ክቡር ፕረዚደንት እስያስ ኣፈወርቂ ስለ ዘሎ ሓላፍን ፕረዚደንት ናይታ ሃገር ነቢና እዩ ክንብል ከለና ሲ ኣበይ ነርናስ ኣበይ መፂና ኣለና? ብምንታይ ዓለም ትርእየና ነይራ? እንታይ ትገብረና ነይራ? እዚኦም ሎሚ ዘለዉ ጎረባብትና ኸ እንታይ ገብሩና ነይሮም? ኣርኢና ስለ ዝኾነ ብፍቕሪ ዝተላዕለ ካብ ፍቕሪ ደምፀናዮ መግለፂ እዩ ንፕረዚደንትና ማለት እዩ። ሕጂ ንሕና ጥራሕ ኣይኮናን። እቲ ኣንብያ ዝነበሩ ባዕላቶም ነቢ ምዃኑ ይኣምኑሉ ኣለዉ ማለት እዩ። ስለዚ ነቢ ንሕና ካብ ፍቕሪ ዝተላዕለ እዩ። ሕጂ እውን ነቢ እዩ ክቡር ፕረዚደንት እስያስ ኣፈወርቂ ማለት እዩ። ንምንታይ እንተኢልካኒ ኣነ በቲ እምነተይ ክድሕን ከለኹ ዝተሰየፈ በጃ ኣደይ፣ ኣደይ ክትሕረድ እንኮላ፣ ኣባየ ክትሕረድ ኮላ፣ ኣቦሓጎይ ክሕረድ እንከሎ ኣብ ቅድሚኡ ከተፍ ድበለሉ ይረኣኹን። እዚ ሰብ እዚ ግን እዚ ክቡር ፕረዚደንት እዚ ምስ ኩሉ ህዝቢ ኤርትራ ግን ንመስዋእቲ ኣርኢኒ እዩ ኣብ ቅድመይ። እዚኣ እያ ናፅነት ክብለኒ ከሎ ማይ ሰትዩ ይኮነን ማይ ጨሊጡ ይኮነን ኣምፂለይ። ስለዚ ስለ ዘረኣየኒ ስለ ዝዓገብኩ ነቲ ድገበሮ ነቢ ይብሎ ኣለኹ፣ መድሕነ ይብሎ ኣለኹ። ኣብ ትሕቲ ረብል ዓለሚን ኣብ ትሕቲ እግዚኣብሄር ነቢ ተይለዮሲ ኣይውሕዱን እዩ። ሕጂስ ዓለም እንዳበለቱስ ንሕና ደይ ንብሎ ስለምንታይ? እዚኣ ስለምንታይ ትሕርቆም እሞ ኣሕዋትና ኤርትራውያን እንድሕር ኮይኖም ድወረደና ቀሊል ድዩ? ንሕና ሕጂ ዝምነይዎ ደለዉ ሕጂ ዝገብርዎ ደለዉ ቀሊል ድዩ? ስለምንታይ ሓደ ሰብሲ ክርስትያን ቤተ ክርስትያን ተሳሊሙ ስለምንታይ መስጊድ ተሳሊሙ? እዚ ብሎቲካ ደይኮነሲ ጥፍኣት እዩ ከማነይ። እሳቶም ጥፍኣት እንዳሓሰቡ ጥፍኣት እንዳተመነዩ ነዚ ህዝቢ እዚ ሲ ከመይ ገይሮም ጥዑያት ክብሉና፣ ከመይ ገይሮም እመኑና ክብሉና? ሄኖካ እንደ ኣነ ኣይወሓጠለን እየ። ካብ ቀደመይ እውን ኣንፃር ከምዚታት እየ። ሕጂ እውን ኣብ ድበፅሕዎ የብሎምን። መሽሚሾም እዮም፣ ተበታቲኖም እዮም፣ ብትንትን ኢሎም እዮም፣ ጠስጢሶም እዮም። ስለዚ ደምፅዎ ነገር ወላ ሓንቲ የብሎምን። ኣብ ከምዚታት እንድሕር ከይድና እሞ ከይሕዘኩም ደለዉ ዕድል ክረኽቡ Thank you. ማለት እዩ። Thank you ሻሜ፣ ኣየመስግነክ ብልቢ። ኣነ ኤርትራ ቅፅል ቅፅሊ ወይ ጓል ዲ ወዲ ኣነ ኤርትራዊት እየ። ኣነ ኤርትራዊት እየ ተዘየለኻ ሰሚር ቀፅል። ሰሚር። ከመይ ውዒልኩም? መርሓባ ሰሚር፣ ከመይ ውዒልካ? ኣምላኽ መስገን፣ ክብሪ ንኣምላኽ ክኾን። ኣነ እኳ እዛ ትብልዋ ዝፀናኹም ተቃራኒ ሓሳብ ናታ እየ ዝዛረብ ማለት ሲ እቲ ስርዓት ከም ንምጥፋእ ተኮይኑ ነዚ ትብልዎ ዘለኹም ወፅቡቅ ኣለኹም ማለት ኣብዚ ስርዓት እዚ ዝጠፍአ ህዝብን ዝሃለቀ መንእሰይን ይበዝሕ። ነዚ እናረኣኹም ትኽሕዱ ተሃሊኹም ግን ዛረባ። ደሓን ቀፅል ቀፅል። ሓንሳብ ሓንሳብ ዝሓወይ ማዕረይ ኣሕዋት እንዲና ፅባሕ ንጎ ብሓንሳብ ምንባር ኣይተርፈና እንዲ ሕጂ እቲ ናይ ለልብና ክንዛረብ ማለት እዩ። ማለት ኣብዚ ግዜ እዚ ንሕና ኣብ ስደት ክንነብር ኣብ ስደት ክንበሊ ዝገበረና እቲ ስርዓት እዩ። ግዱድ ዕስክርና ገይሩ ድዩ ዘይበሊ ሓንሳብ ምስ ወያነ ይበኣስ ሓንሳብ ምስ ወያነ ዕረቕ ሓንሳብ ምስ ፒፒ ዕረቕ ሓንሳብ ይድመር። ሕጂ ከዓ ንዝመፅእ ጎንፂ ዝሃልቁ መንእሰይ ጠጠው ይበሉ እዚ ስርዓት ይተኣለ ንብል ኣለና። ረብሪብና ኢና እኮ ከምኡ ምባል ግን ሕጂ ከዓ እሱ ተመኒኩም ብእምነት መፂኹም ነብዶ ጅሁዳ ዶ ገለዶ ትብሎም ኣለኹም። ጳጳስ ዝኣክል ኣስር ይግልብጥ። እሞ ከምዚ ተኮይኑ ደኣ እሞ እስኹም ትፀድቁ ተኮይንኩም ደኣ እሞ እምነት የለን። ንኢሳያስ ነቢ ትብልዎ ተሃሊኹም ሲ እሞ እቲ እምነት ንኣምኖስ ብላሽ እዩ ማለት እዩ። ከመይ ዝበሉ ኢኻ ትኣምን ንስኻ? ከመይ ዝበሉ ኢኻ ትኣምን? ኣነ ዳ ኦርቶዶክስ። ወግን እታ ኣቦታተይ ዘፅንሐለይ እቲ ንዓማፂ ዓማፂ ትብል ከም ኣቦና መን እዮም ዝበሃሉ ኣንጦኒዮስ ኣቦና ኣንጦኒዮስ ከምኦም እቲ ስዕብ እምነት እየ ዝኣምን ኣነ። ምክንያቱ ኣብ ዘመንና ሓደ እቶም ንዓማፂ ዓማፂ ኢኻ ኢሎም ዝተኣሰሩ ዝተገልበጡን ሰብኣይ ስለ ዝኾኑ እቶም ዝስዕብዎ ንሰብ ኣይተመሓላልፍ ሰሚር። እሺ ዝሓፍተይ፣ እሺ ዝሓፍተይ፣ እሺ ዝሓፍተይ፣ እሺ ዝሓፍተይ፣ እሺ። ኣነ እኮ እስታይ ኣይኮንኩን፣ ውዳሴ ማርያም ኮንኩን ዘንብበልክ ዘለኹ። ሓንሳብ እባ ሸይጣን ኣለክ ዲ? ሓንሳብ እባ ሙሉእ መዓልቲ ከውዒልና ክንዛረብ። ሸይጣን ወዲ ሸይጣን ኣይትበል፣ ጽናሕ። ኖ፣ ኖ፣ ማለት ሲ ኣነ ሲ ናብቶ ግዜ ኣይኮንኩን ዝደግም ዘለኹ። ሓንሳብ፣ ኦኬ፣ ብሪስፔክት ዝዛርበካ ኣለኹ። ሓንሳብ እንታይ ክብለካ ደልየ መሲልካ? ሮንግ ኢንፎርሜሽን ነቲ ሰብ ኣይተሕልፈሉ። እሶም ንኢሳያስ ጌጋ ኣለካ ስለ ዝበልዎ ከምዚ ኣይኮነን። ፈሊጥካ ተዛረብ። ብከምኡ ይኮነን እቲ ነገር። ዘይኮነ ኣይትዛረብ። ሕጂ ተዛረብ። ተረዲኣትካ ዶ? ቀጽል ሕጂ። ቀጽል ሰሚር፣ ቅጽላ ትኽእል ኢኻ። እሺ። ኦኬ። ማለት ሕጂ እቲ ኣርእስቲ ሰሚዕኻ ተዛረብ። ኣርእስቲ ከይሰማዕካ እወ። ስኢልካ ንዓኻ ጽቡቕ ኣርእስቲ ኣይኮነን። ሰሚዕካ እኮ ካብ መጀመርታ እኮ ክሰምዐካ 10 ሰባት ከለዉ እያ ድሕር ኣትየ። ክትሰምዓኒ ኮንካስ መን እዩ ሓጢኣተኛ ኢኻ፣ መን እዩ ከምዚ ኢልካ ደይኮነ። ሕጂ እታ ሒዝካያ ተለኻ እታ ኣርእስቲ ቀጽል ሕጂ። ማለት ሲ ንሓደ ዓማጺ ነቢ ክትብሎ ኣይትኽእልን ኢኻ። እቲ ድፈርዶ ዘሎ ምኽንያቱ ኣካል ከ መን እዩ? እቲ ድፈርዶ ዘሎ ደይ ነቢ ምዃኑ ከ መን እዩ? ይፈርድ እኮ ኣይኮነን ዘሎ፣ ትጋገ ኣለኻ እዩ ዝብል ዘሎ። መን ስልጣን ሂብዎ ትጋገ ምፍራድን ኣለኻ ክብሎ? መን እዩ ስልጣን ሂብዎ? ይርኢ እንዲ ዘሎ ህዝቡ ፈቐዶ ዓለም ተዛሕዚሑ። እሞ ኣይትፍረድ ከይትፈርድ ደኣ፣ ክትፈርድ እንድሕር ኮይኑስ ኣይትፍረድ ከይትፈርድ ደኣ እንታይ ክገብር ኣብቲ ቃል ሰፊሩ? ዋ፣ ትፈልጥ ዲኻ ህዝብና ኣብ ሜክሲኮ ዝነብሩ ከም ዘለዉ? ኣንታ ኣብ ሜክሲኮ ኩን ዋላ ኣብ ትሕቲ መሬት እምበሩ፣ እሱ ይኮነን ዘዛርበና ዘሎ። ንዓባ ከም ሰብ ሕሰብ። ኖ፣ ካብ ኣርእስትና እሞ ኣይትውጻእ። ኣብዛ ኣርእስትና ርእይቶ ተለካ ተዛረብ። ንሓደ፣ ንኣብነት ሲ፣ ሕዚ ንስኻ ኣቦኻ ሲዕቢካ ዶ? እወ። ከምቲ ዘዕበየካ ንስኻ ከዓ ደቅኻ ተዕቢ ኣለኻ ቶ? You know? ሕጂ ነቶም ዝወለዱና ክንኣልዮም ዘይትጽልዩልና። ኣይትኣልን ዲኻ ስድራኻ? ጽባሕ ንግሆ ምርኩስ ክሕዙ እዮም በይኖም ተሪፎም ሰብኣይ ሰበይቲ እንታይ ኢና ንገብር? ኣይተሓሳስበኩምን እዚ? ዘይትኣልዮም፣ እንታይ ኮንካ ዘይትኣልዮም ስድራኻ? ዋ፣ እቲ ስርዓት እንታይ ድዩ ዝገብር ዘሎ? ከም ንኣልዮም ዶ ይገብር ኣለይ? ዋ፣ ኣቦኻን ኣዴኻን ኣይትእለ ኢልካ? ዋ፣ ኣነ እኮ ገንዘብ ናይ ዝሰደድኩሉ ኣይኮንኩን ምእላይ። ውድቕ ክትብል ከላ ድግፍ። ከይድካ እንደ ደግፍ ነታ ኣደይ መን ይኸልእካ? ኣይትእቶ ድበለካ ኣሎ? ዋ፣ ንዓባ። ነቶም ዘለዉ ክድግፉ ዘይገበሮም ምስ ኣብዚ ደገ ከይዶም ዝድግፉ ርኢኻ ትፈልጥ? ዋ፣ እንድሕር ክትርኢ ደሊኻ ኣቦኻን ኣዴኻን ከሊኦምኻ። ሄኖክ፣ ነውሪ ትዛረብ፣ ነውሪ ትዛረብ ኣለኻ። ካብ ቀደም ዓቢ ሰብ፣ ኣነ ፈልጠካ እንደ። ኣዴኻን ከይትርኢ። ኣነ ነቢ ክትብል ምስ ሰማዕኩኻ በቃ እዚ ሰብኣይ ናይ ብልቡ ይኮነን ኢለ። ካላስ በቃ ሕጂ ድሓን ኣብዚኣ እሞ ሰሚር ጠጠው በል ንኻልእ ክንህባ ድሕሪኡ ክመልሰካ እየ ድሓን። በቃ ቴንክ ዩ። ግን እታ ትኣትዋ ጋን ነብሳት ፍልይቲ ክትከውን ኣለዋ። ንኢሳያስ ነቢልኩም ትኣትዋ ጋን ነብሳት። ሕራይ ሕራይ ሕራይ። ንስኻስ ዋላ ካብ ሰበይትኻ ተተፋታሕካ ኢሳያስ ኣፋትሐኒ ክትብል ኢኻ። ውፉይ ኣንተ ንዓኸ ዘይምርዓወከ ኣነ ንዓኸ ዘይምርዓወከ እንታይ ተፋቲሐ ኢለ ዘማርር ሰብኣይ እንዴ? ንዓ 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 ንክሓተካ እሳ ንውፉይ ከነቢ ድዩ ንውፉይ ነቢ ትብሎ? መን ነቢ ኢልዎ ንውፉይ? እስኻ እኒኻ ኣካል ናቱ እኒኻ ኣካይዳ ምስኡ ቃል እግዚኣብሔር ሲ ኣብ ናይ እግዚኣብሔር ሰባት ንዓ እንዶ ናይ ቃል እግዚኣብሔር ቃል እግዚኣብሔር እንድሕር ኢሉ ኣንታ እስኹም ኣበይ ቃል እግዚኣብሔር ክትፈልጥዎ? ንዓ እሞ ንዓ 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 ሓንሳብ ሕጂ ስኢልካ እዚ ናይ ሎቕመጽመጽ ዘረባ እንዲና ደይንፈቱ። እዚ ኣነ ምስ ሄኖክ ቴንክ ዩ ሄኖክ ሓወይ ዕድል ስለ ዝሃብካኒ። እዚኦም ዝሰምዑ ይኮኑን ዝርድኡ ይኮኑን። ኣንታይ ትህተም ኣይትበለኒ ጉዕ። ቻው ሄኖክ ሓወይ፣ መዓ ሰላማ። ቻው ቻው። ቴንክ ዩ። መን ነቢ እንዳበልኩም በዓል ሰልጠነ በዓል ውፉይ እንዳኽበርኩም ተሲልኩም በረበሮ ትብሉ ሓንቲ እንኳ ደንቆሮታት ሰባት ትመርሑ ዝመርሕኩም ዘለዉ ዋዕ። በዓል ሰልጠነ ውፉይ እኮ ናቶም ቢዝነስ ወዲኦም እዮም። እዚኦም ከልቢ ገዚኦም መኪና ገዚኦም ብናይ መን ብናይ እዚኦም ንኣሽቱ ብሬን ዎሽ ትገበርዎም ንዓኣቶም ኣዳናጊሮም ነዞም ኣሕዋትና ገሊኦም ተኣሲሮም ገሊኦም ዋላ ንጆን ብላክስ ደይ ባዕሎም ዝኸሰስዎ ከሲሶም ደእሰርዎ በዓዚኦም ሰብ ጌርካዮም። ባዕሎም ወእትዮሞ ንጆን ብላክ መንግዲ እቲ ወይ ደይ ባዕሎም ተገልቢጦም ከሲሶም ዘእተውዎ። እታ ሕሳቶም ነዛ ሄሉ ሄኖክ ሓወይ ነዛ ሄሉ ጓል ሓባ ዓፅሙ ትብል ደላ ኣደይ ይባ። ሄሎ ኣበላ እስኪ ኢንቫይት በልኒ እስኪ በልያ። ሄሎ ንዒ። ኣብኡ ሕተት በልያ ኣብቲ ታሕቲ። ኦኬ ኤርትራ ኣነ ኤርትራዊ ቀፅል። መርሓባ ሄኖጋ ሰላም ዶ ከመይ ከ? መርሓባ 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 ኩሉ ሰላም። ኣለኻ ዲኻ በቃ ሃሰስ ትብለካ ወሲድናካ እኮ ቀቢፅካ ጠፊእና። ጋዒት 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 ደይ ሓንሳ ሓንሳ ቅልቅል እየ ድብል ስራሕ እንዳበርትዓኒ እምበር ኣለኹ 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 ሓቢባ ኣነ። ከመይ ከ ደሓን ዶ ጥዕና? ኸይር ኩሉ በስ ኣልሓምዱሊላህ ረብል ሃገራውያን መትከላውያን ከመይ ከ? ኩሎም ደሓን እዮም ዝመስሉ ትሪኦም ኣለኻ። መርሓባ። ሓደ ሓደ ገይራትካ ኣላ ሄሉ። እወ እንታይ ድመስልካ እቲ ትብሎ ዘለኻ ኢንቫይት ተኢልሃኒ ክሪኣ እየ። ሓደ ሓደ ገይራ ኣላ። እወ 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 ረኺበያ ኣለኹ። ኦኬ መን ኢኻ ብኽብረትካ እትወኒ? ኣይ ሕልና ሕልና ከይትፃረፍ እምበር ክእትወካ እየ። ሕልና እዛ ፀርፊ ገይሩ ክውዳኣና እዩ ሄኖክ። ኣብኣ ዶ ፅናሕ እሞ። እወ ባፅናሕ ግደፍ። ኣብኣ ዶ ፅናሕ ሓንሳ ክንእትወ ኢና ምእታው ደኣ ግን ደሓን መሊኣ እንድያ ደላ ክንእትወ ኢና ሓደ ሰብ። ሄኖክ ሄኖክ ቀፅሉ በል ሕራይ ቀፅሉ። ኣራይ እንታይ ድመስልካ እቲ ትብሎ ዘለኻ ልክዕ ኣነ እኮ ካብቲ ዘይወፀሉ ኣይ ምስ ነዳዲ ኣይወፅን እየ እምበር ካብቲ ዝቃወሞ ዲግ ኢለ ዝቃወሞ ኣነ። ምክንያቱ ንሳቶም እቲ ዝገብርዎ ዘለዉ ሓደ ቀሺ ቀሺ እንድሕር ኮይኑስ መስቀል እንድሕር ሒዙስ ኢየሱስ ክርስቶስ መድሓና ኢየሱስ ክርስቶስ ንምንታይ ተሸንኪሩ? ንምንታይ ከዓ ሓጢኣትና እዩ ተሸንኪሩ ተቐጥቂጡ ብይሁዳን ተጨፍጪፉ ተሸንኪሩ እዩ። ቀሺ ኸ መስቀል ሒዙ ከሎ ንምንታይ ካብታ ኤርትራ መፂኡ ነታ መስቀል ክብሪ ኣብኣ ዘይቅጥቀጥ? ኣብዚኣ መፂኡ ንዓና ፋሕፋሕ ዘብለና ዘሎ። ኣይወ ኣታ ለባም ኣታ ለባም ኣዛ ልበይ ዘለኻ ዶ ወሲድካያ? እታ መስቀል ሒዝዋ ዘሎ እስኪ ክስየፈላ ዝግባእ ዋላ እታ ዝመፀት መፀት ኣብኣ ክስየፈላ እዩ ዝግባእ። ስለዚ ኣብዚ ዘለዉ ንዓና ኣነ ከም ኤርትራዊ ምክንያቱ ኣብዚ ዘለኽዎ ክልተ ዓይነት እዩ ዘሎ። እቲ ሓደ ናይ ደገፍቲ እቲ ሓደ ናይ ተቃወምቲ ዝበሃል ኣሎ። ሕጂ ረኺብናዮ ዘለና ኣብዚ ኢሳያስ ኣፈወርቂ ኣብ ቤተክርስትያን ከይዱ ተተሳለመ እንታይ ሓበጦም ንዕኦም? ክሳለም ኣይክእልን ድዩ? ሰብ እንዲ ግዲ ኣብ ደስ ዝበሎ ክሳለም ይኽእል፣ ዋላ ኣብ መስጊድ ከይዱ እውን ክሰግድ ይኽእል እዩ። ድሌት ናቱ እዩ። ግዴታ ዝብሎ ሰብ የለን። እንተዚኦም ግን ንዓና ቀሺ ኣሚንካ ኣይትእመን። ምክንያቱስ ዋላ ኣነ ዝፈርሕ እውን ክናሳህ ኢልና እንድሕር ኣይናሳህን ኣነ ሕጂ። ምክንያቱ መን ክኣምኖ? ዝኣምኖ የለን። ኣይትፍራሕ ኣይትፍራሕ፣ ብዓለም ኣትዋ ኣገድስና። ዋ እሞ ኣነ እቲ እንድሕር ተዘርዚረ እቲ ናተይ ሚስጥር እንድሕር ዘርዚረስ ኣይዓቁለይን እዮም። በቲ መፅሓፍ ቅዱስ ዝብሎ ከዓ እቲ ዝሃበካ ኩሉ ሚስጥር ዕቆበይ ዝብል። እዚ ግን ዝገብርዎ ዘለዉ ንሕና ከም ኤርትራውያን ከም ሃገራውያን እቲ ዝግበር ዘሎ ጸኒዕና ንሓዞ። እታ ጉዳይ ከዓ ፈሊጥና ኣለና። ንምንታይ ንመን ምህራም እያ እታ ጉዳይ ከዓ ግዴታ ምፍላጥ እዩ። ንምንታይ ከም ትህረም ዘላ ፈሊጥና ኢና። ግን እቲ ዝግበር ዘሎ ኣብ ደስ ዝበሎ ሰብ ኣብ ደስ ዝበሎ ክሰግድን ክሳለምን ፕሬዚደንት ኢሳያስ ወዲ ኣፈወርቂ ኣብ ድላይ ደስ ዝበሎ ክሰግድን ክስዕምን መሰሉ እዩ። ዝኽልክሎ የብሉ። ሰይጣን ኣይኮነን ገለ ኣይኮነን፣ ሰብ እዩ። ህበይ እኳ ትሰግድ ኣላ ኣይኮነን ሰብ እስኪ ህበይ እኳ ትሰግድ ኣላ። ሎም ቅነ ኣብዚ ኣብ መስጊዳት ኣብ ቤተክርስትያናት ክሰግድ ዝረእኹም ኣለኹም፣ ኣብ መስነዳ ሪኢኹም ኣለኹም። ስለዚ ንሕና ሃገራውያን ጸኒዕና ንሓዞ እምበር እቲ ዝግበር ዘሎ ዋዕዋዕታታ ስለ ዝኾነ እዚኣ ኢኻ ክትሓልፍ እያ፣ ካልእ ኢኻ ክትመጽእ እያ። እዚ የቐንየለይ ሄኖጋ ጠፊእኻ Thank you. ስለ ዘለኻ። Thank you ሓቢባና። Thank you. Thank you, thank you. ኦኬ፣ ፍርቱና እያ ክመስለኒ ምስ ቀዳሞት። ድሕሪኡ ናብ ሄሉ ናብ ኤሪሞ ክንከይድ። ሳኒ። ሰላም፣ ኦኬ፣ ሰላም ሰላም ኩልኻትኩም። መርሓባ ፍሩት፣ ከመይ ቀኒኺ? እኳ ሓስኳን ገዲፈ ኢኻ እዚ ቲክቶክ ማይ ነፍሒ ጓለ ክትዛረብ ምስ ረኣኹ ግን ናፊቐያ መስለንስ ሻመይ ካልኣይቲ ምስ ርኤኹ ኮይኖገይ ትልቕ ሱቕ ኢለ ድርግም ኢለ ኣትየኩም እምበር ገዲፈ እየ እቲ ሶሻል ሚድያ። ግን እንታይ ይመስለካ፣ ካብዛ ሻምን ሆኖግ እዛ እዚ ኤረ ዋላ ማይ ነፍሒ ክዛረቦ ዮናስ ዝሰማዕኮ ሰሚር ክዛረቦ ዝሰማዕኩስ ቁርብ ከብል እንታይ መስለኩም? በቲ ሓፋሻ እቲ ዲብ ኣርእስትኩም ግን ኣብኡ ከሎ ተረዲኦ እዮ መስለኒ። ካብዛ ዝሓስብዋ ግን ማሚ ፎርቱና ሰላም ሰላም፣ ርሑስ ኣውደ ዓመት ማሚ። ኣሕቢሩ ንኩላትና ንምሉእ ህዝቢ ኤርትራ። እዚኣ ትርእይዋ ዘለኹም ጀግና ዋዕሮ ተጋዳሊት ኣዴና እያ፣ ከፋልጠኩም ምስ ኩሎም። Thank you. Thank you ማይ እዚአን ነፍሒ። ንፀላእታ ኣንበርኪኻ ንፀላእታ ኣንበርኪኻ ዓዲ ነፃ ደውፀት ኣደ እያ። ህዝብና ኩላትና ህዝቢ ኤርትራ እሱ ስለ ዝኾነ ድማ ትገጥምኦም ኣለኽን ንስኻትክን ከማነይ ዋርሳይ መንደላይ ኩሉ ህዝቢ ኤርትራ ጫፍ ካብ ጫፍ ሓደ ህዝቢ ኢና። ኣብታ ናይ ነቢ ክንደ ክመፅእ ደልየ ሓደ ግዜ እቲ ሃይማኖት መብዛሕትኡ ግዜ ሃይማኖት መሸቀጥን መዋግእን ኮይኑ ተረኺቡ ነይሩን ዘሎን ንብዙሕ ሕጂ እውን ዝኸውንን እዩ። እዚ ናይ ግድን እዩ። ምክንያቱ እቲ ኣምላኽ ወይ እቲ ረቢ ዝለኣኾም ኣንብያ ንፈልጦም ኢና። እቶም 25 እቶም ቅድሚኦም ዝነበሩ እውን ንሕና ዘይንፈልጦም ቅድሜና ዝነበሩ እውን ዘይፈልጥዎምን ኣምላኽ ዝፈጠሮም ኣንብያታት ኣለውና። ተደዊልዋ ኣብ መንጎ ኣትዮም ኣለዉ። ሳኒ ቀጽልኡ ከለኺ። ሰላም ሄኖክ። መርሓባ ሳኒ፣ ሓምዲላ ብሰላማ ያኹቲ። ካብ ደሓን ጸናሕኩም ዓለም ሰማይ። ኣሜን ኣሜን። ከመይ? ወላ ተማም ኩሉ ኸይር እዩ። ከመይ ከ ደሓን ዲኺ? ሰላም እዩ። ከመይ ኩሉ? ደሓን መጻኺ፣ እንኳዕ ደሓን መጻኺ። እንኳዕ ደሓን ጸናሕኩም። ኣሜን ኣሜን ኣሜን። ከመይ ህይወት ኩሉ? ርሑስ ኣውደ ዓመት ኩሉ? ኩሉ ኸይር ኣሜን። በቃ ርሑስ ኣውደ ዓመት ንኩላህና ኣሕቢሩ ኣሕቢሩ። ሻም ኩልኹም ዘለኹም ማይ ነፍሒ ዮናስ ኣብ ታሕቲ ዘለኹም። መርሓባ መርሓባ። ኩሉ ሰላም ኩሉ ሰላም ይብሉ ኣለዉ። ንማማ ፍርቱና ሃብያ ሓንሳብ ሓንሳብ ወዳእያ። ቀጽሊ ፍርቱየ። ክወፅእ እየ ድሓነ። እቶም ኣንብያታትና ንፈልጦም ኢና። ብኣንብያታት ህዝቢ ዝኣምን ህዝቢ ኤርትራ፣ ብፍላይ ህዝቢ ኤርትራ እቲ ሃይማኖታት ብኣና ስለ ዝጀመረ ንሙሉእ ኣፍሪቃ ይኹን ዋላ ንዓለም እውን እንተበልና ኣይተጋገናን። ጽኑዓትን ምእሙናንን ህዝቢ ኢና ንሕና። ክርስትያንና ንኹን ኣስላምና ይኹን ብእምነትና ጽኑዓት ህዝቢ ኢና። ኣብዚ ኣይትሸቅጡሉ እቲ ሃይማኖት ቀዳማይ ነገር። ግን እንታይ ይብሉ ኣቦታትና መስለኩም? ዓብዪ ነብዪ ይብሉ ኩሉ ግዜ። ዓብዪ ነብዪ ክብሉ ከለዉ ካብቲ እምነቶም ወፂኦም ድዮም? ምስሎም እኮ ስቕ ኢልካ ኣይኮነ። ዓብሲ ብዙሕ ስለ ዝተመኮረ፣ ብዙሕ ስለ ዝረአየ፣ ብዙሕ ስለ ዘሕለፈ፣ ካብኡ እቲ ብዙሕ ተመክሮታት ስለ ዘለካ፣ ስለ ከቕስመካ፣ ስለ ዘመሓላልፎ ዓብዪ ነብዪ ይብሉ። ሕጂ እውን ፕረሲደንት ኢሳያስ ነቢና እዩ ክንብል ከለና እኮ በቲ ቃላት ኣይኮንካን ትሽቅጠሉ ነቲ ህዝቢ፣ ብሓቅነትን ብጭብጥታትን ኢኻ ትሽቅጠሉ ነቲ ህዝቢ። ሻም ጽቡቅ ገይራ ገሊጻቶ። ኣቦይን ኣደይን ጓል 11 ክፍሊ ከለኹ ኣቦሓጎታተይ ኣብ መንደቕ ኣጸጊዖም ብክሳዶም ክቆርጽዎም ከሎ፣ ኣደታተይ ጡባተን ክቁረጻ ከለዋ ዝረኤኹ ኣነ፣ እስኻ ሕጂ ንዓይ መጺእካ ንስኻ ነዚ ሰብ እዚ ሲ ነብየ እታ ቃል ነብይ ሲ ከቢዳትካ ንዓኻ። ሙሉእ ህዝቢ ኤርትራ እኮ ግፍዕታትን እዚ ዘይበሃል ግፍዕን ርእዩ ብሳላ ደቁ እኮ እዩ ኣብዚ በፂሕዎ ዘሎ። ህዝቢ ኤርትራ ብምሉኡ ነብዩ ብሓፂሩ። እንታይ ስለ ዝኾነ ኸ እቲ ቁኑዕን በሊሕን ረዚንን ዝኾነ ኣብ ህዝቡ እምነት ዘለዎ መሪሕ ስለ ዝሓዘ ኸ እዩ። ንምንታይ ኢሉ ንወዲ ሰብ ኣንብያ ዝሰድዎ? ንክመርሑና ዶ ኣይኮነን? ንምንታይ ዶ ጓሳ ዘድልዮ? ንኽኣልይዎ ዶ ኣይኮነን? ነቢይ ማለት እኮ ሓደ ኣብ ቁኑዕ ዘይሕሱ፣ ዘይሰርቕ፣ ዘይዘምት፣ ዘይቀትል፣ ዘይሓርድ፣ እዚ እዩ እቲ ህዝቢ ኤርትራ ብሓፂሩ። ተጋዳላይ መልኣኽ እዩ ክንብል ከለና ንምንታይ ግና ተጋዳላይ መልኣኽ እዩ ንብሎ? ተጋዳላይ ኮኒ እተን 10 ትእዛዛት ኣብ ተግባር ዝገብር እዩ። ንነፍሱ ሓሊፉ በጁ ዝህብ ህዝቢ እዩ። እዚ መንደላይ ትሪኦ ዘለኻ ንስኻ ናብዚ ድላይካ እንዳዕገርገርካ ማይ ዝሕሉን ውዑይን እንዳሰቲኻ ክትዛረብ ከለኻ ተፀጢሑ ዶባትካ ሓልዩ ነዛ ኤርትራ ኤርትራ ኣላትኒ ሃገር ንክትብል ኢልካ ንክትዛረብ ዝገብረካ ዘሎ እዚ ኣብ ዶባት ኤርትራ ተዘርጊሑ ዘሎ ደቁን ሰበይቱን ዛሕዚሑ ኣብ ገዛ ድምግቦምን ደብልዖምን ሰብ ዘይብሎም ገዲፉ እዩ መፂኡ ዘሎ። ስለዚ ሰሚር በታ ክስታይካስ ኣይትሸቅጠላ እዛ ነቢ ማይ ነፍሒ ኣብ ጌጋ ሓበሬታ ኣይትሓብር ክትብለካ ከላ 100 ካብ 100 ሓቂ እያ ትዛረበካ ዘላ። ንሕና ህዝብና ኣብ መሪሕነትና ስለ ዝፀናዕና ስለ ዘበልና ነዚ መሪሕ እዚ ንምንታይ ትፀልኦ? እቲ ውልቃዊ ፅልእነትካ ንዓኻ ዘመልክት እዩ። ንዓይ ግን ንስኻ ነዚ ህዝቢ እዚ ቅጥቅጦ፣ ይጭፍጭፎ፣ ኣስጊግዎ፣ ካብ ሃገሩ ውፅእዎ ክትብለኒ ትኽእል ኢኻ። ምክንያቱ ኣነ ኤርትራዊ ስለ ዝኾንኩ መን እዩ መራሕየይ፣ መን እዩ ዝጭፍጭፈንን መን እዩ ዝሓርደንን መን እዩ ዝቐትለንን ስለ ዝፈልጥ ኣነ ዘይኮንኩ ሙሉእ ህዝቢ ኤርትራ። ኣነ ክብል ከለኹ ንህዝቢ ኤርትራ እየ ዝብል ዘለኹ። ባዕልና ተጓሕጒሕና ወፂና። ባዕልና ውፁ ዝበለና የበልና፣ ኣይትቃለሱ ዝበለና የበልና፣ ሃገርኩም ግደፉ ዝበለና የበልና። ባዕልና ኢና ገዲፍና ዝወፃና። ባዕልና ኩላ ወይ ንወፅእ ዶባት ካብ ራስ ቄሳስ ጋዕ ራስ ዲመራ ከም ሰንሰለት ሓሊና ጠሊቑና ዝወፃና ተተተሓዘ ከዓ ዲክታተር ሒዝና ኢሎም እዩ። ስለዚ ኣየናይ እቲ ገበነኛ? ባዕልኻ ገበነኛ ከለኻ ገበነኛ ተዕድግ ባዕልኻ። Exactly። ስለዚ ኣብዚኣ ክዓፁ ድሓን ናሃኖ ሓወይ ከየብዝነውሓልኩም። Thank you ፍርቲ ሓፍተይ፣ ኣነ እውን ኣመስግነካ፣ ኣዝየ የመስግነኪ። Thank you። ኦኬ፣ ሳኒ ክትቅፅሊ ትኽእል ኢኹ ኣለኺ። ፍሬታ ሶሪ፣ ሰላም ክብለኪ ነዊሕ ገይረ ከይረኣኹዋ ሄና ሓወይ፣ ሶሪ። ኣብ መንጎ ፍሬታ ሽኮር። ሻሚ ኩሎም ሰላም ኩልኻትኩም ደቀይ። ሰላም ሳሚ፣ ኩልኻትኩም ሰላም። ማይ ነፍሒ ባይ። ብሓበራ ኢና። መርሓባ መርሓባ። መርሓባ መርሓባ። ሳኒ ቀፅሊ ሕጂ። ሳኒ ኣለኺ ዲኺ? ሳኒ ሳኒ። ዓማ መፅያታ እያ ትኸውን። ዓማ መፅያታ እውን። ኤሪ ኤሪ ቀፅል ወይ ቀፅሊ። ኤሪ ቀፅሊ ወይ ቀፅል ኣብኡ ከለኻ። ሄኖጋ ሄኖጋ። መርሓባ ኤሪ። ደሓን ዶ ደሓን ዶ፣ ሰላም ዲኻ? ከመይ ኣለኻ? ኩሉ ኸይሪ ሓቢባና፣ ኩሉ ሰላም ድዩ? ኩልኹም ብሓበራ ደቂ ኤረ። መርሓባ መርሓባ መርሓባ። ቀፅል ኣብዚ ርእስትና ኤሪ። ኣብ ሓደ ገዛ ከምዚ ወይ ሚት ምኽፋት። ሰላም ደቂ ሰላም ደቂ ኤረይ ይብሎም ኣለኹስ። ዋ ሎሚ ኸ ደቂ ኤረይ ገለ መለ ድበሃል ከሎ ድዩ ገለ ኢሎም ሰጊሮም። ቋንቋ ዘይትቕይረሎም፣ ቋንቋ ቀይሮም ሎሚ ኸ ደቂ ገለ መለ ድበሃል ኣሎ ድዩ? ኣነ ብሓወይ ሰምዓካ ጸኒሐ፣ ነዊሕ ግዜ ተረሓሒቕና፣ ጠፊእካና ቀኒኻ። ኣብዚ ቤተክርስትያን ከዓ ቁሩብ ርሕቕ ኢልና ኣለና፣ ፈሊጥካ እንትኸውን ኢኻ። ሶሪ ሶሪ። ንእሽተይ ኣነ እውን ኣብ ስራሕ ኣለኹ። ደሓን ንእሽተይ ተዛሪበ ኣነ ኮርድ እየ፣ ሰላም ክብሎ ከማን ኣትየ ነይረ። ቀፅል ቀፅል ኤሪ ሓወይ፣ ፈሊጠካ ኣለኹ። ኦኬ፣ እዎ ናይ ብሓቂ ሕጂ እንታይ ክንብል ደሊና ኢና ብዛዕባ ኣብታ ናይ ፕሬዚደንት ኢሳያስ ኣፈወርቂ ንእሽተይ ርእይቶ ኣላትኒ። ብዛዕባ ነዚ እንድሕር ከምኡ ትገብሩ ተኾንኩም ሲ መን እዩ ሓጢኣትኩም ክኣትዎ፣ መን እዩ ጉድጓድ ክኣትዎ ገለ ድብሉ እንዲዮም። ንሳቶም ከ እቲ ጉድጓዶም፣ ጉድጓድና ኮኖ በባዕልሃና ኢና ንኣትዋ ማለት እዩ። እሶም ጉድጓዶም ባዕሎም እዮም ዝኣትዋ፣ ንሕና ከዓ ጉድጓድና ባዕልሃና ኢና ንኣትዋ። ኣየናይ ፕረዚደንቲ ናይ ዝኾነ ሃገራት ክንሪኦም ኣለና እንዲና፣ ክሳብ ኣብ ጉድጓዶም ጸኒዖም ከምዚ ገይሮም ንሃገሮም ንህዝቦም ንትሽዓተ ብሄራት ብብሄራት ብሃይማኖት ከይፈላለዩ፣ ብገንዘብ ይኹን ብራብሓ ከይተገዝኡ፣ ሓለፍትና ክሳብ ሕጂ ነቲ ህዝቢ ኤርትራ ሓንቲ ተሐጉሰካ እኮ ድኻን ሃብታሙን ማዕረ ኮይኑ ስለ ድኸይድ እዩ። እዚ ኤርትራና ኮኒ ዝፈላለ ነገርሲ የብላን ማለት እዩ። ኩላህና ማዕረ ምዃንናስ ኣብታ ውሽጢ ኣብታ ሃገር ከለናስ ንፈልጣ ኢና ማለት እዩ። ንኩላህና ሓንቲ እያ ትብጻሕና፣ ኣብታ መሬት ትኹን ኣብታ ኣገልግሎት ነገልግላ ንኹን፣ ነታ ሃገርና ነበርክተላ ንኹን፣ እታ ንስግዳን እታ ንጽለላን ቤተክርስትያን መስጊድ ትኹን ብማዕረ ትብጻሓና። መስመርካ ይረኸቦ ይቆራረጽ ኣሎ። መስመርካ ሕማቕ ኣሎ ብጣዕሚ። ይቆራረጸካ ኣሎ ምሽ? ይቆራረጸካ ኣሎ? ይቆራረጽ ኣሎ መስመርካ። ሕጂ ኸ? ቀጽል። ዝኾነ ጭጭ ዝብል ከማን ኣሎ ገለ ናይ ስራሕካ። ቀጽል፣ ዝሰምዓካ ኣለኹ ግን ጭጭ ዝብል ኣሎ። ኣብ ስራሕ ስለ ዘለኹ ደሓን ካጽረልካ፣ ኣብ ስራሕ ስለ ዘለኹ እየ። ሕጂ ብሓፈሻ እንታይ ክብል ደልየ? 15 ዓመት፣ 20 ዓመት ዝኸደ ወይ ዝተዛረቦ ዘውፅኦ ቃላት፣ ንኣብነት ኣብዚ ናይ በዓል ኢራን ኢድ ኣለዎ ንዝብል ምስምስ ዘምፅዎ ኣጀንዳ ዝተዛረብዎ ፀላእትና ዝዘርግሕዎ ሓሶታት ቅድሚ 15 ዓመት ተዛረቦ ኢሎም ደምፅዎ እንድሕር ደኣ ክንርኢ ተኮይና፣ not for Iran, not for Israel, not for United States, not for all ኢሉ ዝተዛረቦ ርኤናዮ ኢና። እዚ ሕጂ መዓስ ዝተዛረቦ እዩ ክንብል ከለና፣ ስለ ዝረኣዮ ስለ ዝነበረ እዩ። እቲ ዝመጽእ ኣብ ኤርትራ ወይ ከዓ ኣብቲ ድሒሩ ድመጽእ እንድሕር ደኣ ደይጸኒዕኻ፣ እንድሕር ደኣ ዘለቕለቕ ኢልካ፣ እንድሕር ስሬኻ ፈቲሕኻስ እንታይ ከም ድመጸካ ስለ ዝርዳእ፣ ስለ ዝፈልጦ ስለ ዝነበረ እዩ። ብልቦና ድዩ፣ ብትምህርቲ ድዩ፣ ብንቕሓት ድዩ፣ ንኹሉ ሓሊፍዎ ስለ ዝጸንሕ፣ ሓሊፉ ስለ ዝጸንሕ፣ ንሕና ከዓኒ እንታይ ንብሎ? ንሱ ዝተዛረቦን ንሱ ዝበሎን ከዓኒ ክውን እንዳኾነ ስለ ድኸይድ ከኣ ንሕና ከምዞም ዓበይቲ ቦታትና ዝንበይዎ ከምኡ እዩ። ነቢ እዩ ክንብሎ ከለና ምስ ኣምላኽ ጸጊዕና ደይኮናሲ ከም ዓቢ ኣያና፣ ከም መምህርና፣ ከም መንግስትና፣ ከም መራሒና ከኣ ርኢና ከምኡ ክንብሎ ንኽእል ስለ ዝኾንና እሱ ከማን ይውሕዶ እዩ ክብል ይደሊ ኣነ ማለት እዩ። ሕጂ ብስራሕ ስለ ዘለኹ ሄኖክ ሓወይ ደሓን፣ thank you so much። Thank you ኤሪ ሓወይ፣ thank you ኤሪ ሓወይ፣ ኣመስግነካ። ሳኒ ቀጽሊ። ሳኒ ዓማ መጽያታ መስለኒ። No, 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 no። እታ ሚት እምበር። ኣለኺ ዲኺ? ቀጽሊ በሊ። እታ ሚት እኮ እያ መኽፋታ ስኢና። ኦኬ። ሕጂ እውን ተደዊልዋ ኢልናካ እንዲና ስራሕ ኣላ። እንድዒ ናይቲ ነዊሕ ዝተፈለኽዋ ከዓስ ከመይ እዩ? ኣይትሓዙለይ። ማሳዋ ዓንዲርካ ዓንዲርካ ረሲዕኽዮ ዶ? ኣብዛ ሃሩር ኣጥፊኽዮ ተን ሓንጎልኪ። ቀጽሊ በሊ ደሓን። ዋይ ፍሬሽ ገርመካ እዩ። በቃ ፍሬሽ ኮይነ እንደ መፅእዎ ኣብዚኣ ክብልዋ ዝፀንሑስ ኩሎም ኢሎሞ እንድዮም። ብፍላይ በዓል ሻም በዓል ፍሬታ ኣዝየን ፅቡቅ ገይረን መግለፂ ሂበናላ እንድየን። ግን ቁርብካ እቲያ ነብሲ ነቢ ማለት መጀመርያ ነገር እቲ ትርጉም እንታይ እዩ ነቢ እንድሕር ንብል ኮይናስ ነቢ እኮ ዝትንበ እዩ። ናይ መፃኢስ ዝትንበ። ስለዚ ክቡር ፕረዚደንት ሃገር ኤርትራ ከዓ ንመፃኢ ዝትንበ እዩ ኩሉ ግዜ። ደይትርስዓና ንሕጂ ሲ ኣብ 2012 ሲ ኣብ ኢንተርቪው ክገብር ከሎስ ናይ ራሻ ናይ ዩክሬን ኩናት ከም ዝጅምር ከምዚ ከምዚ ይገልፅ ነይሩ ሽዑ። ኣነ ገና ስክራ እንታይ እዩ ዝኸ ሕጂ ናይ ራሻ ናይ ዩክሬን ድብለና ገለ ይብል ነይረ ኣብቲ እዋን እቲ። ተረኣኻዮ ግን መፅዩ። ስለዚ ነቢ ስለ ዝኾነ ተነቢ ማለት እዩ። ስለዚ ንኢሳያስ ኣፈወርቂ ዘይኮነ ነቢ ንመን ዳ ክንብሎም ነቢ ንዒና ነቢ ንብሎ። ስለዚ ኣብ ሃይማኖት መሸቀጢ ትግበርዎ። ሃይማኖት ከዓ ኣብ ኤርትራ ኣይሰርሕን እዩ። ኣስላምን ክርስትያንን ኣብ ሓደ መኣዲ ንበልዕ ንሰቲ። ኣብ ኤርትራ ዘሎ ፍቕሪ ሲ እንድዒ ኣብዚ ዘለና ደገ ከምኡ እንተዝኸውን ነይሩስ ክንደይ ምፀበቐ ነይሩ። ስለዚ እዚ መሸቀጢ ኢኹም ኣይትግበርዎ እሞ እታ ካልኣይ ካ ድበላሲ ኣውፂና ሰጒጉና ነደይ ነቦይን ሲ ማይ ከቐብሎም ኣይከኣልኩን ዶ ገለ ኣበይ ኮንካ ከተቐብሎ እንድሕር ካብኦም ርሒቕካ ሃዲምካ ወፂኻ። እሱ ንኸይንሃድም ከማን ስግረ ዶብ እንድሕር ሃዲምካስ 5 ዓመት 6 ዓመት እዩ ዝኣስረካ። እንድሕር ክትሃድም ድሕር ደሊ ኮይኑ ንምንታይ ዘይገድፍዎ ወይ ነቶም ሰራዊት ስለምንታይ ግደፍዎም ዶ ይብል? እሱ ግን ዝኾነ ነገር ክወፅእ ሰብ ስለ ዘይደሊ ይኣስር። ድሓር ከዓ ኣሲርና ኢልኩም ከዓ ሚኒን ትብሉ እዚኣ መፂኹም። ስለዚ እሱ ውፅእ ኢሉ ደውፅኦ ሰብ የለ። እኳ ደኣ ገንዘብ ሒዝኩም ንዓድኹም እተዉ፣ ኢንቨስት ግበሩ እዩ ዝብል። ተምሃሩ፣ ቋንቋ ፍለጡ፣ ንፍዑ እዩ ዝብል። ስለዚ ነዚ ናቱ ክስታይ ጌርኩም ትምህርትኹም ቀፅሉ፣ ገንዘብኩም ኣኪብኩም ንዓድኹም እተዉ። ኣይትእተው ዝብል ሕጊ የብልና፣ ኣይትእተው ኢሉ ዝኣስር መንግስቲ የብልና። እዚ ወድሓንኩም። ደሓን ርኸቢ ሳኒ ሳኒ፣ ቴንክ ዩ። ኣሎራ። መርሓባ ሄኖክ፣ ከመይ ኣለኻ? እንታይ ደኣ ካብ ሓንቲ ሕልና ቀሲልካ ተዛረብ ከይትውዳእና። ናይ ጸጋም ዝበሃል የለን። ሄኖክ፣ ካብ ሓንቲ ይለካ እኮ። ጸርፊ ድበሃል ኣይትፍቀድኒ ሕልና። ሓሳብካ ምግላጽ ግን ፍቁድ። ናይ ሓንሳብ ሓንሳብ ጸገም የብሉን። ሓሳበይ ክበኪ እየ። ንሕሶት እንድሕር ንሕሶት ኣብዚ ፋብሪኬት ገይሮም ኣብዚ ኣናውስ ዝገብሩ ተኮይኖም እንታይ ይጠቕመና እቲ ሓሶት ምስማዕ? ንዓኻ ወቐሳ። ሓሶት ኣይኮን፣ ብመጽሓፍ ቅዱስ ጥራይ ክዛረብ። ወላ ሓንቲ ሎሚ ሓንቲ ጸርፊ የለ፣ ገለ የለ። ሕሰቦ ስነ ስርዓት። ቅድም ቀዳድም ቅድም ቀዳድም ሪስፔክት የብሉን። ሓንሳብ ሕልና፣ ሓንሳብ ጽናሕ። ማይ ነፍሒ። ሓንሳብ ሕልና፣ ሓንሳብ ሕልና። እስኻ ቅድም ቀዳድም ሪስፔክት የብልካን ክትዛረብ ከለኻ። ሪስፔክት የብልካን። እቲ ትዛረቦ ብጣዕሚ ስቱፒድ ወርድስ ኢኻ ተውፅእ ካብ ኣፍካ። ሙሽ ዶ ናብቲ ኣብዚ ከምዚ ናብ ፕላትፎርም፣ ብቐዳማይ ኣብ ሓደ ገዛ ክገዝእ ናይ ኣቑሑት ናይ ሓበሻ ነይሩ ናይ ኣውደ ኣመት ክርኢ ኢለ ምስ ደየብኩሲ በቃ እስኻ ትብልሲ ብሰንኩ ካብቲ ገዛ ወሪደ። እስኻ ከምዚ ኢኽ፣ እስኹም ከምዚ ኢኹም። እቲ ጌጋ ዘረባ፣ እቲ ትሕስዎ ናይ ፊልጶስ ከም ዘለዎ ከምዚ ገይሩ ከምዚ ገይሩ ትብሎ ከይኣክል ትሕሶት ሲ ክትሓትኒ ወደብ ገብረ መድህን ንበሃል ብለኪ። ክትከስኒ ትኽእል ኢኺ። ኣታ ሕልና ሓንሳ ጽናሕ፣ ኣብ ፕሮፋይል ኣለኪ። ሕጂ ኣውርደልና ነዚ ኣይንደልን ኢና፣ ኣውርደልና። ኣይወ ኣይወርድን እየ፣ ክዛረብ እየ ሓሳበይ። እንዳ ሄኖክ ገዛ እዩ። ኣነ ወርድ። ሓሳበይ ክዛረብ እየ። ሕልና ማይ ጸገም የለን፣ ጸኒሐ ትምለስ። ሓሳበይ ምስ ወዳእኩ። ኦኬ፣ ኦኬ፣ ሓንሳብ ዮናስ። ዋዕዋዕ እስከ ኣይትበሉ በጃኹም። ሓንሳብ ኣታ ሕልና ኣብ ታሕቲ ከለኻ ትጽሕፎ ጸናሕካ ርእየካ ጸኒሐ እንዴ ኢልካ በጅረግረግ ኣይትበል። እንታይ ኢኻ ንፋለጥ ኢና፣ ነዊሕ ዓመት ኢና ንፋለጥ ኣብዚ ማስ ሜድያ ንስኻን። ንመን ኢኻ ከተዳናግሮ? ሓደ መልሓስካ እኩብ ኣይኮነን። ደቂ ኣንስትዮ ትጸርፍ፣ ገለ ትጸርፍ፣ መልሓስካ እኩብ ኣይኮነን። ወዲ ማይ መስኖ ንዑ እትዎ። ወዲ ማይ መስኖ ተመጺኡ ኣይስሞም። ኣንበሳ እሱ እትዎ፣ እሱ እትዎ ንዑ። ኣነ ሄኖክ ኣይትእትዎ እኳ ኢለካ ካብ መጀመርያ ግዜ። እዚ ጸይቂ እዩ። ኣበይ ደኣ እሞ ከይዶም እዮም እሞ ከንፍስዎ? እሞ ባና ዲኹም ፍሶ ወይለይ መንፈስ ዲና ንሕና። መርፍእ ኣቐብሎም። ኣታ ክንደይ ጭኩን ኢኹም ኣታ ኣሕዋትና እንዲም ናበይ ኢና ክንጉሕፎም እሞ? እዋ። መርፍእ ኣቐብሎም፣ መርፍእ ኣቐብሎም፣ ባጌሮም ጠሾቕ ኣቢሎም ይነፍሱ ኢልኪ። ኣላ ንስኻትኩም ጽናሕ እስኪ ማይ መስኖ ክንእትዎ ኢና፣ እሱ እንዲ ስሞም ኣቋርጽ ክብሎም እንዲ። እትዎ፣ እትዎ፣ ወጭሩም እትዎ እስከ። ወጭሩም፣ ወጭሩም ደለካ፣ ወጭሩም ዘይፈልጣ ደለና፣ ሓድጉ ክብሎ ጸኒሐ፣ ወጭሩም። ወጭሩም ዳሳ ኣቑላ እንዲ ፈርፊሩ ዶ። ወጭሩም ማይክ ንዓኻ። ኤነኳ፣ ኤነኳ። መርሓባ ወጭሩም ሓወይ። እስኪ ማይክ ንዓኻ ይበካ ኣለኹ። እስኪ እንታይ? ካብ ምስ ሕልና ምዝራብ ወይ ከዓ ናይ ድምፂ ሕልና ምስማዕሲ ኣብ ግዜ ሓጋይ ማይ ምፅባይ ይሕሸካ። ኦኬ። ኣይትፈልጥን ኢኻ። ኣብ ኣዲስ ኣበባ ከይደ ኤርትራውያን ዝእስር ነበረ እንዳበለ ከሎ ቪድዮ ክሰደልካ ከደ። በቃ ሓንሳብ ሽወደን ኣለኹ ብለካ፣ ሓንሳብ ኖርወይ ኣለኹ ብለካ፣ ካብቶም ክሳይ እዩ። እዚ ወላ ሓንቲ የብሉን። ከምዚ ክፅይቐካ ንዓኻ ወይ ከብለካ ዘይኮነ። ወዲ ፈርዚ እያ። መርሓባ። የኒ፣ የኒ። ኣብ ብራዘረይ ሰላም ኒ። ቤላ፣ ቤላ፣ ንስኹም ዕልሉ፣ ኣብ ስራሕ ዘለኹ። ኖ፣ ኣይትፈልጦን ኢኻ፣ ዘይትፈልጦም ብዙሓት ኣለውካ። ተረዲእካ ኣለኹ፣ ከም በዓል ኣነ እኳ ነጊረ። ኣነ እኳ ነጊረ ነይረ፣ ኣይትእትዎ እኳ ኢለ። ኣሻል፣ ኣሻል ጌርና። ግን ገዛና ኣይተቐበልዎ፣ ሪጀክት ኢሎሞ። ኖ፣ ክኸውን ኣይክእልን ኢኻ። ኣይትርእየን ኢኻ ኣብዚ ሶሻል ሜድያ። ድብላዕ የብሉን። ወጭሩም። እንታይ እሞ ድብላዕ ዘለዎ ሰብ እኮ ሓደ ናዚ ወላ ቀጥቂጥካዮ ዝሰርሕ ሰብ እኮ ኣለካ፣ ተረዲእካ? ባዕላይ እንተ ዘይጸረየ እንታይ ትገብሮ? ወዲኻ እኳ ደኣ፣ ዘይጸሪ ባዕላይ እንታይ ትገብሮ? እዛ ያላ ብዝኾነ ኣብ ስራሕ እየ ዘለኹ። በዓል የኒ ስለ ዘለኹ ኸዓ፣ ማይ ነፍሒ ገለ ስለ ዘለኹ ኸዓ፣ ስለ ዝፈልጦም፣ ወዲ ፋርስ ኣለካ፣ እዚ ኩሎም እዚኦም ኣብ ዘለዉ ፈልጥዎ እዮም። እንታይ እሞ? ኦኬ፣ ሕራይ በል። እዞም ክስታይ ከዓ ንድርዳእ ሰብ ክተረድኦም የላ፣ ተረዲእካ? ኣሕዋትና፣ ኣሕዋትና እንድዮም። ግን ድርዳእ ሰብ ወይ ዝኾነ ነገር ምሻሉ ዘለዎ ሰብ ክጻረፍ ነዞም ጀነራላትና ክጻረፍ እዩ ዝውዕል። እንታይ ኢሉ መሲልካ? እዚ እቲ መን ኢኻ ትብሎ? እዚ ሕልና ድብል። ካልእ ሰበይቲ ኣላቶ ንፊልጶስ ስኒ ኣብ ኡጋንዳ ትቕመጥ፣ ካብኡ ወርቂ ምጽኡ፣ ደየለ ሕሶት፣ ደየለ ሕሶት። እቲ ኩሉ ዘሎ ናይ እንዳ እዝራ ዘሎ፣ ናይ እንዳ እዝራ ዘሎ ኣብ ደቡብ ሱዳን እኳ ናይ ፊልጶስ እዩ ዝብለካ። መጽሓፉ ወርቂ ምጽኡ። ማይ ነፍሒ ድምፂ የለን፣ ድምፂ ገለ ሕማቕ ኣሎ። መስመርኪ የለን። መስመርኪ የለን ማይ ነፍሒ። መስመርኪ የለን። ደሓን ጠንቋላይ፣ ጠንቋላይ በልዮ፣ ጠንቋላይ ማለት እዩ። ያላ ብዝኾነ ኣብ ታሕቲ ኣለኹነ። መርሓባ ማይ ሓድሽ ነገር ተመጽእ። ማይ መስኖ ሓራይ። ወዲ ፋርስ ቀጽል እስኪ። ኣነ ስራሕ ዘለኹ ኣነ ምስ ወዲ ጭሩም ደሓን ብሓደ ኢና ዘለና ኣብዚ እስራኤል ደሓን። ኣብ ስራሕ ዘለኹ ዘለኹም ሓራይ። ኣጀናዳ፣ ኣጀናዳ ካ ቀጽል እስከ። ሒዛቶ ኣላ ጽቡቅ ጌራ ፈሊጣቶ ኣላ። ሓራይ ፈሊጦም መሳተን ኩሎም ፈልጦም ማለት እዩ። ንሕና ልዕላ እኳ ንመጀመርያ ግዜ እኳ ኔበሎ ይትእትዎ እኳ ኢልና ኢና ርሓቐልና እኳ ኢልና። ብንግሆ ከሎ ከይጀመርና። ኡይ ኢሉ እኳ ብንግሆ ኣይሰማዕኩን። ካብ መጀመርያ ግዜ ሓደ ሓደ ገብር ነይሩ። ወዲ ፋርሳይ ሰላም ድዩ? ኣነ ናይ ምስማዕ ተኽእሎ ስለ ዘለኒ ግን ሕጂ ኣይጻረፍን እየ ኢሉ እዩ። ብራዘረይ። ፈልጦ እንዴ? ሰላም ዲኻ? ሰላም እዩ፣ ሰላም ሓወይ ናተይ። ከመይ ቀኒኻ? ሰላም ድዩ? ተጣፊእና፣ ሶሪ። ነዊሕ ግዜ። ያ፣ ነዊሕ ኮይኑ። ሕጂ ሄኖክ እዚ ሕልና ዝበሃል ናይ ብሓቂ ናይ መወዳእታ ዓለም በዓለገ ሰብኣይ እዩ። ምስኪናይ። እንታይ እሞ ክገብር ኢልካ እዩ? ሓሚሙ ኸውን። ሰላም ወዲ ፋዛይት። ዓብዪ ጸኒሑ ናተይ ኮኔክሽን። እዎ፣ ናትካ ዓብዪ ሲስተረይ፣ ጸኒሑ። መተዓቢተይ፣ ማይነፊ ባርዳ። ወለ። መተዓቢት። ኣዝማድኩም ሕጂ ድሮ። ወዲ ጭርም፣ ወዲ ጭርም ኣይስማዕ ፋሕ ከብለኩም ወዲ ጭርም ተሰሚዑ። ኣቋርጽ ክብለካ። እዛ ፈልጣ ኣብ ባርዳ ዲ ዓዲ ኮይኑ። ሄኖግ። ጽቡቅ ጌርና ዛዕላ ደሓን። ኦኬ፣ ሕራይ፣ ሕራይ። ኣጀንዳ፣ ኣጀንዳ ኣበይ ኢኻ? ኣጀንዳ ኣብ ላዕሊ ዘለኻ። ሰላም፣ ሰላም ኩልኹም። መርሓባ፣ መርሓባ። ብራዘር፣ ከመይ ኢልኩም? ሰላም ያ ሓቢባ። ኣጀንዳ፣ ኣጀንዳ እዩ ድብል ደም፣ ኣጀንዳ ኣህለን ወሰህለን። ንድያ ሓሲቡ ዋላ ሻም፣ ኣጀንዳ ሻም፣ እዩ። ሻም፣ ሻም፣ ሲሃም፣ ሻም፣ ሳፊሮንቶ። ሲሃም፣ ሰላም፣ ሲሃም። ማዕረይ፣ ደሓን። ከመይ ውዒልኪ? ኣይረኣኹ፣ ሶሪ፣ እቲ ዓይነይሲ ከይረኣኹ ክጸኒሐ፣ ሲሃም ሓፍተይ። ጸገም የለን፣ ሻም እያ ኸኣ ድበሃል። እወ፣ ሻም፣ ሻም። ሻም። ሲሃም ኣይትበሊ፣ ሻም በልያ፣ ሻም። ኩሉ ሓደ ግን ኣዳማምጣ ግን ሲሃም ክትብሎ ትኽእል ኢኻ፣ ግን ብዙሕ ኣይተድቅቕዎ እንዶ እንታይ ኹማታ። ኦኬ፣ ኦኬ፣ don't worry, it's all right. ተጣፊእና ኣጀንዳ ማዕረይ፣ መርሓባ ማይ። እወ፣ ጠፊእና፣ ጠፊእና። በዚ ስራሕ ኤውሮጳ ጎተና ኣሎ፣ እንታይ ፈሊጥና ኢልክና ኢኻ። እዋ፣ ደሓን። ንዓድኻ ከይንሸባሸብ ስለ ዘለና። ኦይ፣ ዋው፣ ደስ ክብል። ሓምሻይ ዙር። በዓል ናጽነት ክተርክበላ ኢኻ እሞ። ናይ ግድን፣ ናይ ግድን። ወይ በዓል ናጽነት ወይ ፈንቅል ሓዚሉ ኣሎ። ዋ፣ ፈንቅል ደኣ ንዓመታ ወይለኪ። ኖ፣ ኖ፣ እቲ ስራሕ እኮ እዩ ዝጎተካ። እንድሕር ጎተት ግስስ ኣቢልና፣ እንድሕር ውዲ ውዲ ኣቢልና፣ ሕጂ በግ። ኦኬ፣ 35 ተርክበላ ኢኻ። ሕራይ ኣብቲ ቀንዲ ቁም ነገር እስኪ እተው፣ ሕኪ ኣይተብዝሑ። እወ፣ እወ፣ እወ። ሕኪ ኣይተብዝሑ። ጠፊና እንዴና ኮይኑ። ጽቡቕ ኣለዉ፣ ጽቡቕ ኣለዉ። እዚኦም ዛኒ ከምቲ ወዲ ሃትብረ ዝበሎ እሱራት ኣኽላባት እኒኦ ፈትሒካ ተፈቲሖም ዘለዉ ይመስሎም። ሕራይ እዚኦም እዛ ሄኖክ፣ እዚኦም እዛ ዘረብረቡ እዚኦም ንነፍሶም ረብሪቦም ሲ፣ ንነፍሶም እዮም ከረብርቦም፣ ንዓና ኣበይ ከረብርቡና ኢሎማ። እቲ ሓቂ ስለ ንፈልጦ፣ እቲ ሓቂ መንግስትና ስለ ዝፈልጦ፣ ኩልና ስለ ንፈልጥ፣ እቲ ሓሶት ስሕተት የላን። ስሕተት ኣይብሉን እዮም። ንምንታይ ሰራቕ መባእስ ባዕሉ ይለፋለፍ ብሎ፣ እቲ ንነፍሶም ዝገብርዎ እዩ። ናብ ሰብ ከጸግዕዎ ዝፍትኑ ዘለዉ እምበር፣ ናትና ደኣ እሞ ስጋ ሕጂ ሽቶም ከማን ኣይቀየሩን መሳኪን ሕጊ ይብሉ ኣለዉ። ከምቲ እቲ ሓውና ዝብሎ ዝነበረ ታሪክ ክስንዱ፣ ንወለዶታት ታሪክ ክስንዱ ሕጊ ዝብሉ ዘለዉ እዚኦም ደኣ ኣበይ ሳይ ክገብሩ? ክንድኦም ይኮነን ክንዲ ሕጻብ እግሮም ኣይመጹን እዮም እዚኦም፣ ሳክት እዮም። እዋ፣ እዋ፣ ናይ ሓቂ። ስለዚ ሲ ንሕና ሲ ከይነፈሩ ከለዉ ስለ ንፈልጦም ጸገም የብሉን እዚ። ሓሙሽተ እንድሕር ኣጠቂዖም ሰለስተ 4 ሚልዮን ካነ እንድሕር ኦኬ ኢሎም ኣለዉ። ዋላ ሓንቲ የብሎምን። ከምዚ ሳዕሪ ሳይ ትፍንወሉ ከምኡ እዮም፣ በላሽ እዮም። ሓቂ፣ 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 ሓቂ። ኣብዚ ሎሚ ሰዓት ከኣኒ ሄኖክ፣ ኣብዚ ሎሚ ሰዓት ተረዲእካላ ኩላ ሰብ ለቢማ ስለ ዝኾነት፣ ገሊኣ ኣብ ጌጋ ዝነበረት ካብ ጌጋ ተኣሪማ፣ ከምቲ ኣብ ፌስቡክ ንብሎ ዝነበርና ቀደም። ካብ ጌጋታታ ኣሪማ ስለ ዘላ። እዚኦም ግን እንታይ እዮም ዝብሉ ዘለዉ መስለካ? ኣጣፍኡና፣ ንሕና ዓሪብና ኢና እሞ ዘርእና ጠፊኡ እዩ። ገሊኦም ጸዓዱ ተመርዕዮም፣ ገሊኦም ካልእ ተሳይ ኣቢሎም ዘርኦም ንዓዲ ገጹ ስለ ዘይቅጽል ምሳና ጥፍኡ እዮም ዝብሉ ዘለዉ። ንሕና ከዓ ኣይንጠፍእን ኢና። ኣርካናትና ከዓ ኣሕሊፍና ኣይንህብን ኢና። Exactly, exactly. ንምንታይ ከምቲ ክቡር ጀነራል ዝብሎ ሓደ ስላዕ ሒዙ ወፊሩስ ታንኪ ሒዙ ዝኣቱ እዮም ዘለዉና። ደቅና ከዓ ልክዕ ካብ ኣቦታቶም ሕጂ እኮ ኣይፈለጡን ኣለዉ። እዞም ማሕሰር ንፋይ ተረዲካና ዝኸፍአ ወለዶ መጾም ከም ዘሎስ ኣይፈለጡን ኣለዉ። ኣቦታትና እንታይ መስለካ? ኣቦታትናስ ሓዳጋት እዮም፣ ለዋሃት እዮም። ተረዲካላ? ሕጂ ግን ዝኸፍአ ወለዶ እዩ ዝመጽእ ዘሎ። ንምንታይ? ያኒ ዝቕንጥብ ጥራሕ እዩ። ከምቲ ናይ ኣቦታትና ሸለል ገለመታት ገለገለ የለን ሕጂ። ብእውነት እዩ ዝብለካ ኣነ። ዋንታ ዋላ ብዘይካ ምቕንጣብ ዋላ ሓንቲ እንታይ ይበሃል የብልኩም። ሰላም ሰላም። ዓበይቲ ዓዲ። ኣቦታትናን ኣባሓጎታትናን ተረዲካላ ርህሩሃት እዮም ማራ። ካባና ጀሚርካ ዘሎ ወለዶ ናትና ግን እቲ ዝኸፍአ ወለዶ እዩ ዝመጾም ዘሎ። ኣይፈለጡን ኣለዉ ንሶም። እዎ፣ ሞጋ ብራዘር፣ ምዛ ትብላ ዘለኻ ሲ ንእሽተይ ሓንቲ ክምላኣሉ ሲ። Go ahead, go ahead. ወዲ ፋርዛይ ቀጽል ሕራይ። ሕጂ እንታይ መስለካ ሄኖካ፣ ኣይፈለጡን ኣለዉ ንሶም። ዔደር ዝኾነ ወለዶ እዩ ዝመጽኦም ዘሎ። ዔደር ዝኾነ ወለዶ፣ ዔደር ዝኾነ ወለዶ። መርሓባ መርሓባ ዝሓወይ፣ ሚት ኣይትግበሩና ኣባታይ ደኣ መሰል የለን። ብታራይ ትዝረብ ሚት ግበራ እኮ ይብለካ ዘለኹ። ኦኬ። እዎ ደሓን፣ ኣነ ንእሽተይ ክዛረብ ካብ ስራሕ ስለ ዘለኹ ደሓን ናይዚ ሓውና ክምላኣሉ እንደልያ ከለዉ ጽቡቕ ሓሳብ ሒዝዋ ኣሎ። Go ahead, go ahead, go ahead. እንታይ ኢልዋ ወዲ ገብሩ ሲ ኣብ ገለ ደርፉ ግጥሙ ሲ እንታይ ኢልዋ ሓንቲ ሲ ሓርኮትኮት ንበል ከም ጻ መታን ክንበልዕ ከም ዝተመርጸ ሓርኮት ንበል ከም ንህቢ መታን ናብራና ክዓቢ ኢልዋ። Exact man. ተረዲካ ኣሎ። እዚ ብደገ ዘሎ መንእሰይ ከዓ ናብራኻ ኣዕቢ ስድራኻ እለ ጥራይ ትብል ኢልካ ኣላ ህዋት ኢልካ ኣብዚ ኣብ ደገ ኮንካ ተምፅኦ ዘይብልካ ፍታሕ ኣይታውቱት። እዚኣ ጥራሕ ክብሎ ደሊ ዘሎ መንእሰይ። ኣነ ብለካ ሕጂ ዝሓወይ እንታይ መስለካ ተረዲካ ኣሎ? ናብራኻ ጥራይ ኣዕቢ በቃ፣ ናብራ በቃ። ንህቢ ሲ ብለካ ኣለኹ። ዋላ ንህቢ ክብለካ ኣለኹ። ንህቢ ሲ ንሓንቲ ሰበይቱ ንህቢ ምስ ረኸባ ሲ፣ ምስ ረኸባ ርክብ ምስ ገበራ ከሎ ትመውት። Yes. ተረዲካ ኣሎ? ስኻ ናብራኻ ጥራይ ኣዕቢ፣ ኣብዚ ደገ ጥራይ ከይትመክኽ። ናብራኻ ኣዕቢ፣ ስድራኻ እለ፣ ናብራኻ ኣዕቢ ጥራይ። እዚ ዘብደልካ መንእሰይ ብደገ ዘለኻ። ምክንያቱ ወፂኻ ሃዲምካ ኢኻ በቃ፣ ነብስኻ ፈቲኻ ወፂኻ ኸላስ። እዚኦም እንታይ ኮይኖም ኣሎ መስለካ ሕጂ ሄኖካ? እዚ ብምልኦም እኮ ዳርጋ 90% ተመሊሶም እዮም። 91% ተመሊሶም እዮም ዘለዉ ሕጂ። እዚ ኣብዚ ዘሎ እንታይ እዩ? ገበን ዘለዎ፣ ዝቐተለ፣ ኣራ ስቕ በል፣ ካባኹም ንላዕሊ ሕማቕ ገበን ሕማቕ የለን ዝገበሩ ጥራሕ እዮም ዘለዉ ኣብዚ ሕጂ። ሳሚ ዓቕሊ ግበር። ሳሚ ዓቕሊ ግበር። ሚት ግበሮ ሲ ኢሉ ምን ንብል ዋ ሚት ግበሮ። ብድሕሪት ክትዛረብ ሰብ ዝፈልጦ ክትድይብ ኢኻ። ንመን እዩ ዝብል ዘሎ? ኣራ ቀጽል ቀጽል ገለብ። ደሓን ቀጽል ጥራሕ እውን። ሕጂ ሲ እቲ ዝበልናዮ ኣቦታትናን ኣባሓጎታትናን ርህሩሃት እዮም ነይሮም። ሕጂ ግን ንሕና ንወልዶ ዘለና ወለዶ ንሕና ሴፍ ተሳጊርና ኢና ኣብዚ መፂና ዘለና። ኩሉ ከዓ ንፈልጦ እዩ። ተረዲካና? ኣብዚ ወሲድናዮም ንዓዶም ክኸዱ ከለዉ እንታይ ዓይነት ስምዒት ይስምዖም ንፈልጥ ኢና ንሕና። ዋላ ኣብዚ በዓላትና ክንከይድ ከለናስ እንታይ ዓይነት ታሕጓስ ይሕጎሱ ንፈልጥ ኢና። ተረዲካና? ኣብ ኔው ዘሎ ወለዶ ከዓ እቲ ዝኸፍአ ወለዶ እዩ። ሕጂ ከምቲ ናይ ቀደም መስለክን ውሕጅ ይወስደክን፣ ሕጂ ከምኡ ይኮነን ዘሎ። ንምንታይ ኩሉ ሂስቶሪ ስኑድ እዩ። ኩሉ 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 እዚ ዓዕ ንብሎ ዝነበርና ኣቦታትና ከይሓመቁ ሕጂ ሰኒዶሞ እዮም ዘለዉ። እቲ ታሪክ እቲ ርእዩ ኣብ ዝኾነ ንኤርትራ ክሳይ ክትገብር እንድሕር መፂኻ ምሕረካ ኢልካ ትሓስብ ኣይምሕረካን እዩ። ከምቲ ናይ ኣቦታትና ከምዚ ልዋህነት ገለ መታ እዚ ሰሪፉ የለን ሕጂ። ድሕሪ ሕጂ እብለካ ኣለኹ ኣነ ሄኖክ፣ ንኢትዮጵያ ንምድሓን ተባሂሉ ጥብ ትብል ንጣር ደም የላን። ካባይ ጀሚርካ ማለት እዩ። የለን። ደቅና ከዓ ብምሉእ ከዓ ምሂርናዮም ኢና። ምን ይፀላእዮም ምን ይፈታውዮም ኣንታ ዝሓወይ ንኢትዮጵያ ኣይኮነን ሲ፣ ንኢትዮጵያ ኣይኮነን ሲ፣ ነዛ ነብስና የድሓና ናብ ስደት ዓሪብና ጠፊእና። ሳሚ ብሪጋ ክትዛረብ ትኸይድ ኣለኻ ንፈልጥ ኢና። ተሓቢእኹም ኤምባሲ ትኸዱ ንፈልጥ ኢና። ኩሉ ደወሰኮ ምሳና ኣሎ፣ ዶኮሜንት ኣሎ ምሳና። ኩልኹም ኩልኹም። መን ክሕባእ? ካባኹም ካባኻ ዝሕባእ ሰብ ማለት ሲ ንዓ ሓንቲ ነገር ሓንቲ እንዳ ክብለካ ንዓ እሞ ክነግረካ ሳሚ ትብል ዘለኻ ሲ ወዲ ሰሌ ዝብልዎ ዶ ድዕገርግር ኣሎ ኣብዚ ጀርመን። ሓደ መዓልቲ ሲ ኣብቲ ኤምባሲ ተሓቢኡ ሰብ ከይርእዮስ በቲ ኣንጎሎ ተሓቢኡ ኣብቲ ኤምባሲ ከይዱ ናይ ጣዕሳ ወረቐት ክመልእ። እንታይ ኮንኩም ተሓቢእኩም ዘይትኸዱ? ጽቡቅ ጌርና እኳ ኢና ንፈልጥ። እንታይ ኢኹም ክተዛርቡና ደልዮም? እዚ ብድሕሪት መጺእኩም ስኢልኩም ሓሸልሸል ትብሉ። በቲ ኮይንኩም ካብ ብኣንጎሎ ተሓቢእኩም ካብ ትኸይድ። ኣነ ሳምስ ናይ ጣዕሳ ክመልእ ኢለስ ናብ ኤምባሲ ናብ ህግደፍ ክኸይድ ኢልካ ትሓስብ? ወላ ኬድካ ትኾን ተሓቢእካ ብሓደ ኣንጎሎ መን ከይርእየካ ዳ ዘይተሓቢእካ ትኣቱ። ተደንግጹ ኢኹም። እዛ ብፍላይ እታ ኣጀንዳ ገለ ትብል ዘለኻ ማለት እዚ መንእሰይ ተረዲኻኒ ውላድ የብሉ መርዓ የብሉ ኣብ ሳሚ ስደት ብዛዕባ ተዘርጊሑ ርእስና እናሃለወ እንታይ ከሎ ኣለካ? ርእስና ፈሊጥካ ኣለካ ዲኻ? ኣርእስቲ ግበር ኣብኡ ይኮንና እንደለና ኣርእስቲ ኣርእስቲ ግበር ኣርእስቲ ኣርእስቲ ሰው ኢልካ ኮለል ኣይትበል። ግዜ ከይርከበ ኣይትውለድ ክትወልድ ተደሊኻ ኣይትውለድ ዝበለካ የለን። ኣይትመርዖ ዝበለካ ሰብ የለን። ብሽኮርያ እሞ ብዛዕባ ኣብ ደገ ተወለዱ ዮናስ ኣጀንዳ እስኪ ሓንሳእ ዕድል ሃብዎ ንሳሚ። ሳሚ እስኪ እንታይ ሓሳብካ ግለጽ። ቀጽል ሳሚ። ኣነ ውፅእ ክብል እየ ክምለሰኩም እየ። መርሓባ መርሓባ ኣጀንዳ። መርሓባ። ሓሳበይ ክህብ እሞ ድሓር ክወፀልኩም። ሕራይ ሕራይ ሳሚ ቀጽል። እሺ እሺ እዞም ኣሕዋተይ። ሕስ ቀጽል ወኒ። ስነ ስርዓት ግን ብስነ ስርዓት ብስነ ስርዓት ብስነ ስርዓት። ቀጽል ሳሚ ሕራይ። ማሲ ኣነ ክብሪ ናይ ሰባት ካብ ዕዳጋ ኣይኮንኩን ዝገዝኦ። ኩሉ ሰብ ክኸብር ከም ዘለዎ ያኒ ዝፈልጥ ወይ ድማ ከምኡ እየ ኣነ ኻኒ። ሕራይ ቀጽል። ሕጂ ብስነ ስርዓት ሓሳበይ ክህብ እየ ማለት ጸገም የብሉን። ቀጽል ሕራይ። ሕጂ መጀመርያ እቲ ኣጀንዳኹም ገለ ኣይሓዝክዎ እንደ ዘለኹ ግን ሓፈሻዊ ኣብ ዘለኹም ዳርጋ መብዛሕትኦም ደገፍቲ ናይ ኢሳያስ ኢኹም። ኣቤት። ወዲ ፋርዛይ ሚት ግበራ የብልካን ድምፂ ታሽሙ ኮነክሽንካ ሕማቕ ኣሎ። ሰዓት ገይረ። ወዲ ፋርዛይ ወዲ ፋርዛይ ሓንሳብ ጽንሑ ሓንሳብ ጽንሑ ሓንሳብ ጽንሑ ወዲ ፋርዛይ ዮናስ ሓንሳብ ጽንሑ። እንዳዛረበና ኣሎ ስደተኛ። ኣርእስትና ክትሕዘካ እሞ ካብኡ ክትብገስ መታን ኮለል ከይትብል። እሺ እሺ ዝሓወይ ሃራይ ኣትሕዘኒ ሃራይ እስኪ ሃራይ። ኣረ ኣነ ሓሳብካ ምግላጽ ስለ ዝፈቱ እየ ጸርፊ የብሉ። እንታይ እያ ትብል ዘላ ርእስና መሲልካ? እዞም ተሃድሶ ዝበሃሉ ንኦርቶዶክስ ዝመስሉ ኣቕሽሽቲ ኣለዉ። ቆቢዕን መስቀልን ዝገበሩ ግን ኣብ ጸርፊ ድውዕሉ። ሕጂ ኳሓልቲ መሲሎም መንቆርቲ ኢለ እዮም ዘለኹ ንዕኦም። ሕጂ እንታይ እዮም ዝብሉ መስለካ? ኣብ ልዕሊ መንግስቲ ኤርትራን ሃገረ ኤርትራን ዘሎ ጽልኢ ናቶም ቅርሕንቲ ብምንታይ እዮም ዝገልጽዎ? መንግስቲ ኤርትራ ኣብ ቤተክርስትያን ኣትዩ ክሳለም የብሉን፣ ነቢ ክበሃል የብሉን፣ ገለ ካብዚታት እዮም ዝብል ኣብዚ እንታይ ርእይቶ ኣለካ እስኪ? ሕጽር ዝበለ። ኦኬ፣ ሓደ እቲ ቤተክርስትያን ማለት ክሳለም የብሉን ዝበሃል የለን። ሕራይ። ከምኡ ዋላ ሕጊ ኣምላኽ ከምኡ ክሳለም የብሉን። ኣምላኽ ሲ ምፁኒ እዩ ዝብለካ፣ ናብ ቤተይ ምፁ እዩ ዝብለካ፣ ኣይትሳለም ዝበሃል የለን። ግን እቲ ክሳለም ዝኸደ እንታይ ዓይነት ሰብ እዩ? ንዓይ ሓራዲ ሰብ እንድሕር ደኣ ኮይኑ ኣነ ብሕጊ ቤተክርስትያን ኣብ ቤተክርስትያን ክኣቱ ኣይፍቀዶን እዩ ንዓይ ማለት እዩ። እዚ ኣበይ ረኺብ ሓንሳብ ንኣብነት ሕጂ ኢሳያስ ሕጂ እዚ ኣበይ ረኺብካዮ ሕጂ? ዝኾነ ሰብ ሲ ሓጢኣተኛስ ንቤተክርስትያን ክኸይድ የብሉን። ክትናሳሕ ክትናሳሕ ኣይትኸይድን ንቤተክርስትያን። ኖ ወዲ ፋርሳይ ሰብር ወደ ሰብር ወደ ፋርሳይ ሓንሳብ ሚት ግበረሉ ንሄኖክ ግደፈሉ። ዝናሳሕ ሰብ እኮ ወዲ ፋርሳይ ዮናስ ሓንሳብ ግደፍኒ። ሳሚ ሕጂ ሓጢኣተኛ ሰብሲ ንቤተክርስትያን ክኸይድ የብሉን ዝብል ኣበይ ረኺብካዮ? ኦኬ ብምንታይ ከምኡ ብለካ ኣለኹ መሲልካ? ክኸይድ የብሉን ኣይኮነን። ከይድካ እኮ ሓደ ሓጢአት ኣነ ንባዕለይ ሕጂ ኣብ ህይወት ሙሉእ ሰብ ዝበሃል የለን። ሕጂ እቲ ጌጋ ዘለዎ ከይዱ ተነሲሑ ብዛዕባ ኢሳያስ ኢና ንዛረብ ዘለና ሕጂ መራሒ ኤርትራ ማለት እዩ። ፕሬዚደንት ናይ ኤርትራ ኢና ንዛረብ ዘለና ሕጂ ብዛዕባ ኖርማል ከማይ ዓይነት ከማይ ኣይኮነን ኖርማል ከማኻ ኣይኮነን ንዛረብ ዘለና። ሕጂ ኢሳያስ ብዙሓት ህዝቢ ኤርትራ ኣጽኒትዎ እዩ። ብፍላይ ንኩላትና ዋላ ንዓኹም ማለት እዩ ዋላ ንዓኹም ማለት እዩ። ርኢኻ ከጽንት ርኢኻዮ? ኢሳያስ ስነ ስርዓት ጌርካ ተዛረብ። እንታ ዓባ እንታ ሓወይ መዓረይ እንታይ ኢኹም ኮንኩም? ርኢኻዮ ዶ ክቐትልስ ርኢኻዮ ዶ? ኢሳያስ እወ። መዓልታዊ መዓልታዊ ሰባት ትቐትል ኢሳያስ። ርኢኻዮ መዓልታዊ ሰብ የሰድድ። ዝበሃሉ መዓስ ብኸመይ ኣገባብ ቀቲልዎም? ሓንሳብ ጽንሖታ ኣይትተሃወኹ። ክነግረካ ዝሓወይ መዓረይ ሕጂ እንታይ ኢሎም ትብልካ ሄኖክ ሄኖክ እንዲ ስምካ ሓቀይ ሄኖክ እንዲኻ ስምካ ሓወይ ሄኖክ ሕጂ ርኢኻዮ ዶ ገለ ኣይትበል ከምዚ ምሻ ኣለካ እቲ ሓቂ እንድሕር ደኣ ዋላ ንስኻ ትፈልጦ ውሽጥኻ ውሽጥኻ ብለካ ኣለኹ ልዕለይ እቲ ሓቂ ከም ትፈልጦ ኣነ 100 ካብ 100 እፈልጥ እየ። ስለ ዝፈልጥ እኮ እየ ዝዛረበካ ዘለኹ። ሓቂ ግን ኣነ ብዓይነይ ኢሳያስ ንህዝቢ ኤርትራ እየ ሓቂ ድኣምን ኣነ። ብዓይነይ ክሳብ ዘይረኣኹ ሳሚ ቀታሊ ሓሳዊ ክብለካ ንዓይ ብገበን ሕተኒ፣ ምሽ ኣብ ቅድሚ ኣምላኽ ኣብ ቅድሚ ሰብ እውን። ብዓይንኻ ርኢኻዮ ዶ ንእስያስ ሰብ ክቐትል? ርእየዮም ፈረቓን ርእዮ ብዓይኑ ኢሳያስ ዘይኮነሲ ኢሳያስ ንስኻ ንመን ክቐትል ርኢኻዮ? መዓስ ዕለት እስኪ ንመን ክቐትል ርኢኻዮ? እስኻ ንባዕልኻ ካብቶም ቀተልቲ ክትከውን ትኽእል ኢኻ። I don't give a shit. Yeah man፣ ካብቶም ቀተልቲ ክትከውን ትኽእል ኢኻ። በጃኻ ሌል። ሳሚ ሓወይ ደሓን ኣብ ታሕቲ ፅናሕ፣ ኣብ ታሕቲ ፅናሕ። ሳሚ ሕጂ እንግሊሽ ጀሚሩ እንዲ፣ ሕጂ እንግሊሽ ዘይንፈልጥ ኣብ ታሕቲ ፅናሕ ደሓን። ኣሎ ራ ሓንሳብ ሰፈር ውደይ እንቶ ኣነ መን ክንቦ ኢና መስለኩም? ቀባፅቶ ሕሙም ኢላቶ ጽገረዳ። ሰገን እወ ሕሙም እዩ። ሰላም ሰላም። ኣሎራ ቀባፅ ቀጽል። ኣታ ትዛወ ዘለኹም ወላ ቁም ነገር ትዛረቡ ኣለኹም። ቀጽል ሕጂ ቁም ነገር ናባኻ ስሒቕና እንዲ እንግሊሽ ጀሚሩ ሰብ ኣውፂናዮ። ዋ እዚ እታ ናትካ ርስቲ ሲ ጽቡቕ ኣብቲ ኣነ ዘለኹ ከባቢ ኣነ ዘለኹ ዓዲ ከማንስ ከምኡ የጋጥመና እዩ ነይሩ። ኣጋጥመና ማለት እዩ። ሕጂ ነቲ ካሺ ዝኾነ ካሺ ከም ንፈልቶ ኣራእኪ ንዝኾነ ገበን ዝገብር ስዒቡ ዝኣርግ እምበር ፖለቲካ ኣትዩ ንቤተ ክርስቲያን ፋሕ ከብሉ ክርስቲያን ግዳፎ ኣስላማይ እንተኮይኑ ከማን ሓኪፉ ዝሓልፍ እዩ ንፈልቶ። ግን ኣብዚ ደገ ቀዳሞት ንሶም እዮም ክሳይ ዝገበሩ ንደጋፍትን ተቃወምትን ሓመዱን ይግደፍን ኢሎም ናይ ይግደፍ ቤተ ክርስቲያን ኢሎም ተሚኮም ናይ ብርጌድ ሓመዱ ቤተ ክርስቲያን ኢሎም ይተምኩ። ዓይንና ንሪኦ ጉዳይ እዩ። ከንዲ ኣብ ኔና ዝሓሸ ዓለም ደረጃ ዘሎ ሃገራት ኣብ ዓለም ዘለና ኩለና ሲ ደረጃ ላዕለዋይ ኣካል ላዕለዋይ ትምህርቲ ዘሎ ኩሉ ነገር ማለት እዩ ዘለና ከሎ ታቲ ተመሊስና ካብቲ ናብ ዓድና ንመለስ ንኮይና ሕጂስ ካብኡ ተመሊስና ትምህርቲ ካብኡ ኢና ንምሃር መንገዲና ንኸይድ ኣለና ማለት እዩ። ሕጂስ መቸም ኣብዚ ነና ዘለና ወይ ኣሜሪካ ይኩን ኤስያ ኣውሮፓ ንፖለቲካዊ ቤት ትምህርቲ ከይከይድካ ከማን ሲ ናብራ ኣነባብራ ከማን ባዕሉ ክምህረና ዝግባኣና። ምናልባት ሕጂ ኣብዚ ተቃዋማይ ዝበሃል እንታይ እዩ? ፓርቲ ከ እንታይ እዩ? እዚ ኩሉ እንተፈሊጥናስ እዚ መንግስቲ ኤርትራ ዘሎ መንግስቲ ንኡ ንወዳድር እንተኢሎም ሲ ዓይና ሒዞም ከይዶም እቲ ካሺ ንብርጌድ ሓመድ ድዮም ሒዞም ክኮዱስ ወለ ንይግደፍ ሒዞም ክኮዱ? እንደገና ዓይናይ ተቃዋማይ ዓይናይ ውዱብ እዩ እቲ ናብ ውድድር ክኣቱ። እዚ ከማን ጋንጋማ ክወስድ ዝግብኦ። ኣነ ካብ ባስ ኣብዚ ዝመጻእኮ ወላ ንትምህርቲ ንፖለቲካ ትምህርቲ እንተዘይከይድኮ ኣብዚ ኣነ ዘለኮ ሃገርስ ክንደይ ብሄራት ክንደይ ዓይነት ሃገራት ከም ዘሎ ኣብ ዓይነ ዘረኣኮ ብኣካል ዘረኣኮ ሰባትን ኣብ ኣካል ትምህርቲ ኮንካ ትምህርቲ ተማሂርናሉ ርኢናዮ። ኣብ ዓድና እንተተመሊስካ ኣማሴን፣ ኮልጎዛይ፣ ስራየ፣ ባርካ ደሎ፣ ትግረ ዶ፣ ዋ፣ እዚ ስኒ ቆልዓ፣ ንእሽቶ ቆልዓ ከማን ዘይብል። ሕጂ ነቲ ሓደ ኣማሴን ደሎ እንታይ ክኸውን እዩ? ኣይ ናይ ብሄር እዩ። ኣማሴን እዚ ኣብ መንግስቲ ክኸውን፣ ሰራየ ባርካ ካብ መንግስቲ ክኸውን። ንዞም ሓዊስካሲ እንታይ ክኸውን እዩ? ባዕሎም ከማን ቁሩብ ክሓስቡ ዝግብኡ። ነቶም ባርካ ደሎ ናብ ኣኮርዳት ገየሶም ከይኣቱ፣ ናብ በዚ መንደፈራ ገዝካ ሻምበኮ ጌርካ ከይትኸይድ፣ ኣስመራ ከይትኸይድ፣ ኣሰብ ዘለኻ ናብ ኣስኣ ምስ ባእሰ ክራኸብ ከሎ ውዱድና ኢሎም ዞም ክበኣሱ እንታይ ዓይነት ፖለቲካ እዩ? ኣነስ ቅድም ኢለ ከማን እንታይ ኢለ ነይረ? ንመቃብረስ ባዕለይ ኣይፈይረ ክኣቱ ኣይደሊን እየ ኢለ። ስለምንታይ ንስኻስ ኣብዚ ዘይትመጽእ? ብዙ እንዲ ምስ ጽረፉኒ፣ እዚ ወዲ ኩናማ እንታይ ዓይነት ደንኮሮ ኢሎም ይሰርፉ። ዓበይቲ ፖለቲካውያን፣ ዓበይቲ ደረፍቲ ብዙሓት እዮም ዝሰርፉኒ። ግን እቲ ኮፍ ኢልካ ትሓስብ ከለኻሲ ተቃዋማይ ዝበሃልስ እንታይ ዓይነት ተቃወምቲ? ፓርቲ ድዩ? ፓርቲ እንተኮይኑ ፓርቲ ኣይኮነን። ተሰላለ፣ ሰላለ ማለት እዩ። ከም ሓደ ሓደ ግዜ ተቋማርቲ ኢሎም እቶም እኮ እሞ፣ ተቋማርቲ ከማን ገንዘቡ ኣኪቡ ክሳይ ይገብር። እንታይ ምዃኑ ኣነ ምርዳእ ሲነ። ለንከነ ዘምፅኦ ዘሎ ኣብ እንታይ ኢሎም፣ ኣብ ዲዲቢ ዝወላ ሻማ ሰላልያ ዶ ኢሎም ተጋሩ ቀዲም ደርፊ ወቲ ኩሉ ዝደረፈ። እወ። ሕዚ ኣብ ኣክሱም ዝወለ ቤተ ክርስቲያን ኤርትራ ሙሉእ ኤርትራ ከማን ለኪሙ፣ ኤርትራውያን ከማን ተለኪሙ። ብጣዕሚ ኣነሲ ገረሚኒ እኳ ዘሎ ሎሚሲ ኣነ ክዛረቦ ከማን ሲነዮ። እንታይ ምዃኑ፣ ኣብ ምንታይ ክዛረቦ፣ እንታይ ኢና ንብሎ እንዲ ሲነዮ ኣነስ ካል ከምዚ። ስለዚ ሲ ከምቲ ንሪስቲ ናትካ ሓቅኻ እዚ ዘሎ እዩ። ገለ ብሩኻት ከሸሽቲ ይሃልዩ እዮም። ኩሎም ዳይኮነሲ ከምኡ ተመክሮ ኣለዎም። ኣብ ሙሉእ ካሺ ከምኡ ኢልና ነገምግሞ ኣይኮናን። ግን እቲ ኣብ ዘሎ ሰባት ከም ዘሎ ፍልይ ዝበለ ሃገራት ኣለዉ ከምኡ ዝገበሩ። ኣብ ቤተ ክርስቲያን ኣትዮም ዝገብሩ ኣብ ቪድዮ ቲክቶክ ከይተረፈ ፌስቡክ ከይተረፈ ርኢና ኢና። ወላ ብኣካል ከማን ስለ ዝገበሩስ ርኢና ስለ ዝኾንናሲ ንዚ ንክሕዶ የብልና። ንዚ ፈሊጡ መፂኡ ክበኣስ ሰርፊ እዚ ንቆልዓ እዩ። ኣብዚ ንግዜኩም ኣይተጥፍኡ ክብለኩም ይከንየና። Thank you. ስማዕ እንዶ ወዲ ኩዳማ፣ ወዲ ኩዳማ። ኣሕመድ ኣሽኩረክ ኣላልየኩም ኣጋጣሚ፣ እዚ ቀባጽ ትሪእዎ ዘለኹም ካብ ነዊሕ ግዜ ዓርከይ እዩ፣ ሓርበኛ ጅግና እዩ፣ ወዲ ኩናማ እዩ። ብሓንሳእ ከኣ ኣጋጣሚ ኣብዚ ዋዕላ ቀኒና ሓደ ከም ሽሙ ቀባጽ እዩ እሞ ረኣይዋ ሕጂ እታ ርእስቲ። ዋላ እቶም ትግርኛ ትዛረቡ ጽቡቅ ጌርኩምስ ነታ ርእስቲ ኣይሓዝኩማን ጸኒሕኩም። ሕጂ ኣብ ካልእ ሕክያ ትኣትዉ፣ ኣብ ካልእ ትዘሉ፣ ኣብ ካልእ ትወፁ። ሕዝዋ ሪኢኻ እንታይ እዩ ጸኒሑ? ኣርእስትና ምስኣ ስለ ትተኣሳሰር ካብ ኣርእስትና ከይወፀ እዩ ነዚ ሓሳብ እዚ ክህበና ጸኒሑ እሞ የቐንየለይ፣ የመስግነካ ቀባጸይ፣ ሽኩረን ሌክ። ቀባጽ ንዓ ሕቶ ኣላትኒ ቀባጽ ወይ ንዓስ ከውጻእ ካብ ትቢት። ሕቶ ኣድሓን ቀባጽ። እንታይ ኣነስ እንታይ ኣነስ ኣብ ከበሳ ዓብየ ተወሊደ ቀባጽ ሓወይ። ሕጂ ንባሮንቱ ክመጽእ እንድሕር ደልየሲ ክኹልኩሉኒ እንድዮም ከምኣ ገይሮም ፈላልዮማ ደለዉ እዛ ዝብልዋ በውራጃ እዚኣ። ቤት ጌርካ ተንከስ ትብል። ኣፉራ ኢኻ ትብለዋ ከለኻ ምጽእ። ወዲ እዩ ተንከስ መበል የለን ሓቁ። የለን። ኣነ እኳ እዚኣ ትገርመኒ። ኣዛርቦ በል ኣብታ ትሕተይ ኣላ ሓደ ኣትዩ። ሓራይ ሕጂ ንመን ኢና ክንቦ? መንከም እቶ ቀጽል። መንከም ታራኻ እዩ። ሰላም ሰላም ሄኖጋ። መርሓባ መንከም ሓቢባ ኣና። ከመይ ከመይ ደሓን? ኩሉ ሰላም እዩ፣ ሰላም ሰላም ሰላም። ዲስኻ ብወገንካ? ሰላም፣ እግዚኣብሔር ይመስገን፣ ደሓን ኢና፣ ሰላም። መርሓባ። ድምፂ ይገብር ኣሎ መስለን ጫቑጫቑ ኣሎ። እስኪ ዓው በል። ሰላም። ድምፂ ሚት ዘይገበረ ዝኾነ ኣሊዳ እምበር ኣነ ኮንታክት ዘለኹ ዝኾነ ሰላማት ደቂ ኤረይ ኩለኹም ኣብ ታሕትን ኣብ ላዕልን ዘለኹም፣ ከመይ ሰላም ሓዲርኩም? ተፋጥዓም ቀጽል። ኣለናዮ ሰላማት። ዝኾነ ኣነ እዚ ተኣሽሙ፣ እዚ ኣርእስቲ ብዝኾነ እቲ ክንደይ እንዲ ተባሂሉ ክንደይ ተገይሩ እውን፣ ብዝኾነ ግን ብሓቂ፣ ኣብቲ ናይ ነቢ ክትብሎ ዝጸናሕኻ፣ ነቢ እንታይ ማለት እዩ ክንብል እንድሕር ኮይንና እንታይ ዝርኢ፣ እንታይ ዝጥምት፣ እንታይ ዝእንፍት፣ ትሚልካ ነቢ ቃል ጥራይ ሒዝካ እንተኣሽሙ ዘይኮነ። ሕጂ ብዝኾነ ብፍላይ ኣብዚ ናይ ዝደለናሉ ምዕራባዊ ዓለም እቲ ዘገርም ነገር ሕጂ ቅድም ቢሎ ክዛረብ ጸንሐ ሲ ሓደ ከም ሓደ ሓጢኣተኛ ሲ ናበይ እዩ ዝኸይድ? ሕሙም ናበይ ይኸይድ? ሓጢኣተኛ ከ ናበይ ይኸይድ ክንብል እንድሕር ኮይና በቦትኡ ኣለዎ። ስለዚ ሓደ ሓጢኣት ዘለዎ እንድሕር ትብሎ እንድሕር ኮንካ ናብ ቤተክርስትያን ዝኸይድ። ሕጂ ንበሎ እስከ ደሓን ሓጢኣተኛ እሞ ይበሉና ብእኩብ ድምር ነቲ ኣብ ሃገራዊ ዘሎ ሰብ ኣብ ቤተክርስትያን ከይከይድ። እቲ ዝገርመካ እዚ ነገር ዘሎ ኣብዚ ምድሪ ዓለም ከ፣ ጉልሕ ኢሉ ወፂኡ ዘሎ ሓደ ሓደ ዝተኣገደ ካህን ክቕድስ ክውድስ ደሙን ስግኡን ክቐርብ ከሎ ክትሪኦ ከለኻ ዘሕዝን ነገር። ናይ ብሓቂ። እዚ ሰብ እዚ ብሓቂ፣ እቲ ከምቲ ኣቦታት ዝብልዎ ቀሽን ንህብንስ እንዳፈለጡ ናብ ሓዊ ኣትዉ ከም ዝበሃል፣ ብሓቂ። እንዳፈለጠ እቲ ሓዊ ኣብ መሬት ከሎ ሲኦል ይኣትዋ ኣሎ። ዘገርም ነገር። ግደፎሞ ካህን ዝተኣገደ፣ ዋላ እውን ኣብ ጽልኢ ዘሎ ሓደ ጭዋ ኹን። ዝተወገዘ በቃ፣ ወዲ ፋርዛይ ዕጸዋ። ወዲ ፋርዛይ ዕጸዋ ሓንሳእ። ኦኬ። ቀጽል። እዋ፣ ደሓን ነታ እንታይ ንኽእርም እዩ። እዋ፣ እዋ፣ ቀጽል፣ ቀጽል ወለንከም። ዝተወገዘን ንምባል ማለት እዩ። ደሓን፣ ኩሉ እቲ ቋንቋ ተኣሽሙ ዘብሎ እዩ። ኣብቲ ደልካዮ ደሓን ከይድና ዝተወገዘ ቀሺ ንበሎ። ውጉዝ እንድሕር ኮይኑ፣ ግደፎም ውጉዝ ቀሺ፣ ሓደ ጭዋ እውን ኣብ ቂምታ፣ ኣብ ቅርሕንቲ ዘሎ ሰብ እንድሕር ኮይኑ፣ ናብ ደሙን ስግኡን ክቐርብ ጥራይ ዘይኮነስ፣ ናብ ቤተክርስትያን እውን ክቐርብ ዘይግብኦ እዩ። ቅድም ነፍስኻ ኣንጺሂኻ ኢኻ ቤተክርስትያን ትቐርቦ። ግደፎሞ ናብ ደሙን ስግኡን ክቐርብ። ስለዚ እዚ ናይ ወዲ ኣፈወርቂ ክንብሎ እንድሕር ኮይንና፣ ናይ ክቡር ፕረዚደንት ኢሳያስ፣ በቃ ከምዞም ዝንበዩ ንብሎም ጻድቃናት ከምኡ እዩ። ከይመጸ ከሎ ናይ ክንደይ ዓመታት ዋላ ብህዝባዊ ግንባር ክትጥምት እንድሕር ኮንካ ሕጂ፣ I don't know፣ ፍልይ ዝበለ ነገራት ኢኻ ትርኢ። ቅድሚ 10 ዓመት፣ 20 ዓመት ወይ ልዕሊኡ ወይ እውን ትሕቲኡ ንበሎ ዝተዛረብዎ ይመጽእ እቲ ግዜ። ከምዚ ትንቢት ናይ ቀደም ዝነበረ ንሪኦ በጺሕናዮ ዘለና፣ እዚ ሕጂ ዘለናዮ ዓለም ልክዕ እሱ ኸኣ ርኢናዮ፣ ንሪኦ ነብሎን ኣለና ማለት እዩ። ብዝኾነ፣ ሶሪ፣ ወዲ ናባኹም ሕልፍ ከብላ ሓንሳብ። ኦኬ። ኦኬ። ቴንክ ዩ። ኣሎራ፣ ኣብ ታሕቲ ታባ ሰማይ። ሕጂ ተጸንቢረኩም፣ ከመይ ውዒልኩም? መርሓባ፣ መርሓባ፣ ከመይ ውዒልካ? እንዶ ኢልኩም? እግዚኣብሔር ሰላም ቅንያት ምስ ኩላሃትኩም፣ ከመይ ኢልኩም ቀኒኹም? ኩሉ ኸይር እዩ ብወገንካ? ሰላም። ደሓን ክሰምዓኩም እየ፣ ሕጂ ተጸንቢረኩም። ኦኬ፣ ሕራይ። ኣብርሃ ቀጽል። ኣብርሃ፣ ታሕቲ ዘለኻ። ኣብርሃ ኣለኻ? እሱ እውን የለን። ዝዛረቡ ይመስሉን እዮም። ደሓን ዝጋዕ መን ሽሙ መን ከም ዝጋዕ ዝመጽእ። ኦኬ፣ ኣብርሃ ኣነ እውን ሕጂ ኣቲ ሓወይ፣ ኣብርሃለይ፣ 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 ኣብርሃለይ። ሶሪ፣ ማለሽ። መርሓባ፣ ወዲ ሕድራይ፣ ወዲ ሕድራይ፣ መርሓባ ቤክ፣ መርሓባ ቤክ። ከመይ ኣኒኻ ብራዘረይ? ሰላም ዶ ውዒልካ ሓወይ መዓረይ? ኩሉ ሰላም። እግዚኣብሔር ይመስገን። ኣነ እውን ሕጂ ኣተ ገርመካ፣ ሕጂ ተሓዊሰኩም ክሰምዕ መጀመርታ ከዋህልል። ኣታ ንወሳብ ዳ ደይትእትዎ፣ ዳ ብእንግሊሽ ክዛረብ ኣብ ትሕቴኻ ኣሎ። ጸገም የለን፣ ጸገም የለን። እቲ ወሳብ ብእንግሊሽ ክዛረብ፣ ወሳብ እቶ እስኪ። ጸኒሕ ሰማዕኩም እየ፣ በነ። ሕራይ፣ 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 ብረላ፣ ወዲ ሕድራይ፣ ሕራይ። መንከም እንድሕር ወዲእኻ እተዋ። לא רק לעשות, לא לעשות מלוכלך. יש שם הכל. ሙት ግበራ፣ ወዲ ፈርዛይ። ኦኬ። ዝጋዕ መን ከም ዝመጽእ ንእሽተይ ይቅጽለለይ ኣነ። ቀጽል ዮናስ፣ ሕራይ፣ ቀጽል። ሕጂ እንታይ እዩ መሲልካ? ዳርጋ ንወዲ ኣፈወርቂ ሲ ኣነ በቲ ናተይ ክገልጾ ወይ ከዓ በቲ ርኡይ ነገር እዩ፣ ርዱእ ነገር እዩ። ወላ ነቢ እንተበልክያ እውን እንታይ ሽሙ ኣይኮነን። ኣብ ርኡይነት ዝዛረብ እዩ፣ ንመጻኢ ዝሰርሕ ወይ ከምዚ ክኸውን እዩ እንድሕር ኢሉ ተዛሪብዋ ሲ፣ ኣብ ኢንተርቪው እንድሕር ሰሚዕኩሞ እንታይ ኢሉ ነይሩ መሲልካ? ኣብዚ ሓድሽ ዓመት፣ ዓመተ ዘረባ ዘረባ ነይራ። ኣብ ኤሮጳ ሲ ቅልውላው ክኣቱ እዩ፣ ነንሕድሕደን ሲ ኣብ ዘይተደልየ ቅልውላዋት ክኣትዋ እየን ኢልወን። ልክዕ እታ ዝበላ መጽያ። ሕጂ እዚ ሲ መን ሓስቡ? ኣነ ብወገነይ ሄኖክ ሓወይ ሕጂ ከምዚ ሓሶት ከይመስለኩም፣ ክላ እዚ ሰብኣይ እዚ ከኣ ኢሉ ጥራሕ ከም ዝብል ገለ ንብል። እታ ተዛረባ ግን ትትግበር እያ። ኩላ ከኣ ተተግቢራ። ኣብዚ ከኣ ቅልውላው ኣትዩ ኣሎ። ነንሕድሕደን ከኣ ምንታይ ደረጃታት ትኸዳ ኣለዋ ከኣ ንርእየን ኣለና። Exactly. ናይ ባዕሉ ናይ በዓል ሩስያ ዝነበረ እዚ ናይ በዓል ዩክሬን ክለዓል ከሎ ኲናት ከይተላዕለ ከሎ ዝገለጾ ዝነበረ እዩ። ንባዕሉ እዚአን ሃገራት እንታይ እንታይ ከም ዝኸውን ሲ ቅድሚ ኩሉ ምምፁ ሲ ባዕሉ ዝዛረቦ ዝነበረ ስለ ዝኾነ ሲ ዳርጋ የርእዮ እዩ፣ ነቢ እዩ ተበልካዮ እውን ምግናን ኣይኮነን እየ ክብለኩም ደልየ። ምክንያቱ እቲ ዝዝረብ እሱ ተዛረቦስ ከይተተግበረ ሲ ደው ኣይብልን እዩ፣ ኩሉ ይትግበር ኣሎ። ኢትዮጵያ ካብ መላእኻ ኣብ ኢትዮጵያ ሲ እንድሕር ኣድላይ እንድሕር ኮይኑ ሲ ኣብ ዝተፈላለየ ቦታ ፈንጂ ኣለና፣ እተን ፈንጂ ክንፍንዋ ኢና እንድሕር ኢሉ ከዓ ማለት ሲ ሕሰቦ ፖለቲካ ማለት ብሄራዊ ቅልውላው ማለት እዩ ኣብ ኢትዮጵያ። ነንሕድሕዶም ክባልዑ እዮም፣ ንሕና ተዓዘብቲ ኮይንና ክንተርፍ ኢና ዝበላ ከዓ እሳ መፅያ ኣላ እኮ። እሳ እውን እኮ ከምኣ ኢልዋ እዩ። እሳ እውን ገሊፅዋ እዩ እኮ ቅድሚ ሕጂ። ኣብ ጎረባብትና ዘለዋ ኩለን ነንሕድሕደን ክባልዓ ከለዋ ንሕና ተዓዘብቲ ኮይንና ጠጠው ክንብል ኢና፣ ትም ኢልና ክንርኢ ኢና ኢልዋ። ተዓዘብቲ ክንከውን ኢና ኢሉ። እታ ሓንቲ ፍንጂ ጥራይ ኢና ንፍንጅራ በቃ ኸላስ ኢልዋ እዩ። ልክዕ ካሳ በቃ ብሄር ንብሄር በቃ። ሕጂስ እዚ ስታ ክትብሎ ትኽእል፣ ካበይ የምፅእዎ ኢልካ ክትሓስብ ትኽእል። ወይ ኣልዕል ቢሉስ ኣይመፆን እዩ፣ ከይተራእዮ ነገራስ ዝዛረቦስ ኣይመስለንን። ኣነ ብጣዕሚ እዩ ዝገርመኒ። በቲ ሓደ ክትብሎ ከለኻ ነብ እንደ እዚ ከማን ውሒድዎ ኢኻ ክትብል ትኽእል። እንጂ እዞም ኣብዚ ዘለዉ ከዓ፣ እዞም ኣቑሽሽቲ ኣብዚ ዘለዉ፣ ኣነ ኣቑሽሽቲ ኢለ እንደ ክመርፆም ዘይክእል፣ ሶሪ ኣይተሓዙለይ ደኣ እምበር፣ ኣነ እዚ ናይ ተቃወምቲ ናይ ደገፍቲ ኢልካ ህዝቢ ሃይማኖት ኣቲኻ፣ ሃይማኖት ተኮይኑ ሃይማኖት ደጋፊ ይብል፣ ተቃዋማይ ኣይብል፣ ሓደ ይብል፣ ንኩሉ ጠርኒፉ ዝኸይድ እዩ። ቀሽስ ቀሺ እንታይ ማለት እዩ? ጠርናፊ ማለት እዩ። በቲ ናይ ኢየሱስ ክርስቶስ በቲ መጽሓፍና ክንከዶ እንድሕር ኮይንና ሲ ኣብ ከምዚ ዓይነት ምፍልላይ ዘይኣቱ እዩ። መጽሓፍ ዝፈላልብል እዩ። ሃይማኖት ፈላልብል ኣይብልን እዩ። ኣብዚ ዘለናዮ ንሕና ንፈልጥ ኢና። ኣብ ደደለኻዮ ኣብ ሓንቲ ዓዲ ኣብ ሓንቲ ከተማ እንድሕር ኢሊኻ ከክልተ ቤተክርስትያናት ኣሎ ኣብዚ ዘለኹዎ ኣነ። ኤግዛክትሊ። ናይ ተቃወምትን ናይ ደገፍትን ተባሂሉ ተፈላለዩ ኣሎ ቤተክርስትያናት ኣብዚ። እንታይ ማለት እዩ እዚ ተቃወምትን ደገፍትን? እስኻ ናይ ደጋፋይ ዲኻ? እዚ ናይ ደገፍቲ እዩ፣ ኣብቲ ናይ ደገፍቲ ትኸይድ። እዚ ናይ ተቃዋማይ እዩ፣ ኣብቲ ናይ ተቃወምቲ ትኸይድ። እንታይ ማለት? ኣነ ብጣዕሚ ደስ ደምድመኒ ሄኖክ ሓወይ። ኣነ ብጣዕሚ ገሪምኒ ዘሎ ኣነ። ቤተክርስትያን ካብ ንመን ኢኻ ሕጂ ንኣብነት ጌጋ ትገብር? ቀደምሲ ጌጋ ጌርካስ ኣባት ነብሲ ተልየካ ኣባት ነብስኻ ከይድካ ትናሳሕ ነይሩ። ንመን ኣሚንካ ኢኻ ሎሚ ክትናሳሕ? ንባዕሉ ዘይተናስሐስ ንዓኻ ከናሕስሓካ ይኽእል? መጀመርያ እሱ ንባዕሉ ተመሊሱ ክናሳሕ ኣለዎ፣ ድሕሪኡ ንዓኻ ከናስሓካ እንድሕር ኮይኑ። በዚ ዝገብርዎ ዘለዉ፣ I don't know፣ እንድዒ ኣምላኽ ባዕሉ ጥራሕ ማይ ድጋሞቱ ይኹዓወልና ጥራሕ እየ ዝብል ኣነ። ቴንክ ዩ ዮና ሓወይ፣ ቴንክ ዩ፣ ኣመስግነካ። ምናልባት ወዲ ፋርዛይ ትምላኣላ ኣለካ ድዩ? ግዜ እናኣኸለ ከይዳ ኣሎ። ትምላኣላ ኣለካ? ኣነ እኳ ኣነ ብስራሕ ዘለኹ፣ ግን ከምዚ ዝብሎ ዘሎ ዮኒ፣ ዋላ እዞም ኣብ ደገ ዘለዉ ኣቕሽሽቲ ሓንቲ ነገር ክነግረካ ሄኖክ ሓወይ። ኣብ ደገፍቲ ኩኑ፣ ኣብ ተቃወምቲ ኩኑ፣ ዋላ እውን እቶም ንሳረም እንኳን ደፊርና ክንሳረም እንኳን ኣይንኽእልን። ምክንያቱ ቀሺ ሲ እዚ ይብል፣ እዚ ይብል ሲ ዓራቒ፣ ዓገብ በሃላይ ክኸውን ጥራይ ዘለዎ፣ ማስ ክፈላለ ይግብኦን እዩ። ደገ ዘለዉ ኣቕሽሽቲ ምሳና፣ ኣነ ኣይድግፎምን እየ ኩሎም። በቃ ኣብ ተቃወምቲ ኩኑ ዋላ ኣብ ደገፍቲ ኩኑ ኣነ ኣይወሓጠለይ ናቶም ኣካይዳ ኩሉ። ኦኬ። ንፀዋ በል ሕጂ ድምፂ ገብር ኣሎ። ካልእ መን ኣሎ? መን ኣሎ ክዛረብ ክምልእ ድኽእል ኣብዚኣ ቅድሚ ምዕፃውና? ንእሽተይ ዕድል ሃበኒ ሄኖክ። ቀፅሊ፣ ቀፅሊ ሕራይ። ወዲ ኩናማ እኮ ኩላ ሓንቲ ብሓንቲ ኣንጥብ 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 ኣቢሉስ ኣብ በቦትአን ሰኺዕዎን እንድዩ። ከምቲ ኣንተ ብዓቢኡ እውን ገሊፅካዮ ነርካ እንዲኻ፣ እስኻ እውን ትሕለፍ ሰብ ኣይኮንካን እንዲኻ ካብ ቀደምካ። ሕጂ እንታይ ዶ ይመስለካ፣ ነቲ ዘረባታት ሕጂ ብድሕሪት ብፕራይቬት ድሮስ ጀሚሮም ንስ ተቐዲሕ ክለኸ ባ በለ ነቢ እስላ ዕራድ፣ ኣልምሂም ግደፎም ደሓን ኣብቲ ፕራይቬት ይርከቡ። ንፅቡቅ ጌርና ኢና ንሰማማዕ። መዓንጣ ደለዉ ደዊልካ ተዛረበኒ ማለት ከስማዓካ ይኽእል፣ ክተስማዓኒ ትኽእል። ነቢ እወ ሕጂ እውን እቶም ዘረኣዩኒ ኣነ እቶም ክንዲ ሼኻት ዘረኣዩኒ ክንዲ ኣቕሽሽቲ ዘረኣዩኒ ንህይወተይ ዘድሓኑለይ ነዛ መሬት እዚኣ መሬተይ ኣነ ኤርትራዊት ክበሃል ብትምክሕቲ ኣፍ ልበይ ነፊሐ ኤርትራውነት ዘረከቡኒ ንዓይ ሕጂ እውን ኣንብያ እዮም። እዚኣ ጉሰምዋ ኩልኻትኩም ትወሓጠሉ ዘይትወሓጠሉ። ምክንያቱ ኣነ ንዖም ርእየዮም እየ ኣድሒኑ ብዓይነይ ርእየዮም እየ ምስክርነት ክስየፉለይ ክስውኡለይ ክስንክሉለይ ንናፅነት ኢሎም ወፊሮም ኣካሎም ክስንክል እንከሎ ናፅነት እታ ዝወፈሩላ መፅያ ድያ ኣይመፀትን ከይፈለጡ ይእለዩ ኣለዉ ተኣለይቲ ኮይኖም ማለት እዩ። ሕጂ እዚ እንዳረኣኹሲ እዚ ኣነሲ ነቲ ዘይፈልጡ ብዓይነይ ዝረኣኽዎ ሙስሊም እየ ክርስትያን እየ እወ ዓለዔን ወራሲ ሃይማኖት ኣለኒ ከማኻ ከማኺ። ሃይማኖት ግን ነዛ ንውልቀይ ኣነ እየ ድድሕነላ፣ ኣነ እየ ከዓ ገሃነብ እሳት ዝኣትወላ። እቲ እንዳ ከቃፅለኒ ከም ኣስላመይቲ ከም ክስታነይቲ ድመፀ ግን እቲ በጃ ዝሓለፈለይ ፍቕሪ ናይ ነቢ ይህቡ ኣለኹ። ነቢየ ኢኻ ስኻ፣ ኣብ መድሕነይ ኢኻ ስኻ፣ ኣርኢኻኒ ኢኻ ከመይ ከም ደድሓንካኒ፣ ብዓይነይ ስርእየዩ እቲ ዝገበርካለይ ኢለ ይምስክረሉ ኣለኹ። ኣብ ኣብያተ ክርስቲያን እስኻ ሕሱም ስለ ዝኾንካ እዚ ኣይተኣትዎን ኢኻ ኣይምልከተካን እዩ ዝብል ሃይማኖት የለን። እንድሕርቲ ሃይማኖት ሒዙ ዘሎ ቁኑዕ እንድሕር ኮይኑ ብቕንዕና ነታ ሃይማኖት እንድሕር ደገልግለላ ደሎ ወይለከ ኣብ ሃይማኖት ደሎ ደይኮነ ኣብ ሃገር ኤርትራ ሰላም የውርደላ ዝብል ግሂዝካዩ እትሓልፍ ከመይ ጌርካ ዳ እሞ እስኻ ንዓ ተሳለም ወይ ከዓ ኣነ እየ ሃይማኖት ዝምህረካ ክትብለኒ? ጉድ ኮ ኢና ንሰምዕ። ቃል ክዳን ንዘለዎ ኣብ ደገ ወሊዱ ንዘሎ ሰብ ንብዝነስ ኣፈሪምካ እግዚኣብሔር ዘይፈትዎ ስራሕ፣ ረቢ ዘይፈትዎ ስራሕ እንድሕር ትሰርሕ ኮይንካ ኣነ ከዓ ንዓኻ ኣሚነ ነቢ ኣይብለካን እየ። ሶሪ። እቲ ሓላፊ ደሎ፣ እቲ ፕረዚደንት ደሎ፣ እቲ ትማሊ መድሕን ህዝብን ሃገርን ድነበረ ኣብ ቤተ ክርስቲያኑ እንድሕር ተሳሊሙ እሱ ድሕተተሉ ምስ ላዕለዋይ ሰማይ ደኣ እምበር ምስ ካልእ ሰብ ኣይኮነን። ካልእ ሰብ ኣይሓቱን እዩ። ድሓቱ ፈጣሪ እዩ። እስኻ እታ ክተገልግላ ድግባእካ ንፈጣሪ ኢኻ ተገልግል። ንሱ ኸዓ ኣብታ ቤተ ክርስቲያን ስኻ ስለ ተገልግል ዘለኻ ከዓኒ መስቀል ኣብ ኢድካ ዘላ እንድሕር ፕረዚደንተይ እንድሕር ተሳሊሙ ኣስላማየ ዶ ኢሉ መሪሕና ነይሩ እዩ ወይ ከዓ ኣዋጅ ኣዊጁልና ድዩ? እቶም ዘለዉ ምስልም ኣብቲ ምርሕነት ኣስላም ኣይኮንኩምን ድበሎም ኣሎ ድዩ? ብዚ ማስ ሜድያ ብዙሕ ኮይና ንሰምሕ ዘለና። ይሂ ኣይትስገዱ ኢሎምና። ይሂ ኩሉ ወታደር ነይሩ። ወረ ህዝቢ ኤርትራ ሳዋ ከይከደ፣ ብሌቃት ከይከደ፣ ዒላባቦ ከይከደ ምሁር ወተሃደር እዩ። ንህዝቢ ኤርትራ ክትካትዑ ይትኽእልን ኢኻ። ኣብታ ገዛኣ ኮላ ውላዳ ሰብኣያ ሓዋ ስለ ዘፋንወት ንገድሊ ወተሃደር እያ ታደት እያ። ትቦቲ ንሱ እንተደይ ዓጠቐ ኣብቲ ኩናት እንተደይ ተሳተፈ እቶም ሕሉቡ ንጡፉ ኣዋፊርዎም ዘሎ ንገድሊ ንሞት ንስንክልና ንመስዋእቲ ኣሕሊፎም ደሎ እሱ ከዓ ወተሃደር እዩ። ንብዛዕባ ውትድርና እንታይ ይግበር እንታይ ሓሊፉ ንህዝቢ ኤርትራ ክንዲዚ ቀንጣፍ ዝምህሩ ወላ ሓደ የለን። ሕጂ እውን እቶም ኣንብያ ደብሉና እቲ ፍቕሮምን እቲ ግብሮም ስለ ዘረኣዩና በዓል ፕረዚደንት ኢሳያስ ኣፈወርቂ እወ ኣንብያና እዮም ገይሮምልና ስለ ዝኾኑ ቴንክ ዩ ክንብሎም ስለ ዘይንኽእል፣ ክንገልጾም ስለ ዘይንኽእል፣ እቲ ዝገበርዎ ኣውሳፍ ክንህቦም ስለ ዘይንኽእል በዚኣ ቃል እዚኣ ንጽውዖም ኣለና። ስለዚ ኣይትሕመሙ፣ ንዓይ ብፕራይቬት ኣይትጸሓፉለይ። ኣረብሪብኩምኒ ኢኹም ካብ 2009። ጽቡቅ ጌርና ኢና ንፋለጥ፣ ጽቡቅ ጌርና ኢና ንፋለጥ ብኣካልን ብማስ ሜድያ። ስለዚ ኣይትረብርቡ። ሄኖካ ከምቲ ቅድሚ ሕጂ ክንደይ ዝሓለፈ፣ ክንደይ ዝተገብረ፣ ክንደይ ዝተተንኮለ ቀሺ ናብ ቀሹ ዝሳለም ኣብ ቀሹ ክመጽኡ፣ ኣብ ሼኹ ዝሳለም ኣብ ሼኹ ይእመ። ኤርትራ ግን ናይ ብሓባር ናይ ኩላህና ኤርትራውያን ስለ ዝኾነት ናብታ ደም ሰማእቲ ድነጥበላ፣ ነታ ዓጽሚ ሰማእቲ ዝወደቐላ ኣብ ኩላ ቃሕ ዝበለና ጃምዕና ድዩ ቃሕ ዝበለና ቤተ ክርስቲያንና ሳላቲ ንጹህ ደሙ ከምኡ ጌርና ከም ድላይና ክንዕንድረላ እዩ ተሰዊኡልና። ከም ድላይና ኣፍ ልብና ነፊሑ ነፊሕና ንኽንከይድ እዩ ሓሊፉልና። ስለዚ ኣይትታረኹና። ብዛዕባ ሃይማኖትና ንፈልጥ ኢና፣ ብዛዕባ መሬትና ንፈልጥ ኢና፣ ብዛዕባ ክብርታትና ንፈልጥ ኢና፣ ብዛዕባ ኩሉ ንሕና ክንከባበር ኣብዚ ከምዚ መጺና ክነይ ንደፋፈር ከም ኤርትራውያን ክንከባበር ደኣ እህ ንብል ኣለና እምበር ጸማማት ኣይኮንና፣ ደይ ንፈልጥ ኣይኮንናን። ወይ ከዓ ደይስምዓና ኣይኮነን እቲ ትገብርዎ። ንስኹም ደኣ መይትኩም እንዲኹም፣ ተገኒዝኩም ኮ ኢኹም። ቻው፣ መዓ ሰላማ ኮይንኩም። ባይ ባይ። ኣበይ ኣለኹም? ኣለኹም ዲኹም? ሶሪ። መርሓባ ውላድ ሰኒታ። ባርዛይ ሙት ግበራ። ወዲ ፋርዛይ ሙት ግበራ። ግዜ ኣቢለልካ፣ ብጣዕሚ እዮም ክስታይ ኣቐዲመ ስለ ዝተኸታተልክዎም ኣነ ነዞም ሰባት እዚኦም እንታይ ዓይነት ኣርእስቲ ዘየሕለፍና፣ እንታይ ዓይነት ሓሶት ዘይቀበርና፣ እንታይ ዓይነት እንታይ ገይሮም ኣይነይቲ ናፅነት ኣምፅኦም ዋ ምስ ሓቡና እኮ መብፅሑና እኮ ምስኦም ተተጀሊዒቶም ያኸ እዚ ረኣይዎ ናፍታ እታ ኤርትራውያን ክምለሱ ንዓዶም ኢንተርቪው ዝገበረትሉ ንዓኦ ኣዛሪባቶ ዘላ መንእሰይስ እንታይ ይብል ኣሎ? ብኣፎም ገልፅኩም ኣለዉ። ኣነ ኣይኮንኩን ድገልፀኩም፣ ሄኖክ ኣይኮነን ድገልፀኩም፣ ግብርኩም እዩ ድገልፀኩም ደሎ። ስለዚ ብቤንጠ መፂኹም ኤርትራዊ ቤንጠ እንድሕር ኮይኑ ሃገሩ ላቶ ፍታ ሃገሩ ኣሚኑ ድላዩ ይግበር ንሃገራዊ ጉዳይ እንድሕር ድኽሕት ኮይኑ ኣስላማይ ይኹን ክስታናይ ግን ኣብዛ ሃገረ ኩሉ ኣብዛ ሃገረ ሰማእታት ወላ ሓደ ሰብ ዕድል የብሉን። ሄኒ ንሕና ክንመሳሰል ተደለና ሲ ከም ኤርትራውያን ከም ሰባት ከም ደቂ ሰባት ክንከባበር ደሊና እምበር ኩሉ ምሉ ንፋለጥ ኢና። ሶሪ ዘረባ ኣብዚሐልካ ይቕሬታ። Thank you ሻም ሓብተይ፣ ኣነ እውን ኣዝየ የመስግነኪ። ምስ ግዜ ምሕፃር ተዘይኮይኑ ፅቡቅ ዘረባ እዩ። ብዝኾነ ኣነ እውን መደምደምታ ክገብረሉ ምናልባት እንታይ እዩ ወዲ ኩናማ ከምዚ ንስኹም በዓል ሻም ድበልኩሞ ንሕና ምናልባት እታ ርእስትና ምስቶም ናይ ኣቕሽሽቲ ዝመስሉ እሞ ኣከዳድንኦም ማለት እዩ ኣዘራርብኦም ግን ምስ ናይ ኣቕሽሽቲ ምትእስሳር ዘይብሉ እዩ። ሕጂ ቀሺ ርኹስ ቃል ካብ ኣፍካ እውን ኣይትውፃእ እዩ ድብል። ቂም በቀል ምስኡ ኣይሰርሕን ምስ ካህን። ርኽሰት ምዝራብ ወይ ብድዐ ምዝራብ ምስ ካህን ኣይሰርሕን እዩ። እዞም ሕጂ ኣብ ማስ ሜድያ ንሪኦም ዘለና ግን ስእሊ ናይ ዝኾነ ይኹን ኣምፂኦም ኣብ ምፍራድ ኣብ ምፅራፍ እዮም። ሕጂ እዚኦም ካብ ኣቕሽሽትስ ናብ ሄኖክ ገፆም ቀሪቦም ማለት እዩ፣ ዓለም ማለት እዩ። ሕጂ ከምዚ ቀባጥ ዝበሎ እንታይ ድብል ቀሺ እንታይ እዩ ዓራቂ፣ ቀሺ እንታይ እዩ ንኩሉ ዝሓቁፍ፣ ንምስልምና፣ ንክርስትና፣ ንሕሙም ዝኣሊ፣ ንዕሩቕ ዝኸድን። ብሓፂሩ ቀሺ ኩሉ ግዜ ናይ ቅድስና ነገር ናይ ስጋ ደይኮነ ናይ ነፍሲ ድሓስብ እዩ እቲ ቀሺ ንብሎ ንሕና። ምክንያቱ ሕማቕ ነገር ተተዛሪብና ስድራና እውን ደየቕሽሽቲ ከለዉ ግደፍ ሕማቕ ቃል ካብ ነፍስኻ ካብ ቃልካ ኣይተውፅእ። እዚ እዩ እቲ ናይ ቅድስና ማለት ደየቕሽሽቲ ከለውስ ቅዱሳን እዮም ኣቦታትና። ሕጂ ምናልባት ኣብዚ ናይ መሪሕነትና ዝግበር ከዓ ቤተክርስትያን ክኣቱ የብሉን፣ ነቢ ክበሃል የብሉን፣ እዚ ክግበር የብሉን ኣብ ምፍራድ ውዕሉ። ብመንፅሩ እቲ መፅሓፍ ቅዱስ ሒዞሞ ተተሪእሶሞ ዝውዕሉ ግን ወላ ሓንቲ ዘይፈልጥዎ ትርጉሙ ኣይትፍረድ ከይትፍረድ እዩ ዝብል። መን እዩ ዝፈርድ? ላዕለዋይ ሰብኣይ ሰማይን ምድርን ዝፈጠረ። እሳቶም ኣብ ምፍራድ ድሕር ኣይብሉን እዮም። ንሓደ ሓጥእ ኢሎም ፀርፉ፣ ንሓደ ሰራቂ ኢሎም ፀርፉ፣ ንሓደ ሓሳዊ ብሎም፣ ንሓደ ቀታሊ ብዓይኖም ዝረኣይዎ የብሎም፣ ብእዝኖም ጥራሕ ዝሰምዕዎ ኣብ ምንብድባድ ሓሶት ተዋፊሮም። ሕጂ እዚኦም እዮም ንሕና ክዳኖም ክዳን ኣቕሽሽቲ ድመስል፣ ቆቢዖም ናይ ኣቐሽሽቲ ቆቢዕ እዩ ድመስል። መስቀሎም ከማን መስቀል፣ መስቀል እኳ ፍልይ ዝበለ መስቀል ኣለዎም። ብኣነ ዝሓዝክዎ ሓደ 3 ሜትሮ ዝኸውን መስቀል እዮም ዝገብሩ። ኣብ ዓድና ከምኡ ርኢና ኣይንፈልጥን ኢና። 3 ኪሎ ዝኸውን መስቀል እውን ኣብዚ ኣፍ ልቦም ይገብሩ። ከምኡ እውን ርኢና ኣይንፈልጥን ኢና። ካህን በጀካ እዛ ኣብ ኢዱ ዝሕዛ መስቀል ኣብ ካልእ ክገብር ኣነ ኣብ ዕድመይ ሙሉእ ምስ ኣቦታተይ ዓብየ ሪአ ኣይፈልጥን እየ። ኣብዚ ዘለናዮ ምዕራባዊ ዓለም ግን 3 ኪሎ ዝኸውን መስቀል 3 ሜትሮ ዝኸውን ንውሓቱ ኣንጠልጢሉ ዝኸይድ። እንታይ እዩ ትርጉሙ እዚ ሕጂ? ረኣዩኒ፣ መን ከማይ፣ ካህን እየ፣ ቀሺ እየ። ጽቡቕ፣ ጸገም የለን፣ ምፈለጥናኩም። ሕጂ ፈሊጥናኩም እዩ ግን ጸገም ዘሎ ዝመጽእ ዘሎ። ኣብ ምጽራፍ ተሕልፍዎ ግዜኹም፣ ኣብ ማስ ሜድያ ምሳና ትውዕሉ፣ ኣብ ማስ ሜድያ ምሳና ትሓድሩ። እሞ ኸዓ ከማና ከምዞም ዓለም ትፈርዱ። ንሕናስ ኣብ ካህን ከይድና ንንሳሕ ንብል። ንዓኹም ከ መን እዩ ክነስሓኩም? ነቲ ካህን ኩላኹም ሓደ ኮንኩም። እቶም ኣብ ጸርፊ ዓለም ተዋፊርኩም ዘለኹም እየ ድብል ዘለኹ ሕጂ። ስለዚ ንሕና ምናልባት ነቢ ክብሎ ከሎ እቲ ሓደ ኣቦ ንእስያስ፣ እወ፣ ነቢ ንዝመጽእን ንዝሓለፈን ዝንበ እዩ። ኣብ መጽሓፍ ቅዱስ ከምኡ ኢና ነንብቦ ዘለና። ልክዕ መንግስትና ኸዓ ንዝመጽእን ንዝሓልፍን ዝንበ እዩ። ኣብነታት ብዙሕ ክገልጹ ጸኒሖም ብጾትና። ኣነ እውን ክገልጸልኩም ገለ ናይ ሰንዓ ፎሩም ዝብል ነይሩ። ሰንዓ ፎሩም ሲ ንኤርትራ ከጥፍኡ ሲ፣ ኣርባዕቲአን ሃገራት ቆይመን። ኣብ የመን ዝቆመ እዩ፣ ብኢትዮጵያ ዝተጠጀአ፣ ብኢትዮጵያ ዝተመወለ እዩ፣ ናይ ሱዳን ኢድ ዝነበሮ፣ ናይ ጅቡቲ ኢድ ዝነበሮ፣ ኣርባዕቲአን ብምብራቕ ብምዕራብ ኣኽቢበን ሲ ንኤርትራ ንምጥፋእ እዩ። እንታይ ይብል ነይሩ ነቢ ግን ኣብቲ ግዜ እቲ? ንሕና ዲና ክንጠፍእ፣ ንሕና ንግዜ ንግደፎ፣ ግን መን ከም ዝጠፍእ ስለ ንፈልጥ ዘሰክፈና ነገር የለን ኢልዎ። እዛ ንሪኣ ዘለና ዓለም ትሕመሰሉ፣ ንሕና ከዓ ንረግኣሉ ግዜ ክመጽእ እዩ። እወ፣ ሻድሻይ ወራር ከም ኩሉ ወራራት ከም ሓሙኽሽቲ ክሕምሸሽ እዩ። እወ፣ ተሓምሽሹ። ንሕና ኩሉ ግዜ ኣብ ልዕሌና ክንወርድ ክንድይብ ንኽእል ኢና። ንዓና ክስዕረና ዝኽእል ሓይሊ ግን የለን። ተነቢዩ ሃገር መሪሑ ክመርሕ ከኣ ኣሎ። ቤተ ክርስቲያን ዝኣቱ ከኣ ዋላ እኳ ከምቲ ንስኹም ትደልይዎ ትጸርፍዎ፣ ቤተ ክርስቲያን ንሓጥእ ይቕድም። ከምቲ ተጋውን ፈሪሳውን ድብሎ ወይ ደኣ ኣይትፈልጥዎን ኢኹም፣ እቲ መጽሓፍ ቅዱስ ተተሪእስኩሞ ስለ ዝሓድሩ ትእዝንኹም ጸማም እዩ እምበር፣ እቲ ኣነ መባእ እኸፍል እየ፣ ኣነ ከም ዝገብር እየ፣ ዕሽር እኸፍል እየ፣ ከማይ የለ፣ እንኳዕ ከም ዝተጋዊ ኣይኮንኩ፣ ዕሽር ዘይከፍእ፣ መባእ ዘይከፍል እንኳዕ ኣይኮንኩ። ንስኹም ከዓ እንታይ ኢኹም? እንኳዕ መስቀል ሓዝኩ፣ እንኳዕ ቆቢዕ ገበርኩ፣ ከምኡ ኢኹም ትብሉ ኣለኹም። እግዚኣብሔር ንመን ዝሰምዕ ግን? ነቲ ብትሕትና ዘገልግል፣ ነቲ ብትሕትና ዝግልገል፣ ዝነብዕ ዝበኪ፣ ሓጥእ ምዃኑ ኣብ ቤተ ክርስቲያን ከይዱ ሓጢኣቱ ዝሓጽብ ንዑ እዩ እግዚኣብሔር ዝርኢ። ኣብቲ መጽሓፍ ቅዱስ ከምኡ ስለ ንፈልጦ። ንስኹም ከምኡ ይኮነን፣ ኣይትፈልጥዎን ኢኹም እቲ መጽሓፍ ቅዱስ። ኣነ ብዘይቀልዓለም ዓው ኢለ ስለ ዝዛረብ እየ። ሕጂ ከምዚ ዓይነት እንድሕር ኮንኩም፣ ሓደ ኣብ መራኸቢ ብዙሃን መጺኹም ብዛዕባ ፖለቲካ ክትዛረቡ መሰል የብልኩምን። ኣብ ኤርትራ ብጀካ ንኻህን ከማን መሰል ዘለዎ የለን። ተደልዩ ይሕረስ፣ ተደልዩ የገልግል፣ ምሉእ መሰል ኣሎ። ተደልዩ ይሸቅጥ፣ ምሉእ መሰል ኣሎ። ናይ ብሓቂ ካህን እንድሕር ኮይኑ፣ ዓጣኒ ደብሪ ተባሂሉ ናጻ እዩ ዝበሃል ኣብ ኤርትራ። እንታይ ኮይኖም ወፂኦም እዞም ኩሎም ኣቕሽሽቲ? ናይ ብሓቂ ካብ ኤርትራስ እንታይ ኮይኖም ወፂኦም ትብሉ? ረብሓ። ረብሓ ዝደሊ ደኣ እሞ ብዛዕባ ጽድቂ ፈልጥ ድዩ? ብዛዕባ ጽድቂ ዝዛረብ ድዩ? ይፈርድ ድዩ? ኣይዛረብን እዩ። ኣብ ኤርትራ ረብሓ ደሊኻ ኢኻ መጺኻ። ኣነ ከማኹም እየ። ረብሓ፣ ማሕበራዊ ፍትሒ ከንግስ ንስድራ ቤተይ ክኣሊ እየ መጺኣ ኣነ። እወ፣ ከምኡ ዘይትብሉ ኣግህድ ኣቢልኩም። ቀሺ ከምዚ ጌርና መንግስቲ፣ ንቀሺ ሓንቲ ይትንክፍኒ መንግስቲ ኤርትራ። ናይ ብሓቂ ዓጣኒ ደብሪ እንተኾንካ ናጻ ኢኻ። ኣብ ዝኾነ ደብሪ ክተገልግል ግን ናትካ ብቑዕ ክኸውን ኣለዎ። ብሓሶት፣ ኩነለይ ኩነለይ ዝተጸገነ ካህን ጥራሕ መስቀል ኣይትሓዝ ብስርቂ። ከምዚ ሕጂ ኣብዚ ትገብርዎ ዘለኹም፣ ሓንሳብ ኣብ ኢትዮጵያ ከድኩም ትሕዝዎ፣ ሓንሳብ ካብ ግብጺ ከድኩም ተምጽዎ፣ ሓንሳብ ካብ መገዲ ሒዘ መጽየ ኢልኩም መስቀል ሒዝኩሞ፣ ብዘይ ትርጉሙ፣ ብዘይ ክብደቱ ትትርጉምዎ። ከምኡ ይኮነን ቅሽነት ኣባና። ቀሽነት ብስነ ስርዓት ዋላ ሳዋ ብጌጋ ተገፊፉ ተመጺኡ፣ እቲ መራሒ ሃይማኖት ጸዊዑ ይወስዶ። መሰነይታ ወረቐት ገይሩ እዩ ዝወስዶ፣ መጸዋዕታ። ነዚ ግን እንታይ ኮንካ ኢኻ መጺኻ? ቀሺ ኣሲርኒ ገለ መለ ኣይኮነ፣ እንታይ ደኣ ረብሓ። ሕጂ እቲ ጸገም ኣብዚ ምስ መጻኹም እዩ ሸጊርና ዘሎ። ነናትኩም ቤተ ክርስቲያናት ክትገብሩ ትደልዩ። ጸገም እዚ እዩ ሕጂ መጺኡ ዘሎ። ንምንታይ? ምእንቲ ረብሓኻ ኢኻ። ካህን ምስ ካህን ዘይሰማማዓሉ ግዜ፣ ካህን ምስ ካህን ዘይፋቐረሉ ግዜ። ንብጻይካ ከም ነፍስኻ ኣፍቅሮ፣ ኣፍቅርዎም፣ ነንሕድሕድኩም ተፋቐሩ። እቶም መስቀል ሒዝኩም ዘለኹም፣ ብፍላይ ኣብ ሓሶት ትዋፈሩ ዘለኹም፣ ንኹልኹም ኣይኮንኩን፣ ከምዚ ወዲ ኩናማ ቀባጽ ዝበሎ፣ ንኹልኹም ኣይኮንኩን ኣነ። ነቶም ኣብ ከምዚ ዓለም ተዋፊርኩም ዘለኹም እየ ድብል ዘለኹ። ካብቲ ጸርፊ ውጹ። ገሊኹም ኣብ ፌስቡክ ተጸዲሕኩም ትውዕሉ። መዓስ ደኣ ትቕድሱ? መዓስ ደኣ ጸሎት ትገብሩ? ንስለ ሃገር መዓስ ደኣ ትጽልዩ? ንስለ ህዝቢ መዓስ ደኣ ትጽልዩ? መዓስ ተርክብሉ? ንስለ ሓጢኣትኩም መዓስ ትጽልዩ? 24 ሰዓት ኣብ ቲክቶክ ተጻዲሕኩም ኣብ ፋልቶግ ኣብ ዩቱብ ትውዕሉ ኣለኹም ከምዚ ከማና። መዓስ ተርክብሉ ደኣ እዚ? እቲ ናይ ምድሪ ንምድራውያን ግደፉልና። ንስኹም ግን ናይ ሰማይ ስለ ዝኾንኩም፣ ናይ ሰማይ ክትገብሩ እንድሕር ኮንኩም፣ ጫማኹም ኣውጽዋ። ብብርክኹም ተንበርከኹ። ንብዑ፣ ጥመዩ፣ ስገዱ፣ ጸልዩ ኸኣ ንሰማይን ምድርን ዝፈጠረ። እንታይ ደኣ ክንምዕደኩም ንሕና? ከምኡ እኮ እቲ ዘመን። እቶም ቀዳሞት ዳሕረዎት ክኾኑ ኢሎምኹም እዮም። ንሕና እኮ ዳሕረዎት ኢና። ንስኹም ቀዳሞት ኮንኩም ግን ብድሕሬና ትስርዑ ኣለኹም። ብዛዕባ ፍቕሪ ስበኹ፣ ተፋቒርና ኸኣ ክንነብር። ብዛዕባ ሰላም ዘምሩ፣ ብሰላም ክንነብር። ብዛዕባ ሓድነት ዘምሩ፣ ብዛዕባ ሓድነት ከኣ ሓድነት ጌርና ክንነብር። ብዛዕባ ስለ ሃገርኩም ከኣ ጸልዩ፣ ስለ ሃገርካ ጸልዩ ድብል መጽሓፍ ቅዱስ። ስለ ምርሓኻ ሃገር እውን ጸልዩ ድብል። ኣይትጽልዩን ኢኹም። ኤርትራ ትበሃል ካብ መልሓስኩም ኣይተውጽዋን ኢኹም። ስለ ንጉስ መራሒ ኤርትራ እውን እስያስ ትብል ካብ መልሓስኩም ኣይተውጽኡን ኢኹም። ስለዚ ኣየናይ እቲ ቀሺ? ኣነ እቲ ቅሽነትኩም እኮ እዩ ገሪምኒ ዘሎ። ስለዚ ንእስያስ ነቢ ምባልኩምን ኣብ ቤተክርስትያን ኮይኑ ምጽላይኩምን ንእስያስ ብ10 ትእዛዝ ንምራሕ ኢና ስለ ዝበለሲ መንግስቲ ኤርትራ ከመይ ገይሩ ኣብ ሃይማኖት ኢድ እቱ? ከማኹም ጥራሕ እንድሕር ኮይና እኮ የላን እዛ ሃገር እኮ ኣይምሃለወትን። ምኽንያቱ እንታይ ኢሉ መስለኩም ሓደ ኣቦ፣ ሓደ የነታ ክንፈ ርግቢ ዝበሃልስ እንታይ ኢሉ? ህዝባዊ ግንባር እንተዘይህሉ እዛ ኦርቶዶክስ ትበሃል ኣይምሃለወትን ኢሉ። ሕሕ! እወ። ምኽንያቱ ካብታ 10 ትእዛዝ ሓንቲ ንላዕሊ ዝገበረ ህዝባዊ ግንባር ኣሎ። 10 ትእዛዝ ዝገበረ ኣሎ። ንብጻይካ ከም ነብስኻ ኣፍቅር ዘይኮነስ ቅድሚ ብጻይካ ንመስዋእቲ ክፈል ዝብል። እዚ እቲ መሪሕነትና። ኣብ ሃይማኖት ኢዱ እንተዘይእቱ፣ ንስለ ሃይማኖት ደው እንተዘይብል፣ ንስለ ሃይማኖት እንተዘይቀውም፣ እስኹም ደኣ ንሪኤኩም ደለና ኣብዚ። መን እዩ መራሒ የብልኩም፣ ተመራሒ የብልኩም፣ ሰራቂ ከም ኢዱ፣ ሓሳዊ ከም ኣፉ፣ ነዛ ኤውሮጳ 30 ቤተክርስትያን ጌርኩም ኣብ ሓንቲ ዓዲ። ፋሕ ኣቢልኩሞ እዚ ቤተክርስትያን። እሞ ነቲ ሃገረይ ኢሉ ዝጽሊ ቀሺ፣ ነቲ መንግስተይ ኢሉ ዝጽሊ ቀሺ ኸ 30 40 ግሩፕ ትሰድሉ ንዕኡ ንምጥፋእ። እዚ እኳ ቀሺ ኣይኮነን፣ እዚ እኳ ከምዚ እዩ፣ እዚ እኳ ከምዚ እዩ እንዳበልኩም እንታይ እዩ? በቶም ንስኹም ደፍረኹሞም ንፉዓት ነባሕቲ ኣኽላባት ዝመስሉ መዛምራን ኢልኩም ደፍረኹሞም፣ ናይ መዛምራን ጥራሕ ዝርኣይ ምልፍላፍ ዝፈልጡ እሞ ቅዱስ ቃል ዘይብሎም፣ ንዕኦም ኣብ ዩቱቦም ገይሮም ከዓ ክስቶ ከምዚ እዩ፣ ክስቶ ከምዚ እዩ፣ ክስቶ ከምዚ እዩ፣ ውሕ ውሕ ውሕ። እዚ ይትረፍ ኢና ንብል ዘለና ንሕና ተም ዓለም። ይትረፍ። ንስኻትኩም ናይ ፖለቲካ ኣይኮንኩምን። ፖለቲካ ንወናታቱ ግደፍሉ። መሪሕነት ህዝባዊ ግንባር ካብ ንስኻትኩም ትኸፍልዎ ዋጋ ንላዕሊ ናይ ነብሲ ይኸፍል። ይጠሚ፣ ይጸምእ፣ ይዓርቕ፣ ብዘይ ደሞዝ ዘገልግል። ብዘይ ደሞዝ ተገልግሉ ንስኹም። ሓንቲ መዓልቲ ብዘይ ደሞዝ ተገልግሉ ኣብ ሓደ ቤተክርስትያን ተኻሪኹም ሓሶት። ትኸዱ 150 300 ዶላር ሒዝኩም ትመጹ። ትኸዱ 400 ኤሮ ሒዝኩም ትመጹ። ኣንፈልጠኩም ኮይና። ብናጻ ዘገልግል ካህን ኣሎ ኣብዚ ኤውሮጳ እንድሕር ኢልኩምኒ፣ 11 ዓመት ዘገልገሉ ኢሎም ዝጉስጉስዎ ኣለዉ ናይ ዩቱበራት ኣኽላባት። መን እዩ ኣብዚ ዓለም እዚ 11 ዓመት ብናጻ ዘገልግል ኣቦ? ደምን ዓጽምን ህዝቢ ኤርትራ ዝሰቲ ካህን እኮ እወ፣ ንኹልኹም ኣይኮንኩን እየ ዝብል ዘለኹ። ሕጂ እውን ሓዝዎ። ምናልባት ከም ሕማቕ ከይመስለኩም። እቶም ከምኡ ትገብረኩም ግን ዓዳዓዲዕና ኢና ንፈልጠኩም። 3 ኪሎ መስቀል ኣብ ክሳድኩም ጌርኩም ትኸዱ፣ 40 ኪሎ ዝኸውን ኣብ ርእሲኹም መጠምጠምያ ጌርኩም ትኸዱ፣ ኣብ ፖለቲካ ተዋፊርኩም ትውዕሉ እየ ዝብል ዘለኹ ኣነ። ነዚ ገዲፍኩም ሕጂ ብዛዕባ ሃገር ክትዛረቡ፣ ብዛዕባ መንግስቲ ኤርትራ ክትዛረቡ፣ ዋላ ዓቕሚ ከማን የብልኩምን። ምኽንያቱ እዚ ሃገር እዚ ልዕሊ እቲ ኣብ ገዳም ዘሎ፣ ልዕሊ እቲ ዝጠሚ ዝጸምእ ንነብሲ ክብል ንስግኡ ዝቐትል ዘሎ ኣብ ገዳማት ዘሎ ጸሊም ዝተኸደነ ፈላሲ ልዕሊኡ ዋጋ ከፍል። ሓደ ኮነሬል ጾሙ ይሓድር፣ ጫማ ዘይብሉ ኸይድ፣ ንስለ ሃገርን ህዝብን እዩ። ምብላዕ ጠፊእዎ ኣይኮነን፣ ምስራቕ ጠፊእዎ ኣይኮነን። ንነብሱ ግን ቀቲልዋ ቀደም። ኣብ ሳሕል ምስ ቀተላ ኣብ ኣስመራ መጺኡ እውን ኣይዘርኣን። ነዚኦም ተኽብሮም፣ ጸልዩሎም እዩ ድብልካ። ስለ መራሕኻ ጸሊ፣ ስለ ሃገርካ ጸሊ፣ ስለ ቤተ ክርስቲያንካ ጸሊ፣ ስለ ህዝብኻ ጸሊ። እዚ ግን ኣይንታይኩምን እዩ ንዓኹም። ፍጹም ስለ ህዝቢ ትጽልዩ፣ ስለ መራሓይ ትጽልዩ፣ ስለ ሃገራይ ትጽልዩ፣ ኣብዚ ጸሎት የለኹምን። መዓስ ክተርክብሉ? ምሳይ ምስ ዓፋፍ ሄኖግ፣ ምስ ሓጢኣተኛ ሄኖግ ኣብዚ ክትጻረፉ ትውዕሉ። ስለዚ እዚ እቲ ናትኩም መሪሕነት ዝበሃል ነብን ፈረቓን እዩ። ነቢ ንዝመጽእን ንዘሎን ንዝሓለፈን ዝንበይ እወ ነቢ፣ ነቢያት እዮም ከዓ መራሕትና። ሕጂ ኮንኩን ኣነ ከዓ ሽም ኣውፅኤሎም ክደግመኩም ስለ ዘለኹ፣ ነቢያት እዮም መራሕቲ ህዝባዊ ግንባር ንዲሞክራስን ፍትሕን። ፍተውዎ፣ ጽልእዎ፣ ተደሊኹም ስተይዎ፣ ተደሊኹም ከዓ ኣብሲልኩም ብልዕዎ። ኣየብስልን እየ ተልኩም ከዓ ኣብዚ ሓመድ ንስሓን ጸገም የብሉን። ዝበሰለ ይበልዕን እየ እንተልኩም በዓልና ኣለና ኣብዚ። ብስጋ ኣይትሓልፉናን ኢኹም፣ ብመንፈስ ብገለ ኢና ንፈርሓኩም እምበር ብስጋ ኣይትሓልፉናን ኢኹም። ስለዚ ሕጂ እቶም ቀዳሞት ዳሕሮት ክትኮኑ ኢኹም፣ ኣብ ካልእ ነገር ኣይትእተዉ እሞ። ስለዚ በዚ ኣጋጣሚ ነቶም ከምኡ ኢልኩም ትዛረቡ፣ ብ10 ትእዛዝ፣ 11 ትእዛዝ ኣለዎ ህዝባዊ ግንባር ብላዕሊ። ነብስኻ ከም ነብስኻ፣ ንብጻይካ ከም ነብስኻ ፍቅር ዘይኮነስ ቅድሚ ብጻይካ መስዋእቲ ክፈል ድብል ከፊሎም ሕጂ እውን ይኸፍሉ ኣለዉ። ብዘይ ደሞዝ ዘገልግሉ ኣለዉ። ድኻታት ኢልኩም ትጸርፉ ኣለኹም ኣብዚ ቅሽሽቲ። ኣነ ዝርእየኩም ሄኖክ ድኻ ኢልኩም ትጻረፉ ኣለኩም። 30 ኪሎ ኣብዚ ቆቢዕ ጌርኩም። እወ ኣነ ድኻ እየ። ብገንዘብ እየ ድኻ፣ በተሓሳስባ ግን ኣነ ህብትም ካባኹም። እወ ኣለኹም ኣብዚ ቅሽሽቲ ሄኖክ ጓንታ ድኻ ኢልኩም ትጻረፉ። ናይ 100,000 ማኪና ሒዝኩም ትኸዱ ኣለኹም ኣብዚ። 70 ኪሎ ዝኸውን መስቀል ኣንጠልጢልኩም ትኸዱ። ንስኹም ዲኹም ኣቕሽሽቲ ሕጂ ክትጻረፉ ትውዕሉ ኣብ ፖለቲካ ገለመለ? ንህዝባዊ ግንባር ንህዝቢ ኤርትራን እቲ ንስኹም ዝደለኹሞ ስትራተጂ ክተንግሱ ተሃድሶ ኢልኩም ትሕድስዋ ንቤተ ክርስቲያን የለ። ኣብ ኦርቶዶክስ ንዓና ዝመስል ክዳን ተኸዲንኩም ክትቅይሩና ኣይትኽእሉ። ኣብ ኤርትራ እውን ተምጽዎ ካልእ ንዓኹም ዝመርሕ ጳጳስ የለ። እንታይ ደኣ ጎረሮኹም ክነቅጽ እዩ። መልሓስኩም ክነቅጽ እዩ። ተፍርይዎ ነገር ግን ከምቶም ቀዳሞት የለን። እታ እንኮ ክትገብርዋ ኣባ መንቀርዮስ ኢልኩም ጸልዩ፣ ንኣባ መንቀርዮስኩም ከኣ ተታሒዝኩም ክትከዱ ኢኹም። ስለ ሃገረ ኤርትራ ግን ዝጽልዩላ ኣለዉ። ኣብ ገዳም ኣለዉ፣ ኣብ ቤተ ክርስቲያናት ኣለዉ። ስለ ሃገሮም ዝጽልዩ፣ ስለ ህዝቦም ዝጽልዩ፣ ስለ ቤቶም ዝጽልዩ፣ ስለ ቤተ ክርስቲያን ዝጽልዩ ኣለዉ። ንሕና ንዕኦም ኣቕሽሽቲ ኢልና ነኽብሮም። ተንበርኪኽና ኸኣ ነቲ መስቀሎም ንስዕም፣ መስቀል ክርስቶስ ስለ ዝኾነ። እንተ ሓጣእና ኸኣ ኸድና ንንሳሕ። እንታይ ጸገም ኣለዎ? ኣብ ኣቕሽሽቲ ኢና ኸድና ንንሳሕ እምበር፣ ከምዚ ኣብ ፖለቲካ ትውዕሉ፣ ኣብ ማስ ሜድያ ትውዕሉ፣ ኣነ እንታይ ከመይ ኢለ ክንሳሕ? ስለዚ ካብ ከምዚ ግን ይሰውረና፣ ካብ ከምዚ ግን ይመሓረና። ናትኩም ጥራሕ ግበሩ። ንመንግስቲ ኤርትራ፣ ንሃገር ኤርትራ፣ ንህዝቢ ኤርትራን ኣይትጠንቅፉልና። እንተ ጠንቂፍኩሞ ኸኣ ባዕልና ንኣኽለኩም ኢና። ጽን ኢልኩም ዝሰማዕኹኒ ኣዝየ የመስግነኩም፣ ኣዝየ የኽብረኩም። ሰሰናዩ። ከምቲ ወትሩ ንብሎ፣ ክብርን ምስጋናን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ይሰማዓዮም። ብሩኽ ለይቲ። ወትሩ ዓወት ንሓፋሽ። ዓወተ እግርሒብ ገቢል ኤሪትርያ።